ሰላም ሰላም ክቡራት ተኸታተልቲ፣ ከመይ ውዒልኩም፣ ከመይ ሓዲርኩም? በብዘለኹሞ ዞባታት ማለት እዩ። ኣብ ስኒት ሚድያ ኢና ዘለና። ስኒት ሚድያ ናብ ንቡር ምምላስ ዝብል መደብ ዝቐርብ እዩ ማለት እዩ። ናይ ሎሚ መደብ ናብ ንቡር ምምላስ ብሓፈሻ ንኤርትራውያን፣ ብፍላይ ድማ ንመንእሰያት ፖለቲካዊ ናይ ኣተሓሳስባ ስኒት ንኸምፁ ተባሂሉ ዝዳሎ መደብ እዩ። ካብቲ ስኒት ዘዳለወቶ መፅናዕቲ ሰነዳት ምርኩስ ብምግባር ዝዳሎ ኣስተምህሮ ወይ ከዓ መደብ ዘተ እዩ ማለት እዩ። ናይ ሎሚ ጋሻና ኣቶ ዓብዱራሕማን ሰይድ እዩ። ኣቶ ዓብዱራሕማን፣ መተካእታ ምልኪ ኣብ ኤርትራ ዝብል ኣርእስቲ ኢና ሎሚ ክንዛተ ማለት እዩ። ምስ ኣቶ ዓብዱራሕማንን ከምኡውን ዶክተር ኢብራሂም ስራጅ ኮይኖም እንዳተላዘቡ ከቕርቡልና እዮም ዝኽትዕ ማለት እዩ። ብመጀመርያ ንኣቶ ዓብዱራሕማን ሰይድ ምስ ሰማዕትና ክትላለ ዕድል ክህበካ። ብተኸታታሊ እኳ ኣብ ሚድያታት ትረአ ኢኻ፣ ክትቀርብ እውን ቀኒኻ። ኣብ ግሎባል ይኣክል፣ ኣብ ይኣክል ብዙሕ ግዜ ክርእየካ ቀኒለን ቅነ። ካልኦት እውን ከምኡ ሪኦምካ ኮኑ፣ ብዝያዳ ግን ምስ ሰማዕትና ክትላለ ዕድል ክህበካ ንእሽተይ። بسم الله الرحمن الرحيم። የቐንየለይ ሓፍትና ገነት ብርሃነ፣ ከምኡውን ሓውና ዶክተር እብራሂም። ንመጀመርያ ግዜ ኢና ምስ ዶክተር እብራሂም ወይ ምስ ስኒት ወይ ብሓፈሽኡ ንራኸብ ዘለና። ስለዚ ደስ እንዳበለኒ እዩ። ሽመይ ዓብዱራሕማን ሰይድ ይበሃል። ምቕማጠይ ዓዲ እንግሊዝ ለንደን እዩ። ዝሓለፈ 32 ዓመታት ኣብ ዓዲ እንግሊዝ እየ ዝቕመጥ። ዝነጥፈሉ ባይታ ዳርጋ እቲ ናይ ሰብኣውን ፖለቲካውን መሰላት ዘርእስቱ እዩ። እንታይ ማለት እዩ? ስኻ ናይ ሰብኣዊ መሰላት ብዛዕባ ኩሉ ሓፈሻዊ ሰብኣዊ መሰላት ካብ ናይ ውልቀ ሰብ መሰል ክሳብ ናይ እኩብ ጉጅለ ወይ ከዓ ግሩፕ መሰላት፣ ቁጠባውን ካልእን መሰላትን ኩሉ መሰላት ናይ ዜጋታትን ናይ ተቐማጦ ኤርትራን ማለት እዩ። መሰል ናይ ወዲ ሰብ ክንብሎ ከለና፣ እቲ ፖለቲካዊ መሰላት ከዓ ዳርጋ ምስኡ ዝተኣሳሰረ እዩ። ብዙሕ ዝፈላለ ወይ ከዓ ዝፋታሕ ኣይኮነን። ንሱ ኸ እንታይ ማለት እዩ? እቲ ልኡላውነት ናይ ህዝቢ ምኽባር፣ ቅዋማዊ ምሕደራ ምትካል፣ መሰል ናይ ህዝቢ ወይ ከዓ ናይ ዜጋታት ከዓ ብሓንሳብ ተኣኪብካ ናይ ምስራሕ፣ ናይ ምሕሳብ፣ ናይ ምግላፅ ሓሳባት እዝን ወዲ እዝን ዘጠቓለለ እዩ። ስለዚ ፖለቲካዊ መሰላት ክበሃል ከሎ ብንዓይ ናይ ግድን ኣይኮነን ውድባዊ ወይ ከዓ ሰልፋዊ መሰል ማለት ኣይኮነን። እቲ ሰልፋዊ መሰል ኦፍ ኮርስ ብሕጊ ብቅዋም ዝተሓለወ ኮይኑ፣ ግን ናይ ግድን ኣይኮነን ሰልፊ ክህልወና ኢልካ ከም ኮንዲሽን ዝቕመጥ። ሰልፊ ባዕሉ ካብ ምዕባለ ዝመፅእ እዩ። ኣብ ሓደ እዋን ምናልባት ሓደ ክልተ ሰልፍታት ክህልወካ ይኽእል እዩ። ኣብ ካልእ እዋን ከዓ 60 80 ሰልፍታት ክህልወካ ይኽእል እዩ። ስለዚ ከከም ኣድላይነቱ ዝውሕድን ዝበዝሕን ጉዳይ ስለ ዝኾነ እሱ ይኮነን። ግን እቲ መሰል ከም መሰል ኣብቲ ቅዋም ይኹን ኣብቲ ሕግታት ናይ ሃገር ኤርትራ ሰፊሩ ክስራሓሉ ኣለዎ በሃላይ ስለ ዝኾንኩ፣ ምስዚ ኣተኣሳሲረ ብዛዕባ እቲ ፖለቲካዊ መሰላት እውን ዝዛረበሉ ማለት እዩ። ምስኡ ኣተኣሳሲርካ ናይ ሕቶ ናይ ምሕደራን ኣሳታፍነቱን ወይ ኣብዚ ናይ ሎሚ ምሸት ከዓ ንዛረበሉ ክኸውን እዩ። ብኡታት ከዓ ዝዛረብ እየ ማለት እዩ። ስለዚ እዚን ወዲ እዝን መፋለጢ ንዓይ ክኾነኒ ማለት እኹል እዩ። እንዳቐፀልኩ ከዓ ኣብቲ መልስታት ዝህቦ ይኹን ኣብ ካልእ ምናልባት ነስፍሖ። የቐንየለይ። ሕረ፣ የቐንየልና፣ ንኣሕዋትካ ክትምህር ዕድመ ስኒት ኣኽቢርካ ናብዚ ምቕራብካ ብጣዕሚ ነመስግነካ ማለት እዩ። ዶክተር ኢብራሂም፣ ትብሎ ኣለካ ድዩ ሰላም ትብል? እወ፣ ንእሽተይ ሰላም ክብል፣ ፈለማ የቐንየለይ ገነት፣ ኣቡ ሃሽም ከዓ የቐንየልና። ንመጀመርያ ግዜ ምስ ኣቡ ሃሽም ዝራኸብ ዘለኹ። ሎማዓንቲ ኣቡ ሃሽም ሰለስተ ነገር ኢሉ ኩሉ ግዜ ኣብ ርእሰይ ክቆርፆ ከለኹ ከዓ ብኸምኡ እየ ዝቆርፆ ነይረ። ንምሳሌ ሓንቲ ስኒት ንሕና ንኣምነሉ ኣሰራርሓ ኣካይዳን ከለና ግን ምስ ናይ ስኒት ዝሳነን ዘይሳነን ሓሳብ ዘለዎ ሰባት ንኽንዕደም ዘይንስከፍ ኣብ ነብስና ነብሰ ምትእምማን ኣለና ኢልና ኢና ንኣምን። ከምኡ ኢልና ከዓ ንዝኾነ ንፅውዕ። ዓብድራሕማን ከዓ ኣብ ብዙሕ ሚድያታት ይሪኦ፣ ካብ እምነቱ 1 ሰንቲሜትር ይኹን ንየማን ንፀጋም ክኸይድ ሪኦ ይፈልጥን እየ። ግን ኣብ ኩሎም ከዓ ክኸይድ ይሪኦ። ወላ እዚኦም ንዓና ዝመስሉ እዮም ንብሎም፣ ወላ እዚኦም ንዓና ኣይመስሉን እዮም ዝበሃል በቲ ናይ ኤርትራዊ መምዘኒ። ስለዚ ኣብ ኩሉ ቦታ ስለ ዝሪኦ ምስ ስኒት ይሰማማዕ ኣሎ ማለት እዩ። ኣብ እምነቱ የማን ፀጋም ከይበለ እንከሎ ግን ወላ ንዕኡ ምስ ዘይመስሉ ሰባት ከይዱ ንክዛረብ ኣብ ናይ ኤርትራ ፖለቲካ ቀላል ኣይኮነትን። ኣብ ነብሱ ምትእምማን ዘለዎ ምንቅስቃስን ሰብን ጥራሕ እዩ ዝኽእላ እዚኣ። ስለዚ ሓንቲ ብዓብድራሕማን ብኸምኣ ስለ ዝፈልጦ ሎሚ ምስኡ ክንዛተ ምምፃእና ደስ ዝብለኒ። ኣብ ገሊኡ ቦታ ትርር ኢሉ ካብ ናይ ስኒት ፍልይ ዝበለ መርገፅ ከም ዘለዎ ክህልዎ ክእል እዩ ወይ ከይብሎ ክእል እዩ። ግን ፀገም የለን። ክልቴና ኣብ ነብስና ስኒትን ዓብድራሕማንን ኣብ ነብሶም ምትእምማን ኣለዎም። ናብ ኩሉ ከይዶም ዝኣምንዎ ክቐርቡ ትብል እያ። ሓንቲ ንሳ እያ። ካልኣይቲ ንዓብድራሕማን ብቐዳማይ ዕድመ ምስ ደወልኩሉ እውን ዝበልክዎ ነጥቢ ነይራ። ኣብ ኤርትራ ሲ ከም ኤርትራዊ ኾንካ ሓሳብካ ንየማን ፀጋም ከየበልካ ናብ ኩሎም ዝመስሉኻን ዘይመስሉኻን ከይድካ ክትዛረብ ሲ ቀላል ኣይኮነትን። ንስኻ ግን ናብ ኩሎም ትዛረብ፣ እታ መልእኽቲ ድማ ኣብ ኩሎም ሓንቲ እያ፣ ግን ኩሎም ሲ ኣይኩርዩን ኢለዮም። ማለት ሲ ቅር ኣይብሎምን። ኣብ ሚድያ ክትገላበጥ ኢና ንሪኤካ ዘለና እምበር ኣብ ሓሳብ ኩሉ ክትገላበጥ ኣነ ከም እብራሂም ማለት እየ ኣይረኣኽዎን ኣብ ሓሳብ ክገላበጥ። ኣብ ሚድያ ክገላበጥ ግን ርኤ ካብቲ ናብቲ ክኸይድ። ስለዚ ኣብ ምንታይ ተሰማሚዕና? እንታይ ትብል ዘይኮነሲ ከመይ ትብል እዩ እቲ ቀንዲ። ናበየናይ ሚድያ ከይድካ ትዛረብ ዘይኮነስ ከመይ ጌርካ ኢኻ ትዛረብ እዩ ኢሉኒ እሞ፣ ክልተ ሳልሳይ ብተመክሮ ኣብ ናይ ፖለቲካ ኤርትራ እውን ይኹን ከምዚ ናይ ዓድና ከዓ ፀባ ፀገብ ትብሎ ትምህርቲ ፀገብ እውን እዩ፣ ኤክስፒሪየንስ ፀገብ እውን እዩ፣ ቋንቋታት ፀገብ እውን እዩ፣ ምምሕዳር ኣፍልጦ ናይ ምምሕዳር እውን ፀገብ እዩ። ስለዚ ዓብድራሕማን ሎማዓንቲ ጋሻ ጌርና ምሳና ከነምፅኦ ደስ ይብለኒ። ወላ ጨሪሱ ንዓና እንተዘይመሰለ በርቱ፣ እዚ ኩሉ ኳሊቲ እዚ ወይ እዚ ኩሉ ብቕዓታት እዚ ምሳና ክህሉ ደስ እናበለኒ እየ መስለኒ። የቐንየለይ ዓብድራሕማን። Thank you። የቐንየለይ። እታ ሓንቲ ንእሽተይ ዕቃበ ክብላ ዝደሊ እዛ ናይ ሓውና እብራሂም፣ ዶክተር እብራሂም ዝበላ፣ ብጣዕሚ የቐንየለይ። መጀመርያ ክብረት ይሃበለይ። ማለት ካብ ምናልባት ኤግዛጀሬት ጌርካዮ ትኸውን ትፅቢታት ናይ ህዝቢ ከይነብዝሕ ማለት እየ። ግን ኣነ እንታይ ዝብል ኩሉ ግዜ መልእኽቲ እንድሕር ኣለካ መልእኽቲ ናብ ዝኾነ ሰብ ከተብፅሓ ክትክእል ኣለካ። ብፍላይ ከዓ ናብቲ ምሳኻ ዘይሰማማዕ። ምክንያቱ preaching to the converted ይበሃል። ሓንሳብ ዳርጋ መጥፊ ግዜ እዩ። ስለዚ ሓሳብካ ክበልሓሉ ዝኽእል ወይ ከዓ እንካን ሃባን ኢልካ ከዓ ነቲ ሓሳባት ከተማዕብለሉ ትኽእል ምስቲ ኣንፃርካ ወይ ከዓ ምስ ናትካ ዘይሰማማዕ ምስ ዝኸውን ፅቡቕ እዩ በሃላይ እየ። ካብኡ ንላዕሊ ከዓ እቲ ንደልዮ ከዓ ኩሉ ግዜ ብሪጅን እዩ ማለት ድልድይ ምፍጣር እዩ። ምፍልላይ ወይ ምርሕሓቕ ዘይኮነ ብሪጅ ፈጢርካ ከመይ ጌርካ ትራኸብ ስለ ዝኾነ ሓደ ካብኡ ከዓ ክፉት ኬንካ ምስ ኩሎም ክትራኸብ ፅቡቕ እዩ በሃላይ እየ። በዚ እውን ክውስኸላ ደልየ። የቐንየለይ። ኣረ፣ የቐንየልና። ስለዚ ከምቲ ዝበልናዮ ናይ ሎሚ ኣርእስትና መተካእታ ምልኪ ኣብ ኤርትራ እያ ትብል ማለት እዩ። ቀንዲ ናይዚ ቃለ መሕተት እዚ ዕላማ ናይ ስኒት መፅናዕታዊ ሓሳባትን መተካእታ ምልኪ ኣብ ኤርትራ ክኸውን ንዝኽእል ሓሳባት ምስ ዘለዎም ፈላጣትን ተመክሮ ዘለዎም ኤርትራውያንን እሂን ምሂን ንምባል ዝዓለመ እዩ ማለት እዩ። ቁሩብ ናይ ስኒት ሕጂ ስኒት ዘዳለወቶ መፅናዕቲ ነቲ ምልኪ ምስ ኣለና፣ ስርዓት ኣብ ኤርትራ ዘሎ ምስ ኣለናስ ከመይ ክኸውን እዩ? ካልኣይ ምልኪ ንኸይመፀና እንታይ ምድላዋት ክንገብር ኣለና ብዝብል ሓሳብ ወይ ከዓ መደብ ዘዳለወቶ እዩ እቲ መፅናዕቲ ስኒት ዘዳለወቶ ማለት እዩ። መሰጋገሪ መንግስቲ ክኾነና ዝኽእል መፅናዕቲ ኣዳልያ እያ ቀሪባ ዘላ። እዚ ከዓኒ ነቲ ካልኣይ ምልክስ ንኸይመፀና ተቐሪብካ ንምፅናሕ። ኢሳያስ እንድሕር ከይዱ ሕጅስ እንታይ ዓይነት መንግስቲ እዩ ክትከል ወይ እንታይ ዓይነት ግጭታት ከጋጥመና እዩ ወይ እንታይ ፀገም ከጋጥመና እዩ፣ ንዕኡ ንኸየጋጥመና ተባሂሉ ዘዳለወቶ መደብ እዩ ዘሎ ማለት እዩ። እቲ መፅናዕታዊ ሰነድ ከምኡ እውን እተን ዝተፈላለያ ውድባት ኣብ ደገ ዘለዋ ንስርዓት ዝቃወማን ከምኡ እውን ምስ ህዝቢ ኤርትራ ከመይ ጌርካ ናይ ሃገራዊ ስኒት ወይ ከዓ ሃገራዊ ዕርቂ ትገብር ብዘዳለወቶ መፅናዕቲ እዩ። ኩሉ ሻዕ ስኒት ከም ዝብልዎ እቲ መፅናዕቲ ሓሳብ እዩ እያ ትብል ማለት እዩ። ሓሳብ እዩ ማለት ከዓኒ ንሕናቶም ስኒት ዘለዉ መራሕቲ ድዮም ኣባላት ድዮም ጥራሕ ዝሕዝዎ ዘይኮነስ ዝኾነ ካልእ ኣካል ነቲ ኣብ ምሕደራ ዝመፅእ ድሕሪ ስርዓት ኢሳያስ ክጥቀመሉ ከም ዝኽእል እያ ትብል ማለት እዩ። ብዝኾነ ንዕኡ ዝያዳ ከተብርሁልና ኢኹም ማለት እዩ። ሎማዓንቲ ብሕቶይ ክጅምር ሕጂ ምልኪ እንታይ ማለት እዩ? ንሕጋውነት ነዚ ኣብ ኤርትራ ዘሎ ስልጣን ወይ ጉጅለ ብምንታይ ይፀልዎ? ሊያ ናባኻ ናብ ዓብድራሕማን። የቐንየለይ። ወል ምልኪ ክበሃል ከሎ ብእንግሊዝኛ እቲ ዲክቴተርሺፕ ማለት እዩ። ዲክቴተር ዲክታቶር ማለት ንብሎ ብካልእ ቋንቋ። ንሱ ከዓ እንታይ እዩ? ብዘይ ሕጊ፣ ብሕጊ ዘይቅየድ ወይ ከዓ ብሕገ መንግስቲ ወይ ቅዋም ዘይቅየድ፣ ኩሉ ንሱ ባዕሉ ሕጊ፣ ባዕሉ ገባራይ ሓደጋይ ምስ ዝኸውን ዲክታተር ተባሂሉ ይፅዋዕ ማለት እዩ። ፍሉይ ዝተፈላለየ መድረኻት ክህሉ ይኽእል እዩ ናይ ዲክታተርነት። ኢንፋክት ኣብ ሓደ እዋን ናይ መሰጋገሪ ክትገልፂ ፀኒሕኪ ሓፍትና ገነት፣ እንታይ ኢለ ነይረ? ካብ ሓደ ዕዋላ ዝኾነ ዲክታተርነት ናብ ሓደ ሃገራዊ ዝኾነ ዲክታተርነት ከድልየና እዩ ኣብቲ መሰጋገሪ መድረኽ፣ ብፍላይ ኣብቲ ናይ መጀመርያ መድረኽ ናይቲ መሰጋገሪ። እንታይ ማለት እዩ? ንኣብነት ሕጂ ብዘይ ሕግን ብዘይ ገለን ዘይቅየድ ዝኾነ ዓይነት ትካላዊ ዓይነት ኣሰራርሓ ዘይብሉ ኣብኡ ኢና ዘለና። ግን እቲ መሰጋገሪ መድረኽ ተሃዋሲ ስለ ዝኾነ ኣብቲ መሰጋገሪ መድረኽ ሓደ ቀንዲ፣ ብፍላይ ኣብታ ኢሚድየት ናይ መሰጋገሪ መድረኽ ትበሃል ቀንዲ ፕራዮሪቲ ወይ ከዓ ቀዳምነት ትወሃባ እንታይ እያ? ፀጥታ ማለት ሎው ኤንድ ኦርደር ይበሃል ማለት እዩ። ምክንያቱ ኣብኣ እንድሕር ሸተት ኢልካ ሽዑ እንታይ እዮም ዝኾኑ? እዚ ዎርሎርድስ እናተባህሉ ዝፍለጡ ኣብ ካልእ ፌይልድ ስቴትስ ዘለዋ ከምኣቶም ክመፁኻ ይኽእሉ እዮም። ናይ ሎሚ ጀነራላት ዘለዉ ፅባሕ ብቐሊሉ በቲ ዝኣከብዎ ገንዘብን ገለን ገለን ዲክታቶራት፣ እዚ ዎርሎርድስ ናይ መሳፍንቲ ናይ ውግእ ኮይኖም ክቐርቡኻ ይኽእሉ እዮም። ስለዚ ንዓቶም ከ ሓንሳብ እታ ጫውጫው እንድሕር በዚሓ እቲ መስርሕ ብኣቶም እዩ ዝቆፃፀር። ዋላ ንኩሉ ህዝቢ ወከልቲ ተዘይኮኑ እቶም ውሑዳት ግን ንምፍራስ ውሑዳት እዮም ዘድልዩኻ፣ ብዙሕ ኣይኮነን ዘድልየካ። ስለዚ ኣብታ እዋን እቲኣ መሰጋገሪት ናይ መጀመርያ እዋን እቲ ዲክታቶርነት ኣልጊሱ ተባሂሉ ኣብቲ መሰጋገሪ መድረኽ ሃይልና ሃድያ ዘላ ናይ ሎሚ ዋላ ለኢሎም ድዮም ዝጅምሯተን ፊደላት እንታይ ኢላ እያ ትጅምር? ዋላ በ እያ። እንታይ በ እያ ምሽክሎ? ናይ ቀደም I don't know፣ ሃይ ኢና ተባሂርና ሃሁ ኢልካ ኢኻ ትጅምሮ ነው። ዝኾነ ኮይኑ ሃ ኢልና ክንጅምር ከለና ወይ ከዓ ኣሊፍ ወይ ኣ ንብሎ ብዓረብኛ ማለት እዩ። ኣሊፍ ኢልና ክንጅምር ከለና ሽዓ ተድልየካ ሓደ ዲክታቶር ግን ሃገራዊ ዲክታቶር ዝኾነ ማለት ንምስግጋር ዘመሓይሽ ወይ ከዓ ባይታ ዘጠጥሕ ፀጥታ ከዓ ዝሕሉ። ምክንያቱ ፀጥታ እንድሕር ዘየሎ ኣብ ዲሞክራሲ ክትኣቱ ይትኽእልን ኢኻ፣ ኣብ ናይ ፍትሒ መድረክ ክትኣቱ ይትኽእልን ኢኻ። ስለዚ እቲ ፀጥታ ኣገዳሲ ፕራዮሪቲ ዝወሃቦ ቅድሚ እቲ ዲሞክራሲን ቅድሚ እቲ ካልእ ነገራት ማለት እዩ። ስለዚ እንታይ ዝብሎ ነዚ ሓደ ሃገራዊ ዲክታቶር ምናልባት ወታደር ክኸውን ይኽእል ወይ ካብ ዘሎ ገዛኢ ሰልፊ ክኸውን ይኽእል እዩ። ግን እቲ ዓዲ ሒዙ ሓደ ፕላን ኣውፅኡ ንኣብነት ነዘን ዝመፃ ዘለዋ ኣዋርሕ ናይ 6 ወርሒ ንበሎ ሓደ ካውንስል ፈጢሩ ኣለኹ። እዚ ካውንስል እዚ ንዑ ከመሓድር እዩ። ኣብዘን 6 ወርሒ ከዓ ከምዝን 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 ክንገብር ኢና። ንኣብነት ናይ ኮንስቲቱሽናል ኣሰምብሊ ናይ ባይቶ ናይ ቅዋም ወይ ገለ ክግበር ይከኣል እዩ። ወይ ከዓ ካልእ ምናልባት ናይ ጋቨርንመንት ኦፍ ናሽናል ዩኒቲ ድሕሪ 6 ወርሒ ጋቨርንመንት ኦፍ ናሽናል ዩኒቲ ማለት እንታይ እዩ? ካልኦት ሃገራውያን ዘለዉ ኣምፂኻ ካብ ደገን ካብ ውሽን ኣኻኺብካ ሓደ መንግስቲ ናይ ሓድነት፣ እዚ እውን ካልኣይ መድረክ ናይቲ መሰጋገሪ ይኸውን። ስለዚ እቲ መሰጋገሪ ንገዛ ርእሱ ብመድረኻት ክሓልፍ ይኽእል እዩ። ሓደ ካብ ፍፁም ዕዋላ ዝኾነ ዲክታቶር ናብ ሓደ ሃገራዊ ዝኾነ ዲክታቶር፣ ደሓር ከዓ ናብ ሓደ ሃገራዊ ሓድነት ዘለዎ ናይ ቴክኖክራትስ ክኸውን ይኽእል እዩ፣ ወይ ከዓ ንኩሉ ዘሳትፍ ካብዝን ካብዝን ኣኻኺቡ ሓደ ሃገራዊ ሓድነት ዘንፀባርቕ መንግስቲ ክፍጠር ይኽእል እዩ። እዚ እውን ናቱ መስርሕ ይህልዎ፣ ናይ ግዜን ናይ ካልእን ማለት እዩ። ዕማማት ከዓ ዝፍፅሞ ክሊር ዝኾነ ኣብኡ ይህልዎ ማለት እዩ። ድሓር ኣብኡ ኣቢልካ ናብቲ ቅዋማዊ ምሕደራ ንብሎ፣ እሱ ከዓ እቲ ናይ ዲሞክራሲን ናይ ፍትሕን ናይ ሕግን ንግስነት ሕግን ጋልእን ከመይ ጌራ ይብፃሕ ማለት እዩ። እምበር ሕጂ እታ ኣገላልፃ ናይታ ዲክታቶር በዛ ኢልናያ ዘለና ኮይና ኣብቲ ሕጋውነቱ ኸ እንድሕር ተባሂሉ ኣብዚ ሕጂ ዘለና ኣብዚ እዋን እዚ ንኣብነት ኣብ ኤርትራ ዝኾነ ዓይነት ሕጋውነት የለን ክበሃል ይከኣል እዩ። ሕጋውነት ንገዛ ርእሱ ኸ እንታይ ማለት እዩ? ሕጋውነት ብዝተፈላለየ መገድታት ክመፅእ ይኽእል እዩ። እቲ ቅዋማዊ ሕጋውነት ንበሎ ንኣብነት ንሱ ደሓር ዝመፅእ እዩ። ሕጂ ግን የለን። ግን ካልእ ዓይነት ሕጋውነታት ከ እንታይ እንድሕር ተባሂሉ በቲ ናይ ኤርትራ ተመክሮ እንድሕር ወሲድናዮ ካብ 91 ክሳብ 93 ግዜያዊ መንግስቲ ኤርትራ ዝበሃል ነይሩ፣ ሓቀይ ዶ? እዚ ግዜያዊ ሕጋውነት ሂብዎ ነይሩ። ምክንያቱ እቲ ዝሰዓረ ውድብ፣ ውድብ ህዝባዊ ግንባር መሪሑ ኣትዩ፣ ስለዚ ግዜያዊ ምምሕዳር ፈጢሩ ግዜያዊ ሕጋውነት ከዓ ረኪቡ ብኡ መሰረት ማለት እዩ። እዚኣ ሕጋውነት ነይራቶ። ደሓር ከ ድሕሪ እቲ ሬፈረንደም 93 ናብ ቅዋም ተሰጋግረና ሕጊ ምሕደራ ተፈጢራ፣ እሳ ከዓ እታ ናይ መሰጋገሪት ሕጋውነት ሂባቶ ነይራ ነቲ ስርዓት። ጉድለታት ነይሩ እዩ። ባይ ዘ ወይ ካብ ደይ ዋን ካብ 91 ጀሚርካ ክግበር ዝነበሮ እዚ ንብሎ ዘለና ናይ ሃገራዊ ሓድነት ድዩ ሃገራዊ ዕርቂ ድዩ ካልእን ካልእን ብዙሕ ስራሓት ምተሰርሐ ነይሩ ምስቲ ምህናፅ ናይ ሃገር ዝሕግዘካ ማለት እዩ። ግን እሱታት ኩሉ እንዳበኸረ ከሎ ግን ኣትሊስት እዛ ንእሽተለይ ጫፍ ናይ ሕጋውነት ለቢሱ ኣብታ ግዜያዊት ዝነበረት ድሓር ከዓ ኣብታ መሰጋገሪት፣ እታ መሰጋገሪት ከዓ እንታይ እያ? 93 ብሬፈረንደም ተኣዊጁ ኤርትራ ዕላዊት ሃገር ምስ ኮነት እምበኣር ኣብ መስርሕ ናይ ቅዋም ናይ ሕገ መንግስቲ ምፅሓፍ ተጀሚሩ ማለት እዩ። ስለዚ ኣብዚ ግዜ እዚ ከዓ ከም ሓደ ኬርቴኪን ኮይኑ እቲ ግዜያዊ ዝነበረ ናይቲ መሰጋገሪ መድረክ ከዓ ሓላፊ ኮይኑ ካልኦት ከሳትፍ ምኽኣለ ነይሩ። ግን ደሓን ከሳትፍ ኣይደለየን፣ ሓያል ስለ ዝኾነ ገና ክፀግብ ስለ ዘሎ እቲ ስልጣኑ ከምኡ ኮይኑ ከም ናይ መሰጋገሪ ሕጋውነት ነይርዎ ክበሃል ይከኣል እዩ ንኣብነት ማለት እዩ። ድሕሪኡ እምበኣር 97 በቲ ንሱ ዘውፅኦ ባይቶ ብኡ መሰረት እቲ ቅዋም ራቲፋይ ኮይኑ ፀዲቑ ማለት እዩ። ሕጂ ድሕሪኡ ክመፅእ ዝነበረ ምሕደራ እምበኣር እንታይ ክኸውን ነይሩ? ቅዋማዊ ምሕደራ። እቲ ሕጋውነት ከዓ ቅዋማዊ ሕጋውነት ምኾነ ነይሩ ማለት እዩ። ኣብኡ እውን ፍሽለት ተራእዩ። ወላ ባዕሉ እቲ ካብቲ ምፅሓፍ ናይቲ ኮንስቲቱሽን ናይቲ ቅዋም ጀሚርካ ክሳብ ነቲ ቅዋም ዘፅደቐ ባይቶ ናቱ ኣብ ትሕቲ ግዝኣቱ ኣብ ትሕቲ ዲክታተርነት ናቱ እዩ ነይሩ። ከምኡ ኮይኑ ግን ወላ ብኡ እውን መዐቀኒ እንድሕር ርኢኻዮ ሕጋውነቱ ዝጠሓሰ ባዕሉ ዝጠሓሰ ማለት እዩ እዩ ነይሩ ማለት እዩ። 97 እታ ሽሙ ኣብ ፀግዒ ተወሲና ማለት እዩ እታ ቅዋም። 98 ከዓ እታ ውግእ ናይ ዶብ እንዳተባህለ ትፍለጥ መፅያ ማለት እዩ። ሕጂ ንኣብነት ኣብ ሽዑ እውን እተን ናይ 2 ዓመት ውግእ ናይ ኢመርጀንሲ ኩነታት ስለ ዘሎ ኣብ ናይ ኢመርጀንሲ ኩነታት ኩሉ ግዜ ከዓ ነቲ ፀጥታ ኢኻ ፕራዮሪቲ ትህብ። ምክንያቱ ፀጥታ ተዘይሎ ከምዚ ክጅምር ከለኹ ዝበልክዎ ኩሉ ነገር ፋሕ ክብለካ ስለ ዝኽእል። ሕጂ ምናልባት ናይ ኢመርጀንሲ ሕጋውነት ነይርዎ ክበሃል ይከኣል። እቲ ውግእ ዝነበረ ኣብ መንጎ ኢትዮጵያን ኤርትራን ብምክንያት ኩሉ ነገር ካልኣዊ መስርዕ ተሰሪዑ ኣብቲ ውግእ ኣብ ልዑላውነትካ ዲፌንድ ምግባር ድዩ ወይ ከዓ ነቲ ዘሎ ቅልውላው ክሳብ ኣብ እንታይ ሽሙ ሓደ ማዕልቦ ዝበፅሕ ንዑ ኣብኡ ኣድሂብካ ይስራሕ ማለት እዩ። ሽዑ እውን ክኸውን ዝነበሮ ኣብ ጥዕና ዘለዎ መንግስታት እንታይ ዝኸውን ከምኡ ዓይነት ኢመርጀንሲ ከጋጥመካ ከሎ ኩሉ ግዜ ኢንፋክት ወላ ብዲሞክራሲ ዝተመረፅካ ክነስኻ ኣብ ሓደ ናይ ኢመርጀንሲ መንግስቲ ኢኻ ትፈጥር፣ ሃገራዊ ሓድነት ዘለዎ። ወላ ብዲሞክራሲ ዝተመርፀ ገና ማንዴት ናቱ ዘይተወደአን ክነሱ ግን ዓብዪ ካብ ዓቕሙ ንላዕሊ ዝኾነ ንኣብነት ውግእ ምስ ካልእ ሃገር ድዩ ወይ ከዓ ገለ ቮልካኖ እንድሕር መፂኡካ ካብ ውሽጢ ዓድኻ ገለ ኣብ ሽዑ ግዜ ነዛ ቅልውላው መድረኽ ብሓንሳብ ኮይንካ ከተመሓድራ ኣለካ። ፍልልያትካ ናይ ፖለቲካ ናይ ሰልፍን ገዲፍካ ብሓንሳብ ተመሓድረላ። ከምኡ ኩነታት እውን ስለ ዘሎ ሽዑ እውን እንተኾነ ኣብቲ ናይ ኢመርጀንሲ ግዜ ሓደ ናይ ሃገራዊ ምሕዝነት ወይ ከዓ ሃገራዊ ጥምረት ዘለዎ መንግስቲ ምተገብረ ነይሩ። ሳውና ኣይተገብረትን። ሕራይ እታ ቅልውላው ግዜኻ ክንደይ ነይሩ ዕድሚያ? 2 ዓመት እያ ነይራ። ምስቲ ናይ ኣልጀርስ ስምምዕ ናይ ጠጠው ምባል ናይ ሆስቲሊቲ ተገይሩ። ስለዚ ሽዑ ኣብቲ ንቡር ኣብቲ በኺሩ ዝፀንሐ ናይ 97 98 ኩነታት ወይ መስርሕ ኣብኡ ምተመልሰ ነይሩ እቲ ማለት እቲ ስርዓት። ሽዑ እውን ከምኡ ኣይተገብረን። ሕጂ ንዝሓለፈ ንኣብነት ክንደይ ክኸውን እዩ? 20 ዓመት ኣቢሉ ክኸውን እዩ። ኣብዚ ናይ ኖ ዎር ኖ ፒስ ዝበሃል ኩነታት ኣብታት ሓጊና ማለት እዩ። ኣብቲ ሽዑ ከዓ ሓንቲ ዝኾነ ዓይነት ስራሕ ናይ ምኽባር ሰብኣዊ መሰላት እዩ ናይ ካልእን ናይ ካልእን ክግበር ኣይተራእየን ኣብ ኤርትራ ማለት እዩ። ስለዚ በዝን ወድዝን ዓይነታት ክረአ ከሎ እቲ ስርዓት ፍፁም ሕጋውነት ኣልቦ እዩ እንተተባህለ ምግናን ኣይኮነን። ኣነ ኢንፋክት ካብኡ ሓሊፈ እውን ወላ እቲ ውድባዊ ሕጋውነት ዝበሃል፣ ውድባዊ ሕጋውነት ክበሃል ከሎ ንኣብነት እሱ ህግደፍ ዝበሃል ውድብ ኣለኒ እዩ ዝብል። ሕጂ ከም ኣሰራርሓ ናይ ሓደ ሰልፊ ወይ ናይ ሓደ ውድብ ብውሕዱ ሲ ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት ሲ ጉባኤታት ይገብር። እቲ መሪሕነታቱ ከዓ ኣብ ምስቲ ኣባላቱ እንካን ሃባን ተባሂሉ ኣካውንታብሊቲ ኣፍርዩ ድሓር ሓደሽቲ መሪሕነታት ከዓ ይመርፅ ወይ ከዓ ነቶም ዘለዉ ከዓ ከም ዘለዉ ክቕፅሉ ይገብሮም ማለት እዩ። እዚ እውን ኣይተገብረን። ካብ 94 ጀሚርካ ሲ ህግደፍ ከም ውድብ ንበሎ ሕጂ ጉባኤ ዝገበሮ ጉባኤ ይሰማዕና ንኣብነት። ካብኡ ሓሊፍካ እውን እቶም መሪሕነት ናይ ህግደፍ ዝበሃሉ እቶም ኣባላት ናይ ህግደፍ ዝበሃሉ ከይተረፉ መሰላት ከማን የብሎምን። ክእሰሩ፣ ክግፍዑ፣ ክስደዱ ከለዉ ንምንታይ ከምዚ ተገይሩ ኢሉ ኣባል ናይ ሓደ ውድብ ክትከውን ከለካ ሲ ግቡእ ኣለካ፣ መሰልካ ኣለካ፣ ግቡእን መሰልን ማለት እዩ። ሕጂ እዚአን ክልቲአን እውን ዝተነፍገን እየን። እዚ ናብ ምንታይ የብፅሓካ? እቲ ህግደፍ ዝበሃል ውድባዊ ሕጋውነት የብሉን ማለት ጥራሕ ዘይኮነሲ ናይ ውድብ ቅርፂ ከማን የብሉን ክበሃል ይከኣል እዩ። እንታይ ዳ እዩ? ከም ሓደ ናይ ካልት ግሩፕ እዩ። ንዓቶም እታ ኩላ ውድብ ትኹን እታ ኩላ ነገር እቲ ዘሎ ምልኪ ወይ ከዓ እቲ ኢሳያስ ንሱ እዩ ንዓቶም። እሱ ተሎ እታ ህግደፍ ኣላ ማለት እዩ። ወይ ከዓ ምስኡን ካብኡን ሓሊፍካ ክሳብ እታ ሃገር እውን ምስኡ ዘተኣሳስርዋ ኣለዎ። ስለዚ እዚ ዓይነት እዚ ማለት ምትእኻብ እንታይ ዝበሃል? ከም ካልት ማለት እዩ። ከምዚ ናይ መብዛሕትኡ ግዜ ገለ መራሕቲ ሃይማኖት ንሕና ብፈጣሪ ዝተሰደድና ኢና ገለ ኢሎም ሰዓብቲ ዘኸትሉ ኣብ ኣሜሪካ ገለ ሰሚዕኩሞ ትኾኑ፣ በዓል ዴቪድ ኮሬሽ ገለ ዝበሃሉ፣ ነቶም ሰባት ወላ ንደዱ ተበሎም ዝነዱ ከምኡ ዝዓይነቱ ካልት ይበሃል ንሱ። ሕጂ ዳርጋ ኣብ ካልት እዩ ተሰጋጊሩ ክበሃል ይከኣል እዩ። ሕጂ ወላ እቲ ውድባዊ ሕጋውነት ዝበሃል እውን የለን ክትብሎ ትኽእል ኢኻ። ምክንያቱ ሓደ ውድብ ናይ ስራሕ ናይ ውድብ ዘይሰርሕ፣ ጉባኤታት ዘይገብር፣ ኣባላቱ መሰላት ዘይብሎም እንድሕር ኮይኖም ውድብ እዩ ክትብሎማን የፀግመካ እዩ ማለት እዩ። ሕጂ በዝን ወዲ ዝን እቲ ዘሎ ብስመራ ስርዓት ዝኾነ ዓይነት ሕጋውነት የብሉን። ዝኾነ ዓይነት ከማን ወላ ውድባዊ ቅርፂ እውን የብሉን ክበሃል ይከኣል እዩ። ብከምዚ ይምልሳ እታ ሕቶ ቁርባ ንዋሕ ኣቢለኩም ዳ እምበር። ዶክተር ኢብራሂም፣ ተናባኻ። ሕራይ፣ thank you ባሃሽሞ። እታ ሕቶሲ ምልኪ እንታይ ማለት እዩ? ኣብ ዓድና ኸ እዚ ምልካዊ ስርዓት ሲ ሕጋውነቱስ ከመይ እያ እታ ሕቶ? ሕጂ እዚ ክንዛረብ ከለና ነቲ ስርዓት ንምግምጋም ደይኮነ፣ ንክንግምግሞ ኢልና ደይኮና ሲ ዕላማናስ ኣብቲ መሰጋገሪ እዋን ካልኣ ሻብ ጌጋ ንኸንጋገ እያ እታ ዝዓበየት መልእኽቲ ወላ ኣቡ ሃሽም ክብላ ዝፀንሐ። ታሽሙ ክበሃል እንከሎ፣ ዲክታተር ክበሃል ከሎ ወይ ከዓ ምልኪ ክበሃል እንከሎ ብሕፅር ዝበለ ኣዘራርባ ኣድማዒ ዝኾነ ወይ ከዓ ደረት ሕገ መንግስታዊ ደረት ደይብሉ ሰብ ወይ ከዓ ምምሕዳር ማለት እዩ። ኣብዚ ኩሉ ግዜ ውልቀ መላኺ ዝጥቀመሎም ሓይሊ እዩ ዝጥቀም። ዓመፅ ሓይሊ እዩ ዝጥቀም። ምፍርራሕ ይጥቀም። ራዕዲ ይጥቀም። ሽበራ ይጥቀም። እዚ ኩሉ ክገብር እንከሎ ጥራሕ ብሓይሊ ንዓኻ ኣሲሩ ንዓኻ መቂሑ ደይኮነሲ ፕሮፓጋንዳ እውን ይህበካ እዩ። በቲ ፕሮፓጋንዳ ከዓ ነቲ ናቱ ምልክነት ከም ቅቡል ጌርካ ምእንቲ ንክትወስዶ ዝዓይነቱ ፕሮፓጋንዳ ይህበካ እዩ። ሕጂ ኣቡ ሃሽም እንታይ ክብል ፀኒሑ? ስርዓት ኢሳያስ ውድባዊ ሕጋውነቱን መንግስታዊ ሕጋውነቱን ዘጥፈአ ስርዓት እዩ። ናይ ፅቡቅ ኣጋጣሚታት ኮይኑ ከዓ ካብ 93 ጀሚርካ ክሳብ እዚ ሕጂ ዘለናዮ ዝተፈላለየ ኣጋጣሚታታትን ዕድላታትን ረኺቡ ነይሩ ናብ ሕጋውነት ንክምለስ ምስ ኩሉ ህዝቢ ኤርትራ ተዘራሪቡ ወይ ከዓ ተመያይጡ ናብ ሕጋውነት ክምለስ ግን ኣይከኣለን። ኣብ መጨረሻ ከዓ ውድባዊ ሕጋውነትን መንግስታዊ ሕጋውነትን ዘጥፈአ እዩ ዝብሎ ዘሎ። ኣነ ንስርዓት ኢሳያስ ምልኪ ጥራሕ እዩ ክትብሎ ብጣዕሚ እዩ ዝውሕዶ። ምክንያቱ በቲ ምልካዊ ስርዓቱ ጥራይ ዘይኮነስ በቲ ፕሮፓጋንዳ ናቱ እውን ሓያል ክፋል ህዝቢ ኤርትራ ነቲ ዲክታተርነት ሲ ከም ቅቡል ገይሮም ከም ዝወስድዎ እውን ገይርዎም እዩ። ሓደ ሓደ ግዜ ደጋጊሞም ምስ ረገፁኻ እቲ መርገፅቲ ክትለምዶ ትኽእል ኢኻ። ሓደ ሓደ ግዜ ከዓ ንሕሶት ደጋጊሞም ምስ ነገሩኻ እውን ፅቡቅ ዘለኻ ክመስለካ ይኽእል እዩ። ሓደ ሓደ ግዜ ድማ ፀላኢ ኣለካ እንተ ደኣ ኢሎምኻ ነቲ ፀላኢ ኮፍ ኢልካ ከተማዕዱ ጥራሕ ኢኻ ትውዕል። በዚ ምኽንያት እዚ ብዙሓት ሰባት ብፕሮፓጋንዳ ናይ ስርዓት ኢሳያስ ተዳናጊሮም ሲ ካብ ዲክታተር ምዃን ናብ ዘይንቡር ኩነታት እዩ ንኤርትራ ኣሰጋጊርዋ ዝብል መግለፂ እየ ዝህብ ኣነ። ጨሪስና ኣብ ዘይንቡር ኩነታት ኢና ዘለና። ዘይንቡር ኩነታት ክብል እንከለኹ ብክልተ ነገር፣ ሓደ ኣቡ ሃሽም ገሊፅዎ እዩ፣ ሕጋውነት ዘይብሉ ስርዓት ጥራይ ዘይኮነስ ሕጋውነት ዘይብሉ ውድብ እውን ዘለዎ ኢልዎ እዩ። ኣብዚ ተሳሚዕና ኢና። ካብኣ ንላዕሊ ዘይንብርቲ ትገብራ ግን ንሕና ወይ ሓያል ክፋል ናይ ህዝቢ ኤርትራ ነቲ ናቱ መርገፅቲ ዝተፈላለየ ምምስምሳት ዝተፈላለየ ምኽንያታት እናቕረበ ከምዚ ስለ ዝኾነ እኮ ከምዚ ስለ ዝኾነ እዩ፣ ከምዚ ክገብር ሓሲቡ ነይሩ እኮ ከምዚ ስለ ዝኾነ እዩ እናበለ ብዙሕ ሰብ ነቲ ጉዳይ ከም ዝቕበሎ ገይርዎ። ካልኣይ ከዓ እቲ ተዓመፀ ባዕሉ ነቲ ጉዳይ ከም ዝቕበሎ ገይርዎ። ኩሉ ሻብ ብህባ ኤግዛምፕል ነይራ። ኣብ ዓድና ሲ ንምሳሌ ውላድካ ሳዋ 15 ዓመት 20 ዓመት ከርተት የብልዎ እሞ ምስ በዝሖ መሪርዎ ሃዲሙ ይመፅእ ንገዛ። ኣብ ገዛ ንቁርባ ዋርሕ ተሓቢኡ ዳሕራይ ንክኸይድ ንክወፅእ ካብ ኤርትራ ድዩ ወላ ዋቴቨር ግን ይመፅእ እዩ ናብ ገዛ። ኣጋጣሚ ኮይኑ ናብታ ቁሸቱ ናብታ ዓዱ ምስ ተመለሰ እቲ ስርዓት መሊሱ ካልኣ ሻብ ይሕዞ። ምስ ሓዞ፣ ምስ ተኣሰረ ኣብቲ ዓዲ ይስማዕ እሞ፣ ኣንታ ወዲ ኣከለ እኮ ከምዚ ገይሮም ሒዞሞ ስርዓት ኢሳያስ ምስ በልዋ፣ ኣክንዲ እኳ ከመይ ገይሮም ክሕዝዎ የብሎምን፣ በዲሎሞ፣ ከምዚ ኢሉ ኣክንዲ ዝዛረብ እንታይ ይብሉኻ? ብዓብዩስ እንታይ ኣምፅኦ እሱ ኸ? ሱቕ ኢሉ ብሳዋ ኮፍ ዶ ይብል? ስለዚ ነቲ መርገፅቲ እቲ ሰብ ከይተረድኦ ተቐቢልዎስ ምሕረት ካብ ኢሳያስ ክሳብ ትመፅእ ሲ ሱቕ ኢልካ ተረገፅ ኣብ ዝብል ደረጃ ኣብፂሕና። እዚ ኣነ ሕጂ እቲ ደይ ንቡር ስርዓት ዝብሎ ዘለኹ። ስለዚ ረጋፃይ ጥራይ ደይኮነሲ ደይ ንቡር ስርዓት እውን እዩ። ስለዚ ኣብ መዛዘሚት እንታይ ኢና ክንብል? ካብ ዘይንቡር ስርዓት ወላ ሓንቲ ነገር ክንፅበ ኣይንኽእልን ኢና። ወላ ኣብታ ትመፅእ ዘላ ናይ ኤርትራ፣ ሓዳሽ ኤርትራ ንብላ ዘለና ወይ ከዓ ኣብታ ናይ መሰጋገሪት እዋን። ዓብድራሕማን ብዙሕ ግዜ ዝገልፃሉ፣ ሕጂ እውን ዝደግማ ዝነበረ፣ ኩሉ ግዜ ኣብ መሰጋገሪ እዋን እታ ዝዓበየት ሕቶ እታ ፀጥታ ትበሃል እያ። እታ ስርዓት ምሕላው ትብል እያ። ምክንያቱ እታ ፀጥታ እንተዘይተሓልያ እታ ዓዲ ኣብ ዝገደደ ፀገም እያ ትውዕል፣ ኣብ ዝዓበየ ፀገም እያ ተድህብ። ስለዚ ንፀጥታ ክትብል እሳ ተቐዳምነት ሂብካ፣ ምናልባት እቲ ፀጥታ ከምቲ ንስርዓት ኢሳያስ ንእሽተይ ሕጋውነት ብናፅነት ገይሩ ስለ ዝመፀ ረኺብዋ ዝነበረ ኣብቲ መጀመርያ፣ ሕጂ እውን ኣብዚ ካልኣይ ሻብ እታ ፀጥታ ንምሕላው እንታይ ኢልዋ እሱ፣ ሃገራዊ ዲክታተር እንተኾነ እውን ክንቅበል ንኽእል ኢና እንዲ ዝብል ዘሎ። ኤኒወይ፣ ኣብኡ ምናልባት ክንከራኸር ንኽእል ንኸውን። ኣነ ከም እብራሂም ናብ ዘይንቡር ኩነታት ኣብ ዘሎ ስርዓት ኣብ መሰጋገሪ እዋን እውን ምስዚ ስርዓት እዚ ኮፍ ኢልካ ተላዚብካስ መሰጋገሪ እዋን ክህሉ ይኽእል እዩ ዝብል ግምት የብለይን። ግን ክሳብ ሽዑ ዝመፅእ ግን ሕጂ ኣቐዲምና ከምዚ እንተኮይኑ ከምዚ ክኸውን ኢልካ ኣይዝረብን እዩ። ኣብ ፖለቲካ ኩሉ ግዜ ሓሲብካ ኢኻ ትፀንሕ። ግን ኣብ ባይታ ምስ ረኣኻዮ ነቲ ባይታ ዝሰማማዕ ነገራት ትገብር፣ ፕላን ትገብር፣ ናትካ ትሕንፅፅ ተብል። ግን ኩሉ ግዜ ኢን ኣድቫንስ ድሕሪ 5 ዓመት ከምዚ ክንገብረኩም ኢና፣ ከምዚ ክንገብር ኢና ኢልካ ብዙሕ ኣይትዛረብን ኢኻ። ኣብቲ ሪያሊቲ ምስ መፀ፣ ምስቲ ሪያሊቲ ዝሰማማዕን ምስቲ ኩንነት ዝሰማማዕን ምስቲ ንስኻ መፅናዕቲ ዝገበርካዮ ዝሰማማዕን ጌርካ ክትሰርሕ ትኽእል ኢኻ። ስኒት ከም መሰጋገሪ ክኸውን ዝኽእል ሓንቲ ቻርተር በላ፣ ሕገ መንግስቲ በላ፣ ድስቱር በላ፣ ቅዋም በላ ብዘየገድስ ኣዳልያ ኣቕሪባ ነይራ እያ። እሳ ከዓ እንታይ እያ? ሓንቲ እዛ ኣቡ ሃሽም ክብላ ዝፀንሐ እቲ ፀጥታ ምእንቲ ክሕሎ ኣብታ ናይ መጀመርያ ናይ መሰጋገሪ እዋን ተባሂላ እያ። ዝዓበየት ከዓ እዛ መሰጋገሪ ተድልየና ዘላ፣ ምናልባት ፀኒሕና ኣብኡ ጥልቕ ኢልና ንኣቱ ንኸውን ደኣ እምበር፣ እዚ ሕጂ ኣብ ደገ ብሓንሳብ ኮፍ ኢልና ክንሰርሕ ዘይምኽኣልና እኮ እታ ፅባሕ ንብላ ዘለና ኣብ ኤርትራ መሰጋገሪ እዋን ምናልባት እቲ ፀጥታ ከይበላሸወና ኢልና ንሰግኣላ እኮ ሓንቲ ምኽንያት ናታ እዚ ኣብ ደገ ዘለና ንሕና ብዘይምስምማዕና ክኸውን ይኽእል እዩ። ስለዚ እቲ ስኒት ከም መሰጋገሪ እዋን ኢልና ዘቕረብናዮ ናይ መሰጋገሪ ቅዋም በሎ፣ ቻርተር በሎ፣ ፅሑፍ በሎ፣ ዶክመንት በሎ ብዘየገድስ፣ እዚ እውን እንታይ ይጠቕመና ማለት እዩ? ኣብ ደገ እንተወሓደ ኣብ ሓደ ኣረዳድኣ በፂሕና ኣለና እሞ ኣብቲ መሰጋገሪ እዋን ክኸውን ከሎ ብኸመይ ከም ንሰጋገር ተረዲእና ስለ ዘለና ነቲ ሓድሽ ምምሕዳር ዝመፅእ እውን ብዙሕ ዕንቅፋታት ከይፈጠርና ነዚ ንብሎ ዘለና እታ ፀጥታዊ ምስግጋር ንብላ ካብኡ ናብቲ ነባሪ ኮንስቲቱሽናል ጋቨርንመንት ኢና ንብሎ፣ ሕገ መንግስታዊ መንግስቲ ንኸሰጋግረና ንምግባር እያ። ስለዚ መሰጋገሪ ክንብል ከለና ኣብ ኤርትራ ጥራይ ኮይኑ እዩ ዝስምዓና። ዝዓበየ ናይ ኤርትራዊ ናይ መሰጋገሪ እዋን ዘድልዮ ግን ኣብ ደገ እንከሎ ሕጂ ኣብ ገለ ነጥብታት እዚ ሕጂ መሰጋገሪ ኢላ ተቕርቦ ዘላ ስኒት ይኹን ካልኦት ሰባት እውን መሰጋገሪ ኢሎም ተቕርቦ ዘላ ኣብኡ ምስምማዕ ባዕሉ ሓደ ውሕስነት ነታ ፅባሕ ንደልያ ዘለና ናይ መሰጋገሪ እዋን ፀጥታ ሓሊና ናይ ኤርትራ ናብ መሰጋገሪ ናብ ውሑስ ዝኾነ መሰጋገሪ እዋን ከነስግራ ይሕግዘና እዩ ዝብል ግምት እዩ ዘለኒ። የቐንየለይ። ተፍቂድክለይ ሓፍትና ገነት ንእሽተይ ዕቃቤ። ሓደ እታ ሓውና እብራሂም ዝበላ ካብ ብሕጂ ክፅናዕ ጥራሕ እቲ ናይ መሰጋገሪ መድረኽ ዘይኮነሲ ወላ ድሕሪ እቲ መሰጋገሪ መድረኽ ዝመፅእ ኩነታት እውን ተፀኒዑ ክትቀራረበሉ ኣትሊስት ብሚድያን ብገለን ኣወዓዊዕካ ንቕሓት ኣማዕቢልካ ምፅናሕ ፅቡቕ እዩ። ንሕና ከዓ ብፍላይ እቶም ኣብ ደገ ዘለና ናይ ከምዚ ዓይነት ፕሪቪሌጅስ ኣለና፣ ማለት ዕድላት ኣለና። ብጀኩ እውን ናይ ካልኦት ተመክሮታት ናይ ምኽሳብን ምስ ካልኦት እውን ምርኻብ፣ ናይ ካልእ ትካላት ሓገዝ እውን ናይ ምሕታት፣ ናይ ትምህርትን ናይ መፅናዕትን ትካላት ምሕታት ዕድላት ኣለናን ማለት እዩ። ስለዚ እዚ ፅቡቕ ሓሳብ እዩ። ብስኒት ዝቐርብ ዘሎ ማለት እዩ። ከምኡውን ብካልኦት እውን ዝቐረበ ኩሉ ግዜ ኣገዳስን ኣድላይን እዩ፣ ክረአን ክፅናዕን ኣለዎ። ኣብታ ሓንቲ ግን ካልኣይቲ ቁሩብ ክንጥንቀቕ ኣለና ባህላይ ኣብ ምንታይ ኣብ ክፋል ናይ ህዝቢ ኤርትራ ተቐቢልዎ ኣሎ ነዚ ዲክታተርነት ዝብል ኣብኡ ቁሩብ I think ምእረምታ ተድልያ ይብል ኣነ። ንምንታይ ተበልካኒ ዲክታተርነት ዝቕበል ዘይፍትሓዊ ዝኾነ ስርዓት ዝቕበል ብዝደለዮ መፂኡ ዝኣስርን ዘብል እዚ ኩሉ ግፍዕታት ዝወርድ ኣብ ህዝብና ዝቕበል ዓይነት ሰብ የለን። ዝኾነ ኮይኑ ግን ሓንሳብ ሰብ ብተፈጥሮኡ ኣዳፕት ናይ ምግባር ዓቕሚ ኣለዎ። ኣነ ንኣብነት ካብቶም ኣብ ግዜ ውግእ ተወሊዶም ኣብ ግዜ ውግእ ዝዓበዩ እየ። ኣብ ሓደ እዋን ኣብቲ ዝዓብየሉ ዝነበርኩ ከባብን ግዜን ለይቲ ተኹሲ ከይተሰምዐት እንድሕር ተሓዲራ ሰብ ከይሰምዐ እንድሕር ሓዲሩ ንግሆ ንስርሖም ክወፍሩ ከለዉ ይተሓታተቱ ሰባት እንታይ ዳ ገለ ሓንቲ ይሰማዕኩም በዚ ሽረኩም ገለ ይበሃል። ምክንያቱ ኖርማላይዝ ገይርዎ እቲ ለይቲ ለይቲ ኣድጊ ሪኦም ድዮም ገመል ሪኦም ዝጠፍአ ድዩ ወላ ከልቢ ገለ ይትኩሱ ኖ መብራህቲ ገለካ ስለዚ ሓሓንሳብ ወላ ኦም ድሕር ተወዛዊዙ ብንፋስ ቁም ትሰምዕ ሞ ሽዑ በቃ ዘሎ መጅሙዕ ይፍታሕ ማለት እዩ። ሕጂ ለይቲ ብምሉእ ተኹሲ ከይሰማዕካ ትሓድረሉ ግዜ ኣይነበረን። ሕጂ ንዕኡ ዳርጋ ኖርማላይዝ ገይርዎ ግን ንሱ ማለት ግን ከምኡ ዓይነት ኩነታት ከም ንቡር ተቐቢልዎ ማለት ኣይኮነን። እዚኣ ጥራሕ ንካልእ ሰብ ኣነ ይርዳእኒ እብራሂም እውን ሓሳቡ ከምኡ ከም ዘይኮነ ግን ከምኡ ዓይነት ተረድኦ ንኸይትህብ ኢለ ኣነ ዝሰምዖ ስለ ዝፀናሕኩ። ስለዚ ዝኾነ ዓይነት ክፋል እንኮላይ ኣብ ውሽጢ ህግደፍ ዘሎ by the way እንኮላይ ኣብ ውሽጢ ህግደፍ ዘሎ ንሱ እውን ዘገደደ ግፍዕታት ዝወርዶ እዩ። ጥራሕ ይህብ ይሕግዝ ዳ እምበር መሰል የብሉ ንሱ ከይተረፈ እውን። ስለዚ ንሱ እውን ዘሐጉሶ ኣይኮነን ግን ተቐቢልዎ ነቲ ኩነታት ክቕፅል ይኽእል። ምክንያቱ ሓደ ፅቡቕ ኣማራፂ ኣይርእን ይኸውን፣ ካልእ ዓብ ሓደጋታት ከዓ ካብኡ ዝዓቢ ይረኣዮ ስለ ዘሎ ወይ ከዓ ካብኡ ስለ ዝፈርሕ ከምኡን ወዲ ከምኡን ከምኡ ዓይነታት ምክንያታት ኣሎ ነቲ ሰብ ነዚ ዘሎ ኩነታት ወላ ንዝተወሰነ ግዜ ተቐቢሎ ንክኸይድ ንማለት እዩ። ደኣ እምበር ምስ ከምዚ ዓይነት ስርዓት ተዓሪቑ ወይ ከዓ ተመራዕዩ ክነብር ዝኽእል ሰብ ዘሎ ኣይመስለንን እዩ። እንኮላይ እቶም ኣብኡ ዘለዉ ሕጂ ማለት እየ። የቐንየለይ። Thank you። ፅብቕቲ እያ እታ ኣበሃህላ። ግን ከመይ ናይ ኤርትራውያን ሲ ናይ ኣዴታትና ብፍላይ ደቀን ሃዲመን ክመፅዎም ከለዉ ካብ ኣገልግሎት ኣክንዲ ንምንታይ እዩ መፅዩ ይርድአን እዩ፣ ሕማቕ ብዘይ ድሌቱ ከይዱ ከም ዘሎ። ግን እታ መሊሳ ትስዕብ ማእሰርቲ ድያ መቕፃዕቲ ድያ ንወደን ከዓ ስለትረኣየን ክመልስኦ እየን ዝደልያ ማለት እዩ። ብራቮ። ኣዴታት ኣለዋ ኣነ ዝሰማዕኮን in fact ደቀን ኣብ ቅድሚ ዓይነን ካብ ዓራት ለይቲ ምድሪ እንዳቐጥቀጡ ብበትሪ ኣተሲኦም ዝወሰድዎም። ሕጂ ብዙሕ ክፉእ ስለ ዝርእዩ ሓንሳብ ምናልባት ክፉእን ክፉእን ተመዛዝን ትግደድ ኢኻ ኖ። ሕጂ ኣየናዩ እቲ ዝዓበየ እቲ ክፉእ ምናልባት እታ ዝቐለለት ኣብታ ሳዋ ምፅናሕ ትኸውን፣ ካብኣ ተወፂኻ ግን ዘስዕብ ክሳብ ምቕታል እውን ኣሎ እኮ። ዝተረሸኑ ኣለዉ ኣብ ቅድሚ ሰራዊት ብዙሓት ኣለዉ ዝተረሸኑ። ንደቆም ንወለዶም ግን ብጀካ ብትሕምሕም እንተዘይኮይኑ እቲ ስርዓት ባዕሉ ከማን ብዕሊ ዘይነግሮም ማለት እዩ። ሶሪ። ንሱ እዩ እቲ ቀንዲ ናይ ስድራና ማለት እዩ። ንኸይቅፅዕወን ንኸይእሰርወን እየን ከይፈተዋ መሊሰን ናብቲ ዘይደልዮ ምልኪ ዝሰዱ ንምባል እያ መስለኒ ናይ ዶክተር ኢብራሂም ነይራ። ብዝኾነ እቲ ኣብዚ ቃልስና ሲ ኩሉ ከም ዘድልየና ርኢና ኣለና። ነቲ ስርዓት ከመይ ጌርና ኢና ነልግሶ ክንብል ኣለና። ተወሳኺ ከዓኒ ምስ ተኣለየ ኸ ካልኣይ ምልኪ ንኸይመፅእ እንታይ ዓይነት ምቅርራባት ክንገብር ኣለና ዝብል ሓሳብቲ ኩሉ እዩ ክህሉ ዘለዎ። ኣብዚ ኮመንት እንታይ ክርኢ ፀኒሐ ሕጂ ከመይ ጌርና ክንኣልዮ ኢና ዘይበልኩም ሲ ከመይ ጌርኩም ኣብ መሰጋገሪ መንግስቲ ዝብሉ ሓሳባት ኣለዎ። ግን እቲ ቀንዲ ርእስትና ከዓ ንሱ እዩ ናይ ሎማዓንቲ ማለት እዩ። ምልኪ ኣሊናስ ምልኪ ንኸይመፅእ ኢና እዩ። እቶም ምሁራት ድዮም ፈላጣት ድዮም ኣፅኒዖም ክዳለውሉ ዘለዎም እቲ ግቡእን ኣድላይን ከዓ ማለት እዩ። ኣብ ኤርትራ መተካእታ ናይ ምልኪ ክኸውን ዝኽእል እንታይ ዓይነት መንግስታዊ ምምሕዳር እዩ? ንምንታይ ትብል እዚኣ ከ ብኸመይ መመለስካልና ኣብ ሓሽ? ኦኬ፣ በታ ቀዳመይቲ እታ ሕቶ ዝበልክያ ክጅምር። ምናልባት እቲ ከመይ ንኣልዮ ክንዲ ትብሉስ ድሕሪ ምስ ተኣልየ ናትና ሕጂ ስራሕ እንታይ እዩ? ናተይ ናይ ሓውና እብራሂም ናትኪ ኩላህናሲ እንታይ ሓደ ዳያግኖዝ ንገብሮ ዘለና ነዚ ዘሎ ስርዓት ሕጋዊ ከም ዘይኮነ ሕማቕ ከም ዝኾነ ብኩሉ ሸነኻቱ ማለት እዩ። ስለዚ ኣማራፂ ናቱ ኸ ምርጫታት ናቱ ኸ እንታይ ይኸውን? ሕጂ ንዝኾነ ነገር ክትቅይሮ ክትደሊ ከለኻ እኮ ካብ ምንታይ ናብ ምንታይ ኢኻ ትቕይሮ ዘለኻ ክትፈልጥ ኣለካ። እንተዘይኮይኑ ግን ምቕያር ምእንቲ ምቕያር እንድሕር ኮይኑ ይትረፈካ። ምክንያቱ ፈጣሪ ፅባሕ እውን እኮ ክወስደና እዩ። ኩላና እንታሽሙ ይኮናን፣ ነበርቲ ይኮናን ኣብዛ ዓለም። ክልግስ እዩ፣ ሰልፊ ድዩ፣ መራሒ ድዩ፣ ገለ ድዩ፣ ገለ ድዩ፣ ውዒሉ ሓዲሩ ከያዳ እዩ። ስለዚ ንዓና ምናልባት እቲ ንቃወሞ ዘለና እንታይ እዩ? መልክዑ ሕብሩ ቀይሕ፣ ጸሊም፣ ነዊሕ፣ ሓጺር ስለ ዝኾነ ኣይኮነን። እንታይ ደኣ ግብሩን ስርሑን ከምዝን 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 ስለ ዝኾነ እዩ። በዚ ምክንያት ከ እንታይ ኢና ንደሊ ዘለና? ናቱ ኣማራፂ ኸ እንታይ ክኸውን ዘሎ? እዚ ኢኻ ንብል ኣለና። ስለዚ እቲ ሓሳብ ካብዚ ዝተላዕለ ስለ ዝኾነ እዚ ኣካል ናይቲ መስርሕ ናይ ለውጢ እዩ ክበሃል ይከኣል እዩ። ኢንፋክት ነዚ ዘይነፀረ ዝኾነ ዓይነት መስርሕ ኢንፋክት ኣብ ገደል እውን ክትኣቱ ክትህሉ ትኽእል ኢኻ። ምክንያቱ ኣብ ትፈልጦ ኣበይ ትኸይድ ኣለኻ እንድሕር ዘይትፈልጥ ኮይንካ ናይ ግድን እዩ። ሎሚ ሕማቕ ኣሎ እንዳበልካ ፅባሕ እውን ካብ ብዙሕ ሕማቕ ክመፀካ ይኽእል እዩ። ባይ ዘ ወይ ብዙሓት ከዓ በዚኦም ተኣሲሮም ጅሆ ኮይኖም ዝተርፉ። ምክንያቱ እዚ ተልገሰስ እንታይ ክንከውን ኢና? ምክንያቱ በዚ ንሰምዖ ዘለና፣ በዚ ንሪኦ ዘለና ጫውጫውን ገለንሲ፣ እምቦ፣ እታ ዓድስ ምናልባት ብኣውራጃን ብሃይማኖትን ብገለን ክትጣፋ እያ ክብሎ እዮም። ስለዚ ካብዝን ወዲዝን ፍርሓት ከዓ ስለ ዘሎ ነዚ ንምፅንቃቕ፣ ምክንያቱ እዚ እውን እቲ ዲክታተር ባዕሉ ይጥቀመሉ እዩ፣ እቲ ስርዓት። ኣነ ተልገስኩ ሲ ድሕሪ ከምዚ ክትኮኑ ትኽእሉ ኢኹም ስለ ዝብል ካብኡ ምጥንቃቕ ንኸድልየናን ማለት እዩ። ብዛዕባ እቲ ኣማራፂ ከዓ ንብሎ እንታይ እዩ? ሓደ እቲ ዝበልናዮ ሕጂ፣ ንህዝቢ ዘየሳትፍ ስርዓት ካብ ኮነ፣ ዘይሕጋዊ ስርዓት ካብ ኮነ፣ እቲ ኣማራፂ ከዓ ናይ ግድን እዩ ንህዝቢ ዘሳትፍን ሕጋዊ ስርዓትን ክኸውን ኣለዎ። ኣብዚ ሓፃርን ብዙሕ ትንተናን ዘየድልያ ኣማራፂት ኢና ኣብኣ ንመፅእ ዘለና ማለት እዩ። ድሓር እቲ ህዝቢ ዝመረፆ፣ ቅዋም ክበሃል ከሎ ንኣብነት ቅዋም ናይ ህዝቢ ዶኪመንት እዩ፣ ናይ ሰልፊ ከማን ኣይኮነን። ናይ ህዝቢ ዶኪመንት እንድሕር ኮይኑ ብህዝቢ እዩ ዝፀድቕ ወይ ከዓ ብወከልቲ ናይ ህዝቢ። ንዑ ንስኻትኩም ወኪልናኩም ኣለና፣ ኬድኩም ኣብቲ ናይ ቅዋም ባይቶ ናይቲ ኮንስቲቱሽናል ካውንስል በሎ ወይ ከዓ ኣሰምብሊ ኣብኡ ቀሪብኩም ነዚ ጉዳይ እዚ፣ እንታሽሙ ግበሩ፣ ራቲፋይ ግበሩ፣ ኣፅድቕዎ ገለ ክበሃል ይከኣል እዩ። ካብኡ ናብኡን ዘሎ ከዓ መስርሕ ከ እንታይ ክኸውን ይኽእል? ንኣብነት ነፃ ሓሳብካ ናይ ምግላፅ፣ ብዛዕባ እዚ ጉዳያት እዚ ከዓ ምስ ሰብ ምዝታይ፣ ብሚድያ ኣቢልካ ድዩ፣ ብትካላት ኣቢልካ ድዩ፣ ብኻልእን ብኻልእን፣ እዚ ነቲ ሰብ ሓሳቡ ከም ዘበርክት ምግባር ኣብዚ ጉዳይ እዚ ማለት እዩ። ስለዚ እቲ ቅዋም ንገዛእ ርእሱ ከምዛ ናይ 90ታት ዝነበረ ቅዋም ከማ ብሓደ ምልካዊ ስርዓት ትዝወር ዘይኮነት፣ ምስቶም ኣሕዋትና ነቲ ናይ 97 ንኣብነት ቅዋም ሕጋውን እንታሽሙን እዩ ዝበሃል፣ ኣብኡ እዩ እቲ ቁሩብ ጸገማትና። ትሕዝቶ ናይቲ ቅዋም፣ እቲ ዓንቀጻት ናይቲ ቅዋም ዘይኮነ፣ ኣብቲ ሽዑ ግዜ መሰላት ናይ ምዝራብ ነይሩ ድዩ ኣይነበረን? ካብ 91 ዝተኣሰሩ እኮ ክሳብ ሎሚ ሃለዋቶም ኣይፍለጥን እዩ። መማህራን ናይ መዓህድን ገለን ይእሰሩ ነይሮም ንኣብነት። እዚኣቶም እንዲዮም እቶም ሰባት ኣንቢቦም ተረዲኦም ክማጎቱ ዝኽእሉ፣ ነቲ ህዝቦም እውን ከረድኡ ዝኽእሉ ብቋንቋኡ ድዩ ብኻልእን ብኻልእን። እዚኦም ከበይ ነይሮም? 150 ዝኾኑ ካብ ከተማታት ተኣራርዮም ኣበይ ከም ዘጥፍዎም ክሳብ ሕጂ ዘይፍለጠሉ ኩነታት እዩ ዘሎ። ካልእ ከ እተን ውድባት ከበይ ነይረን? እዘን ኩለን ውድባት ድሕሪኡ ዝነበራ ቅድሚኡ ዝነበራን ገለን ኩለን ኣይነበራን ኣብቲ ዓዲ፣ ኣይፍቀድን እውን ነይሩ። ስለዚ እዝን ወዲ እዝን ኩሉ ዘጠቓለለ ሲ እቲ ባይታ እቲ ሃዋሁ ናይቲ ግዜ እቲ ንሓደ ህዝቢ ዘሳትፍ ቅዋም ንምስራሕ ዘፍቅድ ኣይነበረን። ካብኡ ሓሊፍካ እውን እቲ ባይቶ እውን ዝተተኽለ እንድሕር ሪኢኽዮ ብናይ ማእከላይ ባይቶ ድዩ ዝበሃል ናይ ህዝባዊ ግንባር ዝነበረ ናይ ሓደ ውድብ ፍርቁ ብኡ ዝተወከለ እዩ ነይሩ ማለት ብኡ ዝመፀ እዩ። ካልእ ፍርቂ ከዓ ካብቲ ስፊር ናይ ህዝባዊ ግንባር ዘይወፁ እዮም ነይሮም ማለት እዩ። መን ብመመላኽዒ ገለ ካብዝን ካብዝን ዘምፅዎም ነይሮም። ሕጂ እንታይ ማለት ወላ ነቲ ራቲፋይ ተገይሩ እዩ ዝበሃለሉ፣ ማለት ኮንስቲቱሽናል ካውንስል ገዛ ርእሱ ከማን ሕጋውነቱ ወይ ከዓ ኣሳታፍነቱ ኣብ ዓብ ሕቶ ምልክት ዝኣተወ እዩ ነይሩ። ስለዚ እዚ እውን ንኸይድገም፣ ንዛረበሉ ኩሉ ግዜ እዝን ወዲ እዝን ከይድገም። ሕጂ እቲ ኣማራፂ ንብሎ ዘለና ክልተ እዩ። ቀይሕ፣ ጸሊም፣ ጻዕዳ ገለመለ ኣይኮነን። ኖ፣ እሱ ደሓን ብህዝቢ ባዕሉ ህዝቢ ይውስኖ። ግን ኣሳታፊ ይኹን ማለት ባሪየርስ ዝፈጥር ክኸውን የብሉን። እስኻ ተሳተፍ፣ እስኻ ኣይትሳተፍን ዝብል ክኸውን የብሉን። ኩነታት ንኩሉ ዝዕድም ክኸውን ኣለዎ። ስለዚ ኣሳታፊ ክኸውን ኣለዎ። ምእንቲ ናይ ህዝቢ ዋንነቱ ናተይ ክብሎ ምእንታን ማለት እዩ። እዚ ኣሳታፊ መስርሕ እዚ ኸ ናበይ ከምርሕ ዘሎ? ናብ ቅዋማዊ ምሕደራ። እዚኣ ኣብኣ እንድሕር በፂሕና ሽዑ እቲ ዝተረፈ ዲቴይልስ እንታይ እቲ ዓይነት ምሕደራን እንታይ ገለመለን ገለን ዝበሃል ኣብቲ ቅዋም ስለ ዝሰፍር ፀገም ኣይኮነን። ብኡ መሰረት ትሰርሕ ማለት እዩ። ምክንያት ናይ ህዝቢ ምርጫ ስለ ዝኾነ እዚኣ እታ ኣማራፂት ጌርና ንርእያ። ኣረ፣ ቴንክ ዩ ዶክተር እብራሂም። ሕራይ፣ ኣብዚ ብሃሽም ክብሎ ዝፀንሐ፣ ዳርጋ ኣብ መብዛሕቱ፣ ፀገም የብለይን። ክልተ ነገር እዩ ዘልዕል ዘሎ። ሓደ ከመይ ጌርካ ኣሳታፊ ትገብሮ፣ ከመይ ጌርካ ኸ፣ ሕገ መንግስታዊ፣ ወይ ከዓ ቅዋማዊ ትገብሮ እዩ። እታ ሕቶ ግን እንታይ እያ ትብል ዘላ? መተካእታ ነዚ ስርዓት እዚ ዘሎሲ እንታይ ኣሎ መተካእታ? መተካእታ ሚልኪ እንድያ እቲኣ ሕቶ። ኩሉ ግዜ ንሕተተላ ሕቶ እዛ ገነት ዘልዓልክያ እያ። ነዚ ስርዓት ከመይ ጌርና ከነልግሶ ኢና ኢልኩም ዘይተዛረብኩምሲ ምስ ለገሰ እንታይ ክንገብር ኢና ትብሉ ኣለኹም እያ። ኣቡ ሃሽም ጽቡቅ ገይሩ ገሊጽዋ እዩ። ብዛዕባ ምቕያር እንተኾይኑ እሞ ስርዓት ኢሳያስ እውን እኮ ንደርጊ ህዝቢ ኤርትራ ንደርጊ እውን እኮ ቀይርዎ እዩ። ግን እንታይ ረኺብናዮ? ሕጂ እውን ከምቲ ንስርዓት ኢሳያስ ንስርዓት ደርግ ዘልገስናዮ ከምኡ ጌርና እውን እኮ ንስርዓት ኢሳያስ ከነልግሶ ንኽእል ኢና። እቲ ሕቶ ከመይ ጌርካ ተልግስ ዘይኮነስ ከመይ ጌርካ ርግእቲ ሃገር ትሰርሕ። ስለዚ እዚ ኩሉ ይገበር ንብሎ ዘለና ቅድመ ምድላዋት ከመይ ጌርካ ርግእቲ ሃገር ትሰርሕ ማለት እዩ። ርግእቲ ሃገር እንድሕር ደኣ ተሰሪሓ ወይ ከዓ መፅያ ኣብቲ ዝብሎ ዘሎ ኣቡ ሃሽም ኣሳታፍነትን ቅዋማዊ መንግስትን ንክተክል ክሕግዘካ እዩ። እንተዘየሎ ግን ንስለ ምቕያር ጥራይ ንቐይር እንድሕር ደኣ ተባሂልካ ክቕየር ከኣል እዩ። እንድሕር ደኣ ከማ ቀይርካያ ግን ወይ ከምቲ ዝነበረ ምልኪ ምምፃእ እዩ ወይ ከምዛ ኣቡ ሃሽም ኩሉ ግዜ ዝገልፃ ከዓ ፀጥታ ኣይሕለውን ኣብቲ ናይ መጀመርያ እሞ ኩሎም ወርሎርድስ ይኾኑ ወይ ከዓ ኡመራእ ሓርብ ይበሃል ብዓረብ። ኩሉ ናቱ ጎኒ ሒዙ ሓደ ጀነራል ሓደ ኮሎኔል ናቱ ጎኒ ሒዙ ናቱ ንእሽተይ መንግስቲ ክምስርተልካ ይኽእል እዩ። ስለዚ ስርዓት ምልጋስ ጥራይ ዘይኮነስ ከመይ ጌርካ ልዝብቲ ወይ ከዓ ህድእቲ ኤርትራ ምምስራት ብጣዕሚ ብጣዕሚ ኣገዳሲ እዩ። ከምኡ ንክትገብር ድማ ካብ ሕጂ እዩ እቲ ምድላዋት ክግበር ዘለዎ። ኣቡ ሃሽም ዝደግማ ዘረባ ኣላ፣ ንሕና ኢና ኣብ ደገ ዘለና ኩሉ ነገር ንክንገብር ዕድል ዘለና እዩ ዝብል ዘሎ። ጥራሕ ኩሉ ክንገብር ክንክእል ዕድል ዘለና ጥራይ ዘይኮነስ ንክንፈልጥን ንክንርዳእ እውን ዕድል ዘለና ንሕና ኢና። እቲ ውሽጢ ሃገር ዘሎ ኤርትራ፣ ኣብ ህዝቢ ኤርትራ ዘሎ ተኸልኪሉ እዩ። ሓደ ግዜ ምስ ሓደ ምስ ተሓታተትና፣ ስርዓት ኢሳያስ፣ ጸላእ ስርዓት ኢሳያስ መን እዩ ይብል ነይሮም። ኣነ ኣብ UN ዝሰርሕ ነይረ ኣብ ኢትዮጵያ፣ ኣብ UNHCR። ናይ ኣጋጣሚ ኮይኑ እቲ ደዛርበኒ ዝነበረ እቲ ካምፕ እቲ ታሽሙ እዩ ዝሕልዎ። እቶም መንግስቲ ኢትዮጵያ እዮም ዘመሓድርዎ። ንሕና ናይ UNHCR ስታፍ ነቲ ሰብ ኢና ነመሓድሮ። ነቲ ካምፕ ግን ናይቲ ስርዓት ኢትዮጵያ እዩ። ሕጂ ኣብ ዝተረኻብናሉ ኣጋጣሚ ቀቅድሚ እቲ ኣኼባ እዚኦም ሕጂ ብኣራ ተባሂሎም ዝፍለጡ ናይ ኢትዮጵያ ኩሉ ሻብ ዝደግምዋ እንታይ እያ? ስርዓት ኢሳያስ ከምዚ ገይሩ ንዓኹም ረጊፁኩም፣ ከምዚ ገይሩኩም፣ ኣሲሩኩም፣ ፀላእኹም ከምኣ ትብል ዕላል እያ ትመፅእ ኩሉ ግዜ። ሕጂ ኣነ ናይ UNHCR ሰራሕተኛ ስለ ዝኾንኩ ብዙሕ ኣብ ከምኡ ዝርዝር ክኣቱ ኣይክእልን እየ፣ ብፍላይ ኣብቲ ናይ ስራሕ ኩነታት ክኸውን ከሎ። ካብ ስራሕ ወፃኢ ግን መሰል ኣለኒ፣ ንዓይ ዝመሰለኒ። ኣብቲ ሰዓት እቲ እንታይ ኢሉ ሓቲቱኒ? ፀላእ ህዝቢ ኤርትራስ መን እዩ? ፀላኢ ናይ ስርዓት ኢሳያስ መን እዩ ትብል እያ ነይራ ትሕቶ። ሕጂ ከም ልሙድ ኩላትና ስርዓት ኢሳያስ እንታይ ይፀልእ፣ ከምዚ ዶ ሃይማኖት ይፀልእ፣ ኣውራጃ ይፀልእ፣ እንታይ ዶ፣ ከምኡ ኢልካ ኢኻ ትገልፆ። ኣነ ሓንቲ መግለፂት እያ ዘላትኒ። ስርዓት ኢሳያስ ፍልጠት እዩ ዝፀልእ። ፀላኢ ናይ ህዝባዊ ግንባር፣ ፀላኢ ናይ ስርዓት ኢሳያስ፣ ፀላኢ ናይ ህግድፍ ፍልጠት እያ። ምስ ፍልጠት ይፅልኡ። ስለዚ ንክትፈልጥ ኢንፎርሜሽን ይዓፅወካ፣ ንክትፈልጥ ቤት ትምህርቲ ይዓፅወካ፣ ንክትፈልጥ ኢንተርኔት ይዓፅወካ፣ ንከይትፈልጥ ሬድዮ ይዓፅወልካ፣ ንከይትፈልጥ፣ ንከይትፈልጥ፣ ንከይትፈልጥ። ስለዚ ቀዳመይቲ ፀላኢ ናይ ስርዓት ኢሳያስ ህዝቢ ኤርትራ ኣይኮነን። ፀላኢ ናይ ስርዓት ኢሳያስ ምሁራት ኣይኮኑን። ፀላኢ ናይ ስርዓት ኢሳያስ እታ ፍልጠት ትብል እያ ባዕላ። ንፍልጠት እዩ ዝፀልኣ። ስለዚ ንኸይትፈልጥ ከዓ እዩ ዘብለካ። ስለዚ ስለ እቲ ፍልጠት ምስ ዝውሕደካ እዩ ከዓ ጥራሕ ነዚ ስርዓት ደኣ ኣልግስዎ እምበር ከመይ ጌርካ ተልግሶሲ ደሓን ፀገም የብሉን፣ ዳሕራይ ቀስ ኢልና ንዛረበሉ ዝዓይነቱ ዝብለካ ሰብ እምበር ኣዳቕቕ ኣቢሉ ንዝፈልጥ ሰብ ንስለ ምቕያር እሞ ከምዚ ብሃሽም ክብሎ ዝኽእል እኮ ረቢ እውን እኮ ስርዓት ይቕይረልካ እዩ። ነቲ ፕረሲደንት መንቂሱ ወስዶ ኣብታ ዕድሚኡ ምስ ኣኸለ ረቢ እውን ይቕይረልካ እዩ ማለት እዩ። ስለዚ ከመይ ጌርካ ትቕይሮን ምስ ቀየርካዮ ከዓ ርጉእ ኩነታት ንክትመፅእ ግን ክትዳሎ እዩ ዘለካ። ክትዳሎ ከም ዘለካ እዩ ዝነግር። እምበኣር ስኒት ነዚ ተረዲኣ ናይ መሰጋገሪ እዋን ጥራይ ኣይኮነትን ገይራ። ብሓፈሻ ከምዚ ኮምፕሬሄንሲቭ ይበሃል ብእንግሊዝ፣ ኩሉ መዳያት እያ ክትርኢ ጀሚራ። ኣብ ስኒት ንሕና እንታይ ኢና ጌርና? ኣብ ኤርትራ ርግእቲ ኤርትራ ንኸነምፅእ እንተወሓደ ኣብታ ናይ መሰጋገሪት እዋን ቅስንቲ ናይ መሰጋገሪ እዋን ጌርካ ናብቲ ናይ ኩልሻ ቅዋም ከብፅሓና ዝኽእል መርገፅ መስርሕ እያ ሰሪሓ ወይ ከዓ ኣዳልያ። ኣብ ሰለስተ ነገራት እያ ስኒት ሰሪሓ። ምክንያቱ ኮምፕሬንሲቭ ምዃኑ ንኸረድእ ኢለ። ሓንቲ ስኒት ከም መሰረት ጌራ ዝወሰደቶም ሽዱሽተ ነጥብታት ነይሮም። ነታ ርግእቲ ትበሃል ኤርትራ፣ ነዛ ኣቡ ሃሽም ክዛረበላ ዝፀንሐ ኣሳታፊትን ቅዋማዊትን ሃገር ንምምስራት ከም መሰረት ክህሉ ዝግብኦ ኣብ ናይ ደገ ኢና ንዛረብ ዘለና። ሕጂ ግን ንኤርትራ ሒዝናዮ ንኣቱ ማለት እዩ። ሽዱሽተ ነጥቢ ኣብ ግምት ኣትያ እያ ስኒት ተዛሪባ፣ ክዛረበለን እየ ነዘን ነጥቢ እዚአን ኣብ ብዙሕ ዝርዝር ከይኣተኹ። ካልኣይ ስኒት እሞ ናብዛ ርግእቲ ኤርትራ ንክንበፅሕ እንተ ደኣ ኮይኑ ፅባሕ ሕጂ ክንገብሮ ዘለና ከም መበገሲ ናይ ቃልሲ ናይ መረዳድኢ መበገሲታት እንታይ ኣለና ትብል ሕቶ እያ መሊሳ። ሳልሰይቲ እቲኣ መዕለቢ ንብላ ዘለና፣ እቲኣ ፋይናል ደስቲኔሽን፣ እቲኣ ስርዓት ኢሳያስ ምስ ፈልገሰ እንተወሓደ ኣብተን ናይ መጀመርያ 3 ዓመት ክግበራ ዘለወን ነቲ ዝመፅእ ናይ ድሕሪ 3 ዓመት ክኸውን ዝግብኦ መሰረት ዝገብራ ዝብላ ኣብዘን ሰለስተ እዚአን እያ ተዘራሪባ። ከምኡ ክንብል ከለና ኣብ ስኒት ግን ምናልባት ኣብ ዝርዝር ብዙሕ ኣይኣቱን እየ። ሱቕ ኢልና ኣይኮናን ማለት ኬፍ ስለ ዝሃበና ኣይኮናን። ብመፅናዕቲ ዝተደገፈ ስርዓት ኢሳያስ ንኤርትራ ብፖለቲካ ብኢኮኖሚ ውድቕቲ ሃገር ገይርዋ። ፌይልድ ስቴት ወይ ከዓ ዲምድ ቱ ቢ ፌይልድ ስቴት ገይርዋ። ውድቕቲ፣ ንፅግቲ፣ ፍንፍንቲ፣ ዳርጋ ውድቕቲ፣ ውድቕቲ ተበልናያ ሕጂ እውን ፀገም የለን። ኣብ ፖለቲካ፣ ኣብ ኢኮኖሚ፣ ማሕበራዊ ጉዳያት ገይርዋ። ኣብዛ ናይ መጨረሻ ኢንተርቪው ዝገበራ ባዕሉ እቲ መራሒ፣ እቲ ዲክታተር ባዕሉ ኢሉ ኢኮኖሚ ይብልና፣ ማሕበራዊ ጉዳይ ይብልና፣ ትምህርቲ ይብልና፣ ፋብሪካ ይብልናን ኢሉ ባዕሉ ኮንፈርም ዝገበሮ ወይ ዘረጋገፆ ማለት እዩ። ንሕና ግን ብመፅናዕቲ ናይ ወርልድ ባንክ ዝፀሓፍዎ፣ ዩናይትድ ኔሽንስ ዝፀሓፍዎ፣ ሓታ እቲ ስርዓት ባዕሉ ዝፀሓፍዎ ዶኩመንትስ፣ ናይ ኤርትራ ተቃወምቲ ውድባት ዝፀሓፍዎ፣ ባይ ዘ ወይ ባዕላ እታ ናይ ፌደራል ዶኩመንት ትብል ኣቡ ሃሽም ዝያዳ ዝፈልጣን ኣብ ምድላዋ ዓቢ ግደ ዝገበረን፣ ሓታ ንዓኣ ኣንቢብና ናይ ኩለን ተቃወምቲ ኣብ ኤርትራ ዘለዉ ዝፀሓፍዎ ዶኩመንትታት ኩሉ እዚ ኣንቢብና ተረዲእና ኢልና ነዚ ስርዓት እዚ ብመርትዖ ብዳታ ኣብ ኢኮኖሚ፣ ኣብ ፖለቲካ፣ ኣብ ማሕበራዊ ጉዳያትን ውድቕቲ ፌይልድ ስቴት ስለ ዝገበራ ክለግስ ኣለዎ ዝብል ኣብ መደምደምያ ኢና በፂሕና። እምበኣር ሕጂ ናብታ ቅስንቲ ኤርትራ ንኸተብፅሓና ንብላ ዘለና ቅልጥፍ ቅልጥፍ ኢለ ክውዳእ እየ። ሽዱሽተ ነጥቢ ኣብ ርእስና ጌርና ኢና ተበጊስና። እቲኣ ቤዝ ንብለን፣ መሰረት ንብለን ዘለና ኣብ ርእስና ክኾና ከለዋ። ዝርዝራቱ ከምዚ ኣቡ ሃሽም ክብል ዝፀንሐ ኣሳታፍነትን ቅዋማውን ምግባሩ እሱ ኣገዳሲ ኮይኑ ናብዚ ክወስደና ዝኽእል ግን ኣየናይ ኣተሓሳስባ ኢልና ሽዱሽተ ነገር ኣብ ርእስና ጌርና ናይ ስኒት እዚ ፅሑፋት እዚ ቅድሚ ምግባርና፣ ቅድሚ ናብ መበገስን ናብ መዕለብን ምእታውና ቤዝ ኢልና መሰረት ሽዱሽተ ነጥብታት። ሓደ ካብተን ሽዱሽተ ነጥቢ እንታይ ኢና ኢልና? ፍትሒ ዝማእከሉ ሃገራዊ ስኒት ክንገብር ይግብኣና። ኩሉ ነገር ንዛረቦ ሃገራዊ ስኒት ፍትሕን ማእከል ዝገበረ ክኸውን ኣለዎ ኢልና ሓደ። ካልኣይቲ ከም መሰረት ኢልና ዝወሰድናያ ናይ መሻርክትና ስክፍታታት፣ ረብሓታትን ስግኣታትን ዘማእከለ ወይ ከዓ ዘይጎሰየ ክኸውን ኣለዎ። እታ ንፅባሕ ንኤርትራ ንደልያ ዘለና ናብ ርግኣት ከተብፅሓና ትኽእል ኣተሓሳስባ ማለት እዩ። ሳልሰይቲ ታሪኻውን ፖለቲካውን ድሕረ ባይታ ናይ ኤርትራ ከም ሃገር። ምክንያቱ ብሰንኪ ሰውራ ገሊኦም ኤርትራ 61 ዓመተ ምህረት ምስ ጀብሃ ተመስረተት ትመስሎም፣ ገሊኦም 78 ዓመተ ምህረት ወላ 74 ዓመተ ምህረት ምስ ህዝባዊ ሓይልታት ወይ ምስ ህዝባዊ ግንባር ዝተጀመረት ኮይኑ ዝስምዖ፣ ገሊኡ ምስ ጥልያን ድሕሪ ናፅነት ኮይና ዝስምዖ ሰብ ኣሎ። ንሕና ግን ከም ኤርትራ ከም ሃገር ኣብ ጥልያን ደኣ ትኹን እምበር ቅድሚኡን ከም ሃገር ነይራ እያ። ስለዚ ናይ ኤርትራ ታሪኻውን ፖለቲካውን ድሕረ ባይታ ዘይጎሰየ ክኸውን ኣለዎ። እቲ ንሕና ክንዘራረበሉ ወይ ኣብ ርእስና ከነቐምጦ ዘለና። ካልእ ኣብ ኤርትራ መጻኢ ሰላምን ርግኣትን ምዕባለን መሰረት ዝገብር ነገራት ኢና ክንገብር ዘለና ኢልና። ሓምሸይቲ ኣብ ሃገርና ብቐሊሉ ክትግበር ዝኽእል። ምክንያቱ ካብ ጀርመን፣ ካብ ዓዲ ጥልያን፣ ካብ ኣሜሪካ፣ ካብ እንግሊዝ ኣምፂና ኣይኮናን ዱብ ከነብለሉ ነዚ ህዝብና እቲ ኣሰራርሓና። ስለዚ ኣሰራርሓ ኣብ ኤርትራ ክትግበር ዝኽእል፣ ኣብ ኤርትራ ክትግበር ዝኽእል ማለት ከዓ ምስ ናትና ናይ ፖለቲካዊ ታሪክ፣ ታሪኻዊ ድሕረ ባይታ ናትና፣ ባህልና፣ ሃይማኖትና፣ ልምድና፣ ሕጊ እንዳባና ወይ ከዓ ሸሪዓ እንዳባና ኩሉ ብዚ ግምት ዘእተወ ክኸውን ስለ ዘለዎ ኣብ ሃገርና ብቐሊሉ ክትግበር ዝኽእል ኢና። ኣብ መጨረሻ ነዘን ሓሙሽተ ኣብ ላዕሊ ዘለዋ ነዚአን ከተግብር ዝኽእል ንፁር ዓላማ ተበጊስና ኢና ኣብ ርእስና ጌርና ክንሰርሕ ዘለና ኢና ኢልና ኢና ከም ሓሳብ ኣቐሚጥና ከም ቤዝ ኢልና ከም መበገሲ ኢልና ከዓ 35 ዓንቀፃት ዘለወን ንክውንነት ናይ ኤርትራ ዘንፀባርቕ ኣድማሳዊ ሰብኣዊ መሰላት ትብል 35 ጌርና። እታ ሳልሰይቲ ከዓ ንመሰጋገሪ ትኸውን ውሑስ ዝኾነ መሰጋገሪ ክህሉ እዛ ኣቡ ሃሽም ክብላ ዝፀንሐ ንመሰጋገሪ ትኸውን ከዓ ናይ መሰጋገሪ ንሕና ቅዋም ንብላ፣ ቻርተር ክትበሃል ትኽእል እያ፣ ዝኾነ ዓይነት ክትበሃል ትኽእል እያ። ምክንያቱ ኣብ ምንታይ ንትርኽ ክንኣቱ ንኽእል ኢና። ቅዋም ዝበሃል ብህዝቢ ተፃሒፉ ብህዝቢ ዝፀደቐ ህዝቢ ዝተቐበሎ እዩ ቅዋም ዝበሃል ኣብ ዝብል ስነ ሞጎት ክንኣቱ ስለ ንኽእል ፀገም የለን። ነዛ ንሕና ኣቕሪብናያ ዘለና ቻርተር እየ ዝፅውዓ ሽማ ተይሉና ፀገም የብልናን። ዶክመንት ኢለ እየ ዝፅውዓ ተይሉና ሰብ ፀገም የብልናን። ኖኖ ቅዋም ኢልና ኢና ንፅውዓ እንተይሉና እውን ፀገም የብልናን። ኣብ መጨረሽኡ ሪፈረንስ ክህልወና እሞ ነታ ኣቡ ሃሽም ክብላ ዝፀንሐ ፀጥታኣ ዝሓለወት ኣብ ምስግጋር ኣሳታፊትን ነታ ናይ መፃኢ ቀዋሚትን ኤርትራ ትኸውን ኣብታ መሰጋገሪ ን3 ዓመት ጠቅም ኢልና ዘቐመጥናየን ኢና ነርና። ስለዚ ብሓቂ ብኩሉ ኣንግል ርኢና ዝገበርናያ ኢና እሞ ኣይተፈላለናን ብዙሕ ምስ ኣቡ ሃሽም። የቐኒለይ። ኣረ የቐኒለይ። ዳርጋ ኣብ ክልቴኹም ዝገምገምኩሞ እቲ መሰጋገሪ መንግስቲ ክኸውን ምድላውሲ፣ ኣነ ከም ርእይተይ ፕላን B ዘይኮነ ክኸውን ዘለዎስ ፕላን A እዩ ኢለ እየ ዝሓስብ ማለት እዩ። ምክንያቱ ንዕኡ ኣሊናስ እንታይ ዓይነት ምሕደራ ኢና ከነምፅእ? ንኢሳያስ እንድሕር ኣሊኻ እንድሕር ደኣ ፊሊጶስ ዝመፅእ ኮይኑሲ እንታይ ትርጉም ኣለዎ እዩ ማለት እዩ። ስለዚ እቲ መሰጋገሪ መንግስቲ ምድላው ፕላን A እዩ ኢለ እየ ዝሓስቦ። ዝያዳ ከዓኒ ክንዳለወሉ ዘለና እቶም ኣብ ደገ ዘለና ኢና። ኣብ ውሽጥስ ናይ መሰል ናይ ምዝራብ የብሎም፣ መሰል ናይ ምእካብ የብሎም፣ መሰል ናይ ምዝታይ የብሎም፣ ኩሉ የብሎምን። ስለዚ እዚ ክቕረብሉ ኣይክእሉን እዮም እቶም ኣብ ውሽጢ ዘለዉ። እቲ ብደገ ዘሎ እቲ ክመሃር ዓቕሚ ዘለዎ፣ ክዳሎ ዓቕሚ ዘለዎ፣ ብኩሉ መዳያት ፈታትሹ ኢንፎርሜሽን ክኣኻኽብ ዝኽእል ንሱ እዩ ክዳለወሉ ዝኽእል ኢና ንብል ዘለና ማለት እዩ። ነቲኣ መሰጋገሪ መንግስቲ ፀጥታ ዘለዎን ስሙዝን ኮይኑ መታን ክሓልፈልና ካልእ ምልኪ መታን ንኸይንትክእ ኢና ንብል ዘለና ማለት እዩ። ከም ተመክሮ ናይ ካልኦት ሃገራት ንምሳሌ ተመክሮ መንግስታዊ ምሕደራ ናይ ስዊዘርላንድ፣ ኢትዮጵያ ኣብ ምድላይ መተካእታ ምልካዊ ምምሕዳር ከም መወከሲ ክውሰዱ ይኽእሉ ዶ? ኣቡ ሓሽም ናባኻ። እዚ ኣገዳሲ እዩ። ናይ ካልኦት ተመክሮታት ካብኡ ትምህርቲ ምውሳድ። ብትግርኛ ምስላ ኣላ ሓቀይ ዶ? መምሃሪ ኣይኽላካ መምሃሪ ኣይግበርካ ትብል ምሽ? መለበምና ይግበርካ መለበምና ይኽላካ። ከምዚ ዓይነታት ናይ ብሓቂ ሓሳብ ኣነ ኣብቲ ትግርኛ ብዙሕ ደስ ዝብለኒ እንታይ እዩ ምስላታት ኣሎ ዳርጋ ናይ 1 ሰዓት ሌክቸር ጠጠው ማለት ኣየድልየካን እዩ፣ ኢሬሌቫንት ዝገብሮ ማለት እዩ። ሓንቲ ምስላ እንድሕር ሂብካ በቃ ተዓፅዋ። ሕጂ እቲ ተመክሮታት ናይ ካልኦት ሃገራት ክረአ ከሎ ክውንነት ወይ ከዓ ፍሉይነት ናይ ኤርትራውን ወይ ናይ ኤርትራዊ ተመክሮ ኣብ ግምት ዘየእተወ ማለት ኣይኮነን። ወይ ከዓ ናይ ካልኦት ኮፒ ኤንድ ፔስት ንግበር ማለት እውን ኣይኮነን። ምክንያቱ ወላ እቲ ተመክሮ ናይ ካልኦት ኣብ ካልእ ቦታታት ዕዉት እንተኮይኑ ኣብ ሃገርና ወይ ከዓ ምስቲ ናትና ክውንነት ይኸይድ እዩ ማለት ኣይኮነን። ስለዚ እዚ ኣብ ግምት ምእታው ፅቡቅ እዩ። ግን ካብቲ ተመክሮታት መምሃሪ ዝኸውን ትወስድ ኢኻ። ንኢንስፓየር ከዓ ዝገብረካ ዘደፋፍኣካ ኢንፋክት ቁሩብ ኣብ ከምዝን ኣብ ከምዝን ተመሳሳልነት ስለ ዘለዎ ፅቡቅ እዩ ትብሎ ነገራት ክህሉ ይኽእል እዩ። ግን ኣብ መወዳእታ ኣብታ ከምዛ ወርቂ ወርቂ ምዃኑ ትፈልጦ ኣብ ምንታይ ኣብ ሓዊ ምስ ኣተወ እዩ ምሽ? ስለዚ ዝኾነ ተመክሮ እውን ፅቡቅ እዩ ወላ ተበልናዮ እውን ምስቲ ናትና ክውንነት ይኸይድ ድዩ ኣይከይድን ኣብቲ ንህዝቢ ዘሳተፈ ክትዓትን ካልእን ክእቶ ከሎ ኣብ ሽዑ እውን ዝረአ ይኸውን ማለት እዩ። ዝኾነ ኮይኑ ግን ነታ ሕቶ ብቐጥታ ንክምልሳ ኣብቲ ናይ ስዊስ ተመክሮ ዳርጋ ካብ 2004 ኣቢለ ኣብኡ እንዳተመላለስኩ ዘፅናዕክዎ እውን ገለ ነይሩ እዩ። ሓደ ካብቲ ዝሰሓበኒ ማለት እዩ ንዓይ ሕቶ ናይ ቋንቋ ንኣብነት ኣብቲ ቅዋም ናቶም ሓድነት ወይ ከዓ እንታይ ዝበሃል ናይ ኩላቶም መሰላት ናይ ኣርባዕቲአን ቋንቋታት ናይ ስዊዘርላንድ መሰላት ኣብቲ ቅዋም ሓደ ማዕረ ዝኾነ መሰል እዩ ዘለወን። ከም ብዝሒ እንድሕር ርኢኺ፣ እቲ መብዛሕትኡ ምናልባት ቁፅሪ ናይቲ ህዝቢ ጀርመን ዝዛረብ ክኸውን ይኽእል እዩ፣ ድሕሪኡ ፈረንሳይ ዝዛረብ ክኸውን ይኽእል እዩ፣ ድሕሪኡ ጥልያን፣ ድሕሪኡ ከዓ ሮሞንሽ ዝበሃል። ሕጂ ብከምዚ ቅደም ተኸተል ክመፅእ ይኽእል እዩ እቲ ዋሕድን ብዝሕን። ግን ኣብቲ ቅዋም ክረአ ከሎ እቲ መሰል ሓደ እዩ። ኣርባዕቲአን ቋንቋታት ሓደ መሰል እዩ ዘለወን። እዚ እንታይ እዩ ዝገብር? ኣብነት ሕጂ ወዲ ጥልያን ኣብ ሓደ ናይ ፍሬንች ዝዛረብ ወይ ጀርመን ዝዛረብ ካንቶን መፅዩ ሓገዝ ናይ መንግስቲ እንድሕር ሓቲቱ፣ ግን እቲ ቋንቋ ናይቲ ቦታ ስለ ዘይፈልጥ፣ ግን ጥልያን ከዓ ስለ ዝኾነ ቋንቋኡ በቃ ወይ ተርጓሚ ምፅእ ወይ ትዛረብኒ ኸ ኣይበሃልን እዩ። እቲ ትካል ናይ መንግስቲ ባዕሉ የምፃሉ እዩ ነቲ፣ ምክንያቱ እቲ ቋንቋ ሓደ ካብተን ኣርባዕተ እንድሕር ኮይና ዝኾነ ትካል ናይ መንግስቲ እንታይ ሽሙ ክገብር ኣለዎ፣ ቀረብ ክህልዎ ኣለዎ፣ ነዚ ሕቶ እዚ ብኡ በቲ ቋንቋኡ ዝምልሰሉ። ሓንቲ ከም ሓደ ግዜ እውን ጠቒሰያ ነይረ፣ ሽዑ ብኡ እንዳተመላለስኩ ሓደ ዝረኸብክዎ ኤርትራዊ ነይሩ። ብዛዕባ ናይ ቋንቋን ናይ ወዲ ቋንቋን ገለ ነዕልል ነይርና። ሕጂ ይገርሞ ነይሩ፣ ከመይ ጌርካ ኢኻ ከምኡ ትብል? ትሽዓተ ቋንቋታት ኣለና ኣብ ኤርትራ፣ ትሽዓቲኡ ሓደ ይበሃል ድዩ ወላ 10 ወላ ገለ ኣይከውንን እዩ እምበር ሓደ ቋንቋ ክህሉ ኣለዎ ገለ ይብለኒ ነይሩ። ሕጂ እንታይ ይብሎ ነይረ፣ ኣገዳስነቱ ብከምዚ ክገልፆ ምስ ጀመርኩ፣ ኣንታ ሓቅኻ እኮ ኢኻ። ምክንያቱ እቶም ሰብኣይ ዓብ ሰብኣይ እዮም፣ ጥልያን ፅቡቅ ገይሮም እዮም ዝዛረቡ፣ ግን ኣብ ናይ ፍሬንች ካንቶን ነይሮም ኣብ ስዊዘርላንድ። ሕጂ ቆፀራታት ይገብሩ ሰባት ክሕግዝዎም፣ እቶም ሰባት ከዓ ይድንጉዩ ወይ ከዓ ይጠልሞም። ሕጂ እታ ጉዳዩ በኺራ ትተርፍ። ኣብ ስዊዘርላንድ ከዓ ቆፀራ ክበሃል ከሎ ብደቂቃ ዘይኮነ ብሰከንድ እዩ። ማለት ሰዓታት ናይ ባስ ይኹን ናይ ትሬን ይኹን ገለ ብሰከንድ እዚኦም። ብጣዕሚ ዝገርመን፣ ኣነ ብዓዲ እንግሊዝ ይቕመጥ፣ ኩሉ ኣውሮፓዊ ሃገር እዩ ኢኻ ትብል፣ ግን ኣብ ዓዲ እንግሊዝ ኮይነ ናይ ስዊዝ ኣኽባርነት ናይ ግዜ ናይ ብሓቂ ኣድኒቐዮ ማለት እየ። ሕጂ ሰብኣይ እዚ ተበሳጭዮ ኣብ ሓደ እዋን ኣብ ሓደ ትካል ከይዱ እቲ ቆፀራ ዝገበረሉ ብፈረንሳይኛ ክትርጉመሉ ተሪፉ ከይመፀ። ሕጂ እቲ ሓላፊ ናይ ኣብ ስዊዝ ዘሎ የስተባህለሉ ነይሩ፣ ምስኪናይ ሰብኣይ ብስኣን ቋንቋ ጉዳዩ ይበኩር ከም ዘሎ። ሕጂ እቲ ሰብኣይ ሓሪቑ ጥልያን ሓዊሱ ክዛረብ ክፃረፍ ጀሚሩ። ሕጂ እቲ ወዲ ስዊስ ምስ ሰምዖ፣ እምቧ ጥልያን ትዛረብ ዲኻ ይብሎ። እዎ፣ እሞ እኮ ጥልያን እኮ ሓደ ካብቲ ኣርባዕተ ቋንቋታትና እዩ፣ ስለዚ ኣብዚኣ ፅናሕ ሞ ኢሉ የምፃሉ ሓደ ጥልያን ዝዛረብ። ብኣ መሰረት እታ ጉዳይ ትሰልጠሉ። ካብ ሽዓ መዓልቲ ኢሉ ኣነ ባዕለይ ክሕግዝ ጀሚረ፣ ነቶም ከማይ ሓደሽቲ ዝመፁ ጥልያን እንዳተዛረብኩ ክትርጉመሎም ገለ ጀሚረ ኢሉ ማለት እዩ። እንታይ ማለት እዩ? ሓድነት ናይ ቋንቋ ወይ ከዓ ናይ ኣብቲ ቅዋምሲ ማዕረ እንታይ ሽሙ ብዘይገድስ ኣጠቃቅምኡ ከመይ እዩ፣ ዝውታረ ናይ ኣጠቃቅምኡ ናይ ኣፀሓሕፍኡ ገለ መለን፣ ግን ዝኾነ ኤርትራዊ ቋንቋ ዝበሃል ኣብ ቅዋም ሓደ ማዕረ እንታይ ሽሙ ክህልዎ ኣለዎ፣ ስቴተስ ክህልዎ ኣለዎ ባህላይ ኣነ። ምዚ ኸ ዝረኣኽዎ ፅቡቕ እዩ ባህላይ ማለት ኣብ ስዊዘርላንድ ኣርባዕተ ጥራሕ ስለ ዝኾና ዳርጋ መብዛሕትኡ ሰብ ክልተ ሰለስተ ቋንቋ ፅቡቅ ገይሩ ይዛረብ። ኣብ ኤርትራውያን ምናልባት ኣብ ከምኡታት ክንበፅሕ ንኽእል ኢና፣ ኦልሬዲ እውን ክንህሉ ንኽእል ኢና። ማለት መብዛሕትኡ ሰብሲ ብውሑድ ብውሑድ ኤርትራዊ ሲ ክልተ ሰለስተ ቋንቋ ይዛረብ እዩ። ትግረ፣ ትግርኛ፣ ዓረብኛ ወይ ከዓ ሳሆ ትግርኛ ገለ ወይ ከዓ ሳሆ ትግረ ገለ ኣለዉ፣ ቋንቋታት ኣሎ ኩሉ ግዜ። ሕጂ እቲ መሰል ግን ክሕሎ ኣለዎ። ሕጂ ሓደ እዚ እዩ። ምስኡ ተኣሳሲሩ ዝመፅእ እንታይ እዩ እዚ ሕቶ እዚ? ንሰብ ኣይ ከምዚ ንሕና ክንብሎ ዝፀናሕና ኩሉ ግዜ ዓረብን ትግርኛን ስለ ዝበልና ዕላውያን ቋንቋታት በአን ጥራሕ ነዕርፍ፣ ካልእ ኣየድልየናን እዩ ንብል ኢና ኖ። ከምኡ ክንብል ከለና ግን እቶም ዓረብን ትግርኛን ዘይዛረቡ ወይ ከዓ ዘይደልዩ እውን ደቂ ሃገር ክነሶም፣ ደቂ ሃገር ክበሃል ከሎ ኢሚግራንትስ ዘይኮኑ ስቴክሆልደርስ እዮም። ናይቲ ሃገር ኢንዲጂነስ መበቆሎም ደቂ ኤርትራ ዝኾኑ ማለት እዮም። ሕጂ ናይዚኣቶም መሰልከ ይትረፍ ናቶቶም ወላ ኮሚዩኒቲ ተዝህልወና ናይ ኢሚግራንትስ ግፍሕ ዝበለ ቋንቋኦም ኣድላይነት ዘለዎ መዘውተርናዮ ነርና። ቻይኒዝ ኣብ ገለ ኣፍሪካውያን ሃገራት እኮ ሕጂ ቻይና ከም ስርዓት ኣብቲ ካሪክለም ኣእትየን ቋንቋ ናይ ቻይና ይመሃር ኣለዋ። ምክንያቱ ንግደን ስርሐን ምስ ቻይና ስለ ዝኾነ። ስለዚ ሲ ካብኡ ሓሊፍካ ሓደ ወዲ ኩናማ ወይ ወዲ ብሌን ወላ ትግረ ወላ ዝኾነ ዓሌት መፅዩ ሲ ኣነስ ክልቲአን ኣይደልየን እየ፣ በዛ ቋንቋ እየ ክዛረብ እንድሕር ኢልካ ኣብቲ ሃገራዊ ፀፍሒ ክትሓርሞ ኢኻ ማለት እዩ ካብቲ መሰላቱ። ስለዚ ከምዚ ንወዲ እዚ ንኸየጋጥም ካብቲ ናይ ስዊስ ተመክሮ ዝረኣኽዎ ከዓ እንታይ እዩ፣ ሓደ ሓድነት ናይ ቋንቋ ወይ ከዓ እቲ ስቴተስ ናቱ ኣብቲ ቅዋም ኩሉ ማዕረ ከም ዝኾነ፣ ድሓር እቲ ሰብ ብዝመረፆ ይዛረብ ፀገም ኣይኮነን። ካብኡ ሓሊፍካ ኣብዚ እውን ብዙሕ ተዛሪበሉ እየ ቅድሚ ሕጂ፣ ስለ ብዙሕ ክደጋግሞ ኣይኮንኩን። ሓንቲ ግን ዝተባሃልኩላ ኣላ፣ ፌደራል ካውንስል ዝብልዋ ኣላ ኣብቲ ናይ ስዊስ ምሕደራ። እሳ እታ ኤግዜኪቲቭ ቦዲ እያ። እሳ እታ ፕሬዚደንሻል ካውንስል ክትብላ ትኽእል ኢኻ፣ ወይ ከዓ እቲ ፈፃሚ ባይቶ ማለት እዩ። ሕጂ ኖርማሊ ባይቶ ክበሃል ከሎ እቲ ሓጋጊ ባይቶ እዩ ዘለና፣ ግን እቲ ፈፃሚ ባይቶ ከዓ እቲ ፈፃሚ ኣብ ስዊዘርላንድ ካብ ሸውዓተ ፕሬዚደንትታት እዩ። ስለዚ ሓደ ፕሬዚደንት ይኮነን ዘለዎም ንሳቶም፣ ሸውዓተ እዩ ዘለዎም። ኣብ ኤርትራ እውን ኣነ ብል ሕጂ ምናልባት ኣብቲ መሰጋገሪ መድረኽ ደፍኒትሊ ሓደ ከምኡ ከድልየና እዩ። ኣብ ክንዲ ዶክተር ኢብራሂም ዶ ወይስ ገነት ዶ ወይስ ዓብዱራሕማን ወይ መሓመድ ገለ ከም ዝበሃል ወይ ግርማይ፣ እዚኦም ኣርባዕተ ሓሙሽተ ሸውዓተ ንኤርትራ ብዓሌት ዲኹም ብሃይማኖት ድዩ ብኣውራጃ ብፆታ ጀንደር ከይተረፈ ብዕድመ እውን ዓበይትን ንኣሽቱን ኩሉ ዘመዓራረየ ሓደ ካውንስል እንድሕር ተፈጢሩ፣ ኦፍኮርስ ዓቕምታቶምን ብቕዓቶምን ኣብ ግምት እቲኻ ማለት እዩ፣ ንኤርትራ ዝመስል ሓደ ፕሬዚደንሻል ካውንስል እንተተገይሩ ኣብቲ መሰጋገሪ መድረኽ ናይ ብሓቂ ሰብ ስእሉ ክርኢ ይኽእል እዩ። ኣብቲ ፕሬዚደንሻል ካውንስል ናቱ ስእሊ ክርኢ ይኽእል እዩ። ካብኡ እውን ሓሊፍካ ድሓር እውን ኣብቲ ቅዋም እውን ድሕር ከምኡ ሰፊሩ well and good። ምክንያቱ ኣብ ስዊዘርላንድ ይስርሓሉ እዩ። ኣብ ማሌዝያ እውን ኣብቲ ዘለዎም ናይ ሱልጣኔት እያ ንሳ፣ ኦፍኮርስ ቁሩብ ፍልይ ዝበለት እያ። ፕራይም ሚኒስተር ኣለዎም፣ ግን እቲ ሲምቦሊክ ሮል ዘሎ ናይቲ ሱልጣን እዩ። ሕጂ እቶም ሱልጣናት ዘለዉ ናይ ማሌዝያ ብሓንሳብ ሮቴሽናሊ ናቶም ሮል ኣሎ ማለት እዩ፣ ወላ ናይቲ ከም ፊገር ሄድስ ናይቲ ሃገር ማለት እዩ። ሕጂ እንታይ ማለት እዩ? ኣብቲ ኣሰራርሓና እውን እቲ ኣሳታፊ ገለ ንዛረበሉ ዝነበርና ኣብ ታሕቲ ጥራሕ ዘይኮነ ወላ ኣብቲ ላዕለዋይ ፅፍሒ ከማን ሓደ ከምኡ ዓይነት እንታሽሙ ቅርፂ እንድሕር ፈጢርና ሲ ፅቡቕ እዩ በሃላ እየ። ድሓር ብመስርሕ ምናልባት እቲ ሰብ more and more homogeneous እንዳኾነ ምስ ዝመፅእ ካልቸራሊ ወላ እቲ ፍልልያት እውን ኩሉ ዳርጋ ፍርሓት እውን ስግኣተትን ገለን እንድሕር ኣልጊሱ ፀገም ኣይኮነን። ሽዑ እውን ምዕባለታት እንዳተገብረ ምናልባት ሽዑ እውን ንዓና ዝኸውን ከነመሓይሽ ንኽእል ማለት እዩ። ግን ከም ኣተኣታትዋ ብከምዚ ተኣተወና ፅቡቕ እዩ። ኣብቲ ሓጋጊ ኣካል እውን እንተኾነ ክልተ ባይቶ ኣሎ። እዚ ኩሉ ግዜ እቲ ብህዝቢ ተወኪሉ ዝመፅእ፣ ብፍላይ እዚ ካብቲ ድሕሪ እቲ መሰጋገሪ መድረኽ ዝመፅእ መድረኽ እዩ። እሱ ከዓ እቲ ቅዋማዊ ምሕደራ ሰልፍታት ተወዳዲረን ስዒረን ምስ ዝመፃ ሽዑ ሓደ ባይቶ ምናልባት ንሰን ዝዕብልሎ ክኾና ክእለ እየን። ግን እዚ ሓጋጊ ባይቶ እዚ በቲ ዓብላሊ ድምፂ ዘለዎ ሕግታት ኣውፅኡ ነቲ ውሑድ ቁፅሪ ዘለዎ ኣካል ናይ ሕብረተሰብና፣ ብፍላይ ከዓ ንሕና ናይ ብዙሕነት ዘለና ሕብረተሰብ ስለ ዝኾና ክሃስዮ ስለ ዝኽእል ካልኣይ ላዕለዋይ ባይቶ ትገብረሉ ማለት እዩ። እሱ ከዓ ነቶም ኣብቲ ታሕተዋይ ባይቶ ብብዝሕን ብካልእን ክውከሉ ዘይክእሉ ኣብዚ ብማዕረ ከም ዝውከሉ ትገብሮም ማለት እዩ። ከምዚ ኣብ ኣሜሪካ ሕጂ ኮንግረስ፣ ሴኔት ገለ ዝበሃል ኣሎ። ኣብዚ ዓዲ እንግሊዝ ከዓ ኣለና ሃውስ ኦፍ ኮመንስ፣ ሃውስ ኦፍ ሎርድስ ዝበሃል። ሕጂ እቲ ኖርማል እቲ ኣፐር ሃውስ ኩሉ ግዜ ገሊኦም ኣፖይንትድ እዮም፣ ገሊኦም ከማን ኢለክትድ ዝኾኑ ኩነታት ኣሎ። ንዑታት ጌርካ ንኣብነት ናይ ማይኖሪቲስ ናይ ካልኦት ምናልባት ክህሰዩ ዝኽእሉ ኣካላት ናይ ሕብረተሰብና ንኸይህሰዩ ኣብኡ እውን ቦታ ህልዎም ማለት እዩ። እኩል ማለት ኢኳል ዝኾነ ቦታ። ኣብዚ እንታይ ጠቕመካ? በቲ ታሕተዋይ ባይቶ ዝመፅእ ሕግታት እቲ ላዕለዋይ ባይቶ እንድሕር ዘየፅደቖ ክሓልፍ ኣይክእልን እዩ። ስለዚ ኣብኡ ደረት ትገብረሉ ማለት እዩ። እዚ ነቲ ቸኪንግ ኤንድ ባላንስ ይጠቅም። ካብኡ ቢልካ እውን እንድሕር ኣገዳሲ ኮይኑ እውን ወላ ኤግዘምፕሽንስ ትገብር ማለት እዩ። ምናልባት ነቲ ውሑድ ዘሎ ማለት ብቁፅሪ ይኹን ብካልእ ክሃስየኒ ይኽእል እዩ። ግን ኣገዳስነት ከዓ እንድሕር ኣለዎ እምበር ገለ ኤግዘምፕሽንስ ይገበረለይ ክብል ክሓትት እውን ይኽእል እዩ ማለት እዩ። ስለዚ ነዝን ወዲ ዝን ይጠቕመካ። ስራሕ ቁሩብ ጎታታይ ዶ ክኸውን ይኽእል? ይኽእል እዩ። ግን ቁሩብ እቲ ፅቡቕነቱ እንታይ የሳትፍ? ነቲ ብዓብላልን ተዓብላልን ንኸይህሉ ከዓ ዕድላት እንታሽሙ ገብር ይፈጥር። ናይ ኩሉ ብሓንሳብ ብላዕሊ ኮነ በቲ ታሕተዋይ ባይቶ ከም ዝሳተፍ ይገብሮን ማለት እዩ። ኣብ ናይ ኢትዮጵያ ተመክሮ ዝፀሓፍኳ ፅሕፍቲ ኣላ ካብ 2013፣ ምናልባት ተሪኢኹማ ፅቡቅ ተዘይኮነ ዝሓለፈ ቅንያት ኣውፅየ ነይረ፣ ፈቲሸ ደጊመ ኣውፅየ ነይረ። ዶክተር ኢብራሂም ሰይደልካ ነይረ፣ I don't know ተረኸ። ኣንቢበያ። ኣብኡ ጉድለታት ብዙሕ ነይሩ እዩ ማለት። ሕጂ ኣነ እንታይ ኣብታ ኮንክሉዥን ክኣቱ ኣብኡ ዝፀንሐ ካብ 91 ክሳብ 2018 ናይ ሓደ ናይ ፓርቲዛን ዲክቴተርሽፕ ኢለ ገሊፀ ነይረ። ባይ ዘ ወይ እቲ ዲክቴተርሽፕ እውን ሓንሳብ ናይ ግሩፕ ክኸውን ይኽእል እዩ፣ ሓንሳብ ከዓ ናይ ውልቀ ሰብ ክኸውን ይኽእል እዩ። ሕጂ እቲ ናይ ወያነ ዲክቴተርሽፕ ዝነበረ ናይ ግሩፕ እዩ ነይሩ ክበሃል ይከኣል እዩ። እሳቶም ዝዓብለልዎ ብፀቱ ብቁጠብኡ ብገለመለ ኩሉ ሙሉ እሳቶም ዓብሊሎም ንሶም ዝተኸብዎ ጥራሕ መሰላት ነቲ ክልል ድዩ ነቲ ብሄራት ድዩ ንገለ ንሶም ዝተኸብዎ ተዘይኮይኑ ኩሎም ገበርቲ ሓደግቲ ንሳቶም ነይሮም። ሕጂ እዚ ሽዑ እንታይ ገሊፀ ነይረ ናይ ሎም 7 8 ዓመታት ማለት እዩ። እዚ ፓርቲዛን ዲክቴተርሽፕ እዩ ደኣ እምበር ኣሳታፊ ዝኾነ ፌደራላዊ ዲሞክራሲያዊ ምሕደራ ኣይኮነን ኢለ ገሊፀ ነይረ። ሕጂ ኣብኡ ብዙሕ ጌጋታት ተገይሩ እዩ። ካብዚ ጌጋታት ግን ክንምሃር ንኽእል ማለት እዩ። እንታይ ማለት እዩ? ኣብ ኢትዮጵያ ዳርጋ ከማና እዮም ናይ ብዙሕነት ናይ ዓሌትን ናይ ቋንቋን ናይ ካልእን ኣሎ። ነዚ ግን ፅቡቅ ገይሮም ከመሓድሮ ስለ ዘይከኣሉ ኣብ ፀገማት ኣትዮም ማለት እዩ። እዚ ሕጂ ከዓ ንሪኦ ዘለና ለምቅነ ውግእን ወረ ውግእን ገና ከዓ ካብ 91 ጀሚርካ ወይ ከዓ ካብ 95 እቲ ሕገ መንግስቲ ናይዚ ሕጂ ዘሎ ዘፅደቕሉ ግዜ ጀሚርካ ክትሓስቦ ከለካ እቲ መሰጋገሪ መድረክ ሰጊሮሞስ ኣብ ካልእ ምበፅሑ ነይሮም። ግን ኣብኣ ክሰግሩ ይከኣሉን። ሕጂ እታ ኩላ ፀገም እንታይ ኣላ? ኣብዛ ሕጂ እዚኣ ሰዓት ክሳብ ሕጂ እቲ ዝፀንሐ ፓርቲዛን ዲክቴተርሺፕ ወይ ከዓ ናይ ጉጅለ ዲክታተርነት ንዑ ኣልጊስካ እዩ ተሰሪሑ ዘሎ ዳ እምበር ኣብ ምንታይ ክትበፅሕ ኢትዮጵያ ክሳብ ሕጂ ቁሉዕ ኣይኮነን ወይ ከዓ ግሉፅ ኣይኮነን ዘሎ። ስለዚ እንታይ ማለት እዩ? እቲ ካብዚ እውን ንምሃሮ ኣሎ ማለት እዩ። ከም ናቶም ጌጋታት ንኸይንወድቕ እቲ ጉዳይ ኣብ ቅዋም ናይ ዘስፈርካዮ ወይ ከዓ ናቱ ስትራክቸር ጥራሕ ጌርካ ከምዚ ርፉፍ ይብሉ ኣብ ድኳን፣ እንዳ ድኳን ጥራሕ ርፉፍ ጌርካ ግን ሓንቲ ትሕዝቶ ዘይብሉ እንድሕር ኮይኑ ወላ ሓንቲ ከም ዲኮሬሽን ኮይኑ እዩ ዝተርፍ ማለት እዩ። ስለዚ ከምኡ ንኸይንኸውን ከዓ ናይ ብሓቂ እቲ ተውፅኦ ቅርፂ ይኹን እቲ ሕንፅፆ ቅዋም ኣብ ግብሪ ከም ዝውዕል ክግበር ከም ዘለዎ እዩ። እዚ ካብቲ ተመክሮታት ክንመሃረሉ ንኽእል እዩ። ምስዚኣ ከም መዕፀዊት ትኸውን ከዓ ናይ ሱዳን እውን ትንክፍ ተበልናያ ምንታን ጥራሕ ኢትዮጵያ ርኢና ወይ ከዓ ርሑቕ ስዊዘርላንድ ርኢና ከይበሃል ኣብ ሱዳን እውን ከምዛ ናይ ኢትዮጵያ ፀገማት ኣላቶም። ሓደ ዓብላሊ ዝኾነ ጉጅለ ኣሎ ኩሉ ግዜ። እሱ ካብ 1956 ሃገር ብናቱ መልክዕን ብናቱ ቋንቋን እዩ ከመሓድራ ፀኒሑ ማለት እዩ። እዚ ከዓ እቲ ፀገም ናይ ኩሉ ሱዳን ክሳብ ሎሚ ዘሎ ንሱ እዩ። ኣብ 89 ምስዚ ዝፀንሐ መንግስቲ ናይ ኣልበሺር ምስኡ ከተኣታትዎ ዝፈተኑ ከዓ ከም ፌደራላዊ ምሕደራ ነይሩ። ኒዛም ኣልውላያት ይብሎ ንሳቶም። 26 ዝኸውን ስቴትስ ፈጢሮም ዳርጋ ዘይምእኩል ምሕደራ ኣብቲ ሎካል ኩሉ ነገር ብሎካል ከም ዝመሓደር ገይሮሞ ነይሮም ወይ ከዓ ክገብሮ ፈቲኖም ነይሮም። እቶም ኩሉ ግዜ ከሰብቲ ዝኾኑ ብሽም ወታደር ይኹን ብሽም ዲሞክራሲ ዝመፁ ጉጅለ ናይ ደቂ ሰሜን ሱዳን ዝበሃሉ እዚኣቶም እዚኣ ዓጀበቶምን ዕልዋ ገይሮም ኣብ ውሽጦም ማለት እዩ። ዕልዋ ገይሮም ነቲ መስርሕ ጠጠው ኣቢሎም ኣብ ዲክታተርነት ከም ዝምለሱ ተገይሩ ማለት እዩ። ኣብ ምዕብላል ናይ ኩሉ ቁጠባውን ፖለቲካን ናይ ሱዳን ኣብኡ ከም ዝዕብለል ተገይሩ ኣብ ኢድ ናይዚኦም ውሑዳት ማለት እዩ። እዚ ከዓ እቲ ዝረኣናዮ ለውጢ ናዕቢ ከም ዝመፅእ ተገይሩ። ሕጂ እውን ገና ሱዳን ልክዕ ከምዛ ናይ ኢትዮጵያ ኣብ መስርሕ ናይ ምስግጋር ትርከብ ኣላ። 1956 ናፅነታ ወሲዳ ከተብቅዕ ክሳብ ሎሚ ሕቶ ናይ ብዙሕነት፣ ሕቶ ናይ ምሕደራ፣ ሕቶ ናይ ሼርስ ኦፍ ናይ ሃብትን ናይ ስልጣንን ገለን ኣብዚ ኩሉ ፍሽለታት ኣርእያ። ስለዚ ካብዚ እውን ትምህርቲ ክንወስድ ንኽእል ማለት እዩ። እቲ ዕንወታት ዘኸተሎ ኣብ ውሽጢ ሱዳን ኣብ መዓልቲ ክሳብ ሚልዮን ዶላር ዝወፀሉ ውግኣት ናይ ውሽጢ ነይሩ። ናይ ሕድሕድ መዓት ንዋትን ህልቂትን ኣኸቲሉ ኣብ መወዳእታ እውን ነቲ ሃገር ፋሕፋሕ ከም ዝብል ገይርዎ ማለት እዩ። ስለዚ እዚ እውን ሓደ ካብቲ ንወስደሉ ትምህርቲ ይኸውን። ኣብ ኤርትራ ናይ ከምኡታት ዕድላት ከይጋጥመና ከዓ ዓቢ ተስፋታት እዩ ዘሎ። ምክንያቱ ንእሽተይ ሃገር ኢና። ህዝቢ እውን ድሓር ጭዋ ዝኾነ ህዝቢ ኣብ ካልእ እውን ዘሎ ጭዋ እዩ። ባይ ዘ ወይ ጌጋ ኣይርድኦና፣ ግን ዋሕድን እቲ ክሳብ ሕጂ ካብ ዝሓለፎ ተመክሮታት ናይ 120 130 ዓመት ኩሉ ግዜ ናይ ዲክታተርን ናይ ኣደራዕን ውግእን ወረግእን ስለ ዝነበረ ህዝቢ ናይ ብሓቂ ዘድልዮ ተመክሮታት ኣጥርዩ እዩ ናብ ፅቡቅ ንክሰግር ይኽእል እዩ ባህላ እየ። ጥራሕ እንታይ ዘድሊ እቲ ዝመፅእ ክመርሕ ይኹን ወይ ከዓ ከሳትፍ ንሱ ጥራሕ ዕግበት ይሃልዎ። ከምዚ ክበሃል ዝፀንሐ ብዶክተር እብራሂምን ባኽን እቲ ደገ ዘሎ ስኒት ገይሩ ናይ ብሓቂ ባህጊ ናይ ለውጢ ኣብኡ ከዓ ተረባሓይ ምዃኑ ፈሊጡ ክሳተፍ እንድሕር ክኢሉ እቲ ህዝቢ ፀገም የብሉን በሃላ እየ። የቐንየለይ። ቴንክ ዩ ዶክተር እብራሂም፣ ናብ ሓሳብካ ክንከይድ። ተመክሮ ናይ ካልኦት ሃገራት ሲ ክንወስድ ንኽእል ዲና? ድሕሪ ምልኪ ኣብ ኤርትራ እያ እታ ትዝረብ ዘላ። ሕጂ እዛ ኣቡ ሃሽም ዝበላ ብክልተ መልክዕ ክሪኣ እየ። እታ ሓንቲ ኣብዚ ተመክሮ ናይ ካልእ ሃገራት ኣቡ ሃሽም ምናልባት ካባይ ንላዕሊ ዝሓሸ ተመክሮ ከም ዘለዎ እየ ኣብ ተፈላለየ ኢንተርቪታት ይሰምዖ ስለ ዝነበርኩ። ስለዚ ናይ ስዊስ ነጊሩኒ። ንምሳሌ ኣነ ብዛዕባ ናይ ስዊስ ሓቂ ምዝራብ ሓይሽ ብዙሕ ኣፍልጦ የብለይን። ናይ ኢትዮጵያ ዝረኣናዮ እዩ። ናይ ሱዳን እውን ይፈልጥ ክብል ይኽእል እየ፣ ግን ክንድኡ ዓሚቕ ፍልጠት የብለይን። ስለዚ እንታይ ኢለ ክሓልፋ እየ እዛ ናይ ኣቡ ሃሽም። ሓደ ናይ ቀረባ ቤተሰብ ነይሩኒ፣ ምሳሌ ገይረ ክነግረካ እየ። ኣብዚኣ ነጥቢ እዚኣ ሲ መተካእታ ናይ መን ንውሰድ ትብላ ኣነ ብዙሕ ኣይዛረብን እየ። ንምንታይ ብዙሕ ከም ዘይዛረብ ክነግረካ እየ እታ ምኽንያታ። ናይ ቀረባ ቤተሰብ ሕጂ ብህይወት እንተዝህሉ ምናልባት ወዲ 120 ዓመት ምኾነ ነይሩ ትቦ። እቲ ወዱ እውን ሞይቱ እዩ። እቲ ወዱ እውን ሕጂ ምናልባት ወዲ 95 ዓመት ምኾነ ወይ ወዲ 90 ዓመት ምኾነ ማለት እዩ። እዚኦም ክልቲኦም ዑለማእ ናይ ዲን እዮም ነይሮም። ኣብ ሃይማኖት ናይ እስልምና ክልቲኦም ኣፍልጦ ነይርዎም። እቲ ብኡ ትራዲሽናል እተማህረ እዩ፣ በቲ ባህላዊ ኣመሃህራ ብዛዕባ እስልምና ዝተማህረ እዩ፣ ግን ኣጸቢቑ እዩ ዝፈልጥ እስልምና። እቲ ወዱ ኸኣ ኣብ ዘመናዊ ትምህርቲ ተማሂሩ ኣጸቢቑ ካብቲ ናይ ኣቦኡ ንላዕሊ ይፈልጥ። ሕጂ ኩሉ ግዜ ኣብ ናይ ኤርትራ ሶሳይቲ ብምሉኡ፣ ዋላ ኣብቲ ከበሳዊ ክርስትያናዊ ሶሳይቲ፣ ዋላ ኣብቲ ናይ እስላም ሶሳይቲ ዓበይቲ እንድሕር ደኣ ተኣኪቦም ብዙሕ ግዜ ዲን እዮም ዝምህሩኻ። ብዛዕባ ሃይማኖት እዮም ዝምህሩኻ። ዓቢ እንተሎ ወይ ቀሺ እንተሎ እስከ ቃል እዝግሄር ኣስምዑና እያ ትበሃል ኣብቲ ናይ ክርስትያን ሶሳይቲ። ዋላ ቃል እዝግሄር ክትሰምዕ እንተዘይደሊኻ ድማ ቡን ክትገብር እንከለኻ ፍትሓት ግበሩልና እንተኢልካ ተጀሚራ ማለት እዩ እታ ናይ ሃይማኖት ትምህርቲ። ኣብኣ ከሎ እቲ ድፈትሓልካ ብኣ ገይሩ ክጅምር እዩ እታ ዕላል ማለት እዩ። እታ ሃይማኖታዊ ትምህርቲ። ኣብ እስልምና ድማ the same case። ሓደ ዝፈልጥ ሰብ እንተ ደኣ ኣሎ፣ ድሕር ደኣ ተኣኪቡ፣ ዓልሙና ሸኽና ኢኻ ትብሎ። ዓልሙና እንተ ደልካዮ ድማ እታ ቡን ምስ ገበረት ኣልፋቲሓ ግበር ምስ በልካዮ በታ ኣልፋቲሓ ጀሚሩ ድሕሪኡ ክምህረካ እዩ ንእሽተይ። ስለዚ እንታይ ማለት እየ? ዓበይቲ ሃይማኖታዊ ትምህርቲ እዮም ብዙሕ ግዜ ዝብሉኻ። ሕጂ እዚ ዝብለኩም ዘለኹ ናይ ቀረባ ቤተሰብ እቲ ኣቦ ኩሉ ግዜ ሃይማኖታዊ ትምህርቲ እዩ ዝምህር፣ ናይ እስልምና ሃይማኖት ምስ ተኣከቡ ኣብቲ ገዛ ማለት እዩ። እሱ እናመሃሮም እንከሎ ወይ እናተዘራረቡ እንከለዉ እዚ ወዱ ካብኡ ዝያዳ ትምህርቲ ትመፅእ ይፈልጥ መፂኡ ኣብታ ገዛ እቱ እንተ ደኣ ኢሉ እቲ ኣቦ እንታይ ይብል ነይሩ? "ለው ውጅደ ልማእ በጠለ ተይሙም" ኢሉ ይትስእ ነቲ ወዱ ንዑ ተዛረብ ይብሎ። እንታይ ማለት እያ? ኣብ እስልምና ማይ እንተ ደየለ፣ ብዘይ ማይ ንሓመድ ትንክፍ ትንክፍ እናበልካ ከም ውዱእ ምሕፃብ ጌርካ ክትሰግድ ትኽእል ኢኻ ኣብ እስልምና። ሕጂ እታ ሓንቲ ናይ እስልምና ሕጊ ከዓ እንታይ እያ ትብል? ማይ እንተ ደኣ ኣሎ ውዱእ ከይገበርካ ከይተሓፀብካ ክትሰግድ ኣይትኽእልን ኢኻ እያ ትብል። ሕጂ እዚ ኣቦ እንታይ ይብል ነይሩ? እንድሕር ደኣ እቲ ወዱ መፂኡ ማይ ከሎ ብዘይ ማይ ውዱእ ከይገበርካ ኣይስገድን እዩ ኢሉ ነቲ ወዱ የሕልፎ ነይሩ ንክምህር ወይ ንክዛረብ። ሕጂ ከዓ ለው ውጅደ ልማእ በጠለ ተይሙም ስለ ዝኾነ ተመክሮ ናይ ካልእ እንድሕር ደኣ ኣቡ ሃሸም ይምህር ኣሎ፣ ኣነ ድሕሪኡ ምዝራብ ለው ውጅደ ልማእ በጠለ ተይሙም እያ ገዲፈያ ኣለኹ። ብናቱ ትሕሾ እዩ ዝበሃል ማለት ተመክሮታት ናይ ኩላና ዳርጋ በትንሓልፎ ዓድታትን ገለን ዳርጋ እኹል ዘይጎድል ኣሎ ማለት እዩ። ስለዚ ብዙሕ እንታሽሙ ኣይኮነን፣ ኣድናቖት ዘድልዮ ኣይኮነን። እዚኣ ሓንቲ ኣንግል እያ። ስለዚ ካልኣ ሻብ ክደግም ስለ ዘይደለኹ እየ። እቲ ሓንቲ ኣንግል ክዛረበላ ዝደሊ ዘለኹ ግን ተመክሮ ናይ ካልኦት ሰባት፣ ናይ ካልኦት ሃገራት ኣገዳሲ ድዩ እያ። ብጣዕሚ ኣገዳሲት እያ። ኣነ እንታይ ኢለ ነይረ? ስኒት ከም መሰረት ጌርና ዝወሰድናዮ፣ ከም ቤዝ ጌርና ርእስና ከነቕምጦ ጌርና ዝወሰድናዮ ሲ ሽዱሽተ ነጥቢ ነይረናና ኢለ። ሓንቲ ካብኣተን ፍትሒ ማእከሉ ዝገበረ ሃገራዊ ስኒት ኢለ፣ ናይ መሻርክትና ስክፍታታትን ረብሓታትን ስግኣታትን ኣብ ግምት ዘእተወ ኢለ፣ ሳልሳይ ታሪኻውን ፖለቲካውን ድሕረ ባይታ ናትና ኢለ፣ ራብዓይ መጻኢ ሰላምን ርግኣትን ከምጽእ ዝኽእል፣ ብቐሊሉ ናብ ሃገርና ክትርጎም ዝኽእል፣ ነዚ ዘማእከለ ንጹር ዕላማ ክህልወና ኣለዎ ኢለ። ሕጂ ክልተ ነገር ክዛረብ እየ ብዛዕባ ሽሙ ዝበላ። ሓንቲ እንታይ ኢለ? ሽዱሽተ ነጥቢ ምሽ ኢለ? ሻውዐይቲ ናይ ካልኦት ሰባት ተመክሮ ምቕሳም ትብል ኣብዛ ቤዝ ከእትዋ እየ ካብ ሕጂ ንንዮ ማለት እዩ። ቁጽሪ ሸውዓተ ክገብራ እየ ማለት እዩ። ኣብ ሽዱሽተ ነይረናና፣ ሻውዐይቲ ካብ ካልኦት ሃገራት ትምህርቲ ምቕሳም እያ ትብል። ስለዚ እዚኣ ሻውዐይቲ ከነእትዋ ኢና ማለት እዩ። እዚኣ ካብ ካልኦት ሰባት ምቕሳም ትብል ግን ብምሳሌ ክነግረካ እየ። ኣብዚኣ ናይ መሰጋገሪ፣ ናይ ስኒት ናይ መሰጋገሪ ቅዋም፣ ኣብቲ ናይ መሰጋገሪ እዋንሲ ክንደይ ፕረሲደንትታት ይኹኑ ተባሂላ ሕቶ ተላዒላ። ሕጂ ብግልፂ ክነግረኩም ማለት እዩ። ኣነ ኣብ ከበሳ ዝዓበኹ እየ። ኦኬ፣ ምሳና ዝነበሩ መታሕታውያን ነይሮም፣ ደቂ ከበሳ ነይሮም፣ ኣብ ካልእ ቦታታት ናይ ኤርትራ ዝነብሩ እውን ነይሮም። ኣብታ ኮሚቴ ናይ ድስቱር ትገብር ነበረት። ሕጂ ፕረሲደንት ናይ ኤርትራ መሰጋገሪ ክንደይ ይኹን ምስ በለ፣ ኩላትና እቶም ካባይ ጀሚርካ ማለት እዩ፣ ከበሳዊ ድሕረ ባይታ ዘለና፣ ሓደ እምበር ክንደይ ደኣ ሰለስተ ደኣ ከተባልዓና ደኣ ኮንካ ኣርባዕተ ሓሙሽተ ፕረሲደንት ምጺኻ፣ ሓንቲ ፕረሲደንት እያ ትኸውን ዓይነት እሳ ኣብ ርእስኻ ትመጸካ። ከማይ ኢና ንሕና ንፈልጣ። እንታይ ኢሉና ግን ሓደ ኤርትራዊ ኮይኑ ምሳና ኮሚቴ ዝነበረ መታሕታዊ እዩ፣ ግን ኣብ ሱዳን ዝዓበየ መታሕታዊ እዩ። እንታይ ኢሉና? ኣብዛ ናይ መሰጋገሪ እዋንሲ ሓደ ፕረሲደንት ሲ ኣድላይት ኣይኮነትን። ኤርትራ ብዙሕ ባህልታት ስለ ዘለዋ ፕረሲደንሻል ኮንስል ትብል ንመጀመርያ ግዜ ካበይ ሰሚዐ ኣነ ኢሉና። ኣብ ሱዳን ከምኡ እውን ገይሮም ነይሮም እዮም። ስለዚ እዚኣ ሲ ኣብዚ ናይ መሰጋገሪ እዋን ፕረሲደንሻል ኮንስል ኣገዳሲት እያ ምስ ተባህለ፣ ኩላትና ዋላ እዞም ናይ ከበሳ ባክግራውንድ ዘለና፣ እዚኣ እባ ጽቡቕ ተሰሚዕናያ ዘይንፈልጥ ኢልና። እንታይ ማለት እዩ ሕጂ? ተመክሮ ናይ ካልኦት ሃገራት ብጣዕሚ ኣገዳሲ ምዃኑ ክነግር ኢለ። ስለዚ ኣብታ ናይ ስኒት ናይ መሰጋገሪ ቅዋም እንታይ ኢልና ኣቲና? ኣብቲ ናይ መሰጋገሪ እዋን ፕረሲደንት ናይ ኤርትራ ወይ ሓደ ወይ ሰለስተ ክኾኑ፣ ነታ ሽዕኡ ትምስረት ናይ መሰጋገሪ ኮሚቴ ንበላ ወላ ኮንስል በላ፣ ንዓ ከም ሓሳብ ክቐርብ እሞ ወይ ሓደ ፕረሲደንት ክትገብር ወይ ከዓ ሰለስተ ፕረሲደንት ክትገብር፣ ፕረሲደንሻል ኮንስል ክትገብር። ሰለስተ ምግባሩ ናይ ባዕሉ ፀገም ኣለዎ። እታ ናይ ባዕሉ ፀገማት ክልተ ርኡያት ፀገም እየን። ሓደ ውሳኔ ይደናጉዕ፣ ሰለስቲኦም ሰባት ክሳብ ዝሰማምዑ። ካልኣይ ከዓ ናይ ሓሳብ እንድሕር ደኣ ተፈላለዮም ከዓ ነገራት ኣብ ደውታ ክበፅሕ ይኽእል እዩ ዝብል እዩ። ኔጌቲቭ ጎኒ ናታ ወይ ድኽምቲ ጎና። ሓያል ጎኒ ናታ ከዓ ከምዚ ናይ ኤርትራ ብዙሕነት ዘለዎ ዓዲ ሓደ ፕረሲደንት ጥራይ ጌርካ፣ ኣብቲ ናይ መሰጋገሪ እየ ዝዛረብ ዘለኹ፣ ንሕና ዝበልናዮ። ምናልባት ኣብታ ቀዋሚት ኤርትራ እውን ከምኡ ክኸውን ይኽእል እዩ፣ ኣይፈልጥን። ግን ኣብ መሰጋገሪ ግን ኩሉ ሰብ ናተይ እዩ ክብሎ ምእንቲ ኣብተን ናይ መጀመርያ 3 ዓመት ፕረሲደንሻል ኮንስል ሰለስተ ሰባት እንተዝኾኑ ይሓይሽ ኢልና ኣብ ቅዋም ናትና፣ ኣብታ ናይ መሰጋገሪ ቅዋም ኣእቲናያ ነይርና እሞ ኣቡ ሃሽም ድማ ንዓ እዩ ደጊምዋ። ስለዚ የቐንየለይ ይብሎ። ኣብተን መሰረት ዝበልናየን ሽዱሽተ ናይ ስኒት ግን ሻውዐይቲ ካብ ካልኦት ሃገራት ናታቶም ተመክሮ ምቕሳም ትብል ካብ ሎም እኒኦ ክዛረብ ከለኹ ሽዱሽተ ኣይኮናን ሸውዓተ እየን። ኣቡ ሃሽም ሓንቲ ወሲኹላ ኣለ ኢለ ክዛረብ እየ ማለት እዩ። የቐንየለይ። ንእሽተይ እዚኣ ክውስኸላ ገነት፣ እቲ ቁፅሪ ምውሳኑ ናይ ግድን ኣይኮነን ሰለስተ ሓሙሽተ ክበሃል ኣብዚ እዋን እዚ። ግን እንታይ ክውከል ኣለዎ ኢልካ ሕቶ ተመሊስካ ንሳ እታ ቁፅሪ ትምልሳ እያ ንገዛ ርሳ። ሕጂ ኣብዚ ፕሬዚደንሻል ካውንስል እንታይ ይወከል? ብዙሕነት ናይ ሃይማኖት ይወከል ክበሃል ይከኣል እዩ። ስለዚ ፅቡቕ። ባይ ዘ ወይ ሓደ ከማን የዛርበኒ ነይሩ ኣብ ፌስቡክ። እዚ ዝሓለፈ ቅንያት ባይ ዘ ወይ ርሑስ ልደት ከይበልና ጀሚርና ዘረባ። ኩላትና ርሑስ ልደት ወደይ። ኣኽበርቲ ናይዚ በዓል እዚ፣ ንዓኺ እውን ሓፍትና ገነት፣ እንታይ ኢልኒ፣ ኤርትራውያን ሲ ኤርትራስ ናይ እስላምን ክርስትያንን ጥራሕ ገይሮም ስለ ዝወስድዋ ነቶም ካልኦት ዘለና ብክልቲኡ ሃይማኖታት ዘይንኣምን የግልሉና ኣለዉ። እታ ሃገር ሲ ከም ደይ ናትና ገይሮም የቕርቡና ኣለዉ ኢልኒ ማለት እዩ። ስለዚ እንታይ ኢሉ ያነ፣ ኢንፋክት ንሱ መዐቀኒ ክኸውን የብሉን ናይ ወዲ ሃገር ምዃንን ዘይምዃንን። ስለዚ መሰልካ ክሕሎ ኣለዎ፣ ንመሰል ናይ ዝኾነ ክሕሎ ኣለዎ። ምክንያቱ ኣብ ኤርትራ ዘይእስላምን ዘይክርስትያንን እውን ኣለዉና። መበቆሎም ኤርትራውያን ክነሶም ግን ካልኦት ትራዲሽናል ባህልታትን ሃይማኖትን ገለን ዘለዎን ማለት እዩ። ዝኾነ ኮይኑ ግን እቲ ዝውከል ዘሎ እንታይ እዩ? ብዙሕነት ናይ ሃይማኖት ክኸውን ይኽእል እዩ። ብዙሕነት ናይ ኣውራጃ ክኸውን ይኽእል እዩ። ብዙሕነት ናይ ፆታ ማለት ወዲ ተባዕታይን ጓል ኣንስተይትን ዝውከልሉ ክኸውን ይኽእል እዩ። እዝን እዝን ኢልና እቲ ክራይቴርያ እንድሕር ኣውፂና ካብኡ እውን ሓሊፍካ ምናልባት ቋንቋዊ ብዙሕነት እውን ዝውከለሉ ክንብል ንኽእል ኢና። እዘን ክራይቴርያ እንድሕር ኣቐሚጥና እምበኣር ነዚአን ከዘማልኡ ክንደይ ቁፅሪ ተኾነ ይሓይሽ ኢልካ ብከምኡ ክውሰን ይከኣል እዩ። ስለዚ እዚ ደሓር ዝግረ እታ ሕጂ እታ ፕሪንስፕል ጥራሕ ትሰማማዕ፣ እቲ ፕሬዚደንሻል ካውንስል ሓጋዚ ምዃኑ ኣብቲ መሰጋገሪ መድረኽ ኢንፋክት ቫይታል እዩ፣ ኣገዳሲ እዩ ትብሎ ትኽእል። ድሕሪ እቲ መሰጋገሪ መድረኽ ከዓ ህዝቢ እንድሕር ተሰማሚዕሉ ኣብ ቅዋም ተሰፊሩ ከዓ ሕጊ ይኸውን ማለት እዩ። ብከምኡ ይስራሕ። እዚኣ ክውስኸላ ደልየ። የቐንየለይ። ያ ዝያዳ ከም ንሪኦ ከማን ኣብዚ ማስ ሚድያ ኣብዚ ናይ ኤርትራውያን ሲ ናይ ምፍልላይ ማለት እዩ። ገሊኡ ብኣውራጃ ይፈላለ፣ ገሊኡ ብሃይማኖት፣ ወዲ እዚ ኣውራጃ ክመርሕ ኣለዎ፣ ወዲ እዚ ሃይማኖት ክመርሕ ኣለዎ፣ ወይ ዘየለዉ ኣይተወከልናን ዝብል ብዙሕ ንርኢ ኢና። ኣብ ዓድና እኳ ብልክዕ ኣሎ ድዩ ፍልልይ የለን፣ ኣብ ባይታ ኣይትሪኦን ኢኻ፣ የለን ከዓ ኢለ እየ ዝኣምን ኣነ ማለት እዩ። ኣብቲ ደገ እዩ ማለት እዩ። ዝያዳ ካብቲ ተመክሮ ናይ ስዊዝ ከም ዝገለፅካዮ ግን ንኩሉ ዝውክል ፕሬዚደንሻል ኣብ ምሕደራ ኣለዎም ኢኻ ክትብለና ፀኒሕካ። ብጣዕሚ ደስ ዝብል እዩ ማለት እዩ። ከመይ የካይድዎ ንስኻትኩም ትፈልጥዎ እቶም ምሁራት፣ ግን ከም ሓሳብ ንኩሉ ከሰማምዕ ዝኽእል ግን ደስ ዝብል ሓሳብ እዩ ማለት እዩ። ሲቪካዊ ማሕበራት ወይ ማሕበረሰብ ኣብ መንግስታዊ ምሕደራ እንታይ ግደ ክፃወቱ ይኽእሉ ትብል? ኣብኡ ተመርኪስና ማለት እዩ። ናባኻ። ያ ኣገዳሲ እዩ። ሲቪካዊ ማሕበር ወይ ከዓ በርጌሳዊ ማሕበር ዝበሃል ማለት እዩ። መጀመርያ እዚ ማሕበራት እዚ እንታይ እዩ? እዚ ማሕበራት እዚ ገሊኡ ሃይማኖታዊ ትካላት ክኸውን ይኽእል እዩ፣ ማሕበረሰባዊ ትካላት ክኸውን ይኽእል እዩ፣ ሞያዊ ትካላት ከምዚ ማሕበር ሰራሕተኛ፣ ማሕበር ተምሃሮ ገለመለ ሞያዊ ትካላት ኣሎ። ካልኦት ብዙሕ ኣሎ። ሕጂ ኣብዚ ፅላል እዚ ዝኣቱ ማለት እዩ። ሕጂ ዝኾነ ቅዋም ይኹን ዝኾነ ሕጊ ንዑ እውን ዘመሓድር ክኸውን ኣለዎ። ሕጂ እዚ ኣገዳሲ እዩ። ከም ምህላው ክህሉ ኣለዎ። ኣሎ ከዓ ኣብቲ ዓድና ማለት እዩ። ጥራሕ እንታይ እዩ ሕጋውነት ተልብሶ ኣለካ። ኣብቲ መስርሕ ናይ ሃገር ምህናፅ ድዩ ኣብ ሃገር ምምሕዳር ከዓ ከም ዝሳተፍ ኣካል ናቱ ከም ዝኸውን ትገብር ኣለካ ማለት እዩ። ድሓር ካልእ ከ እንታይ ተራ ኣለዎ? ንኣብነት እዚ ሕጂ ስፔሻላይዝድ እዩ ዝኸውን ናይ ሰራሕተኛ እንድሕር ኮይኑ፣ ዋላ እቲ ኮንፌደሬሽን ናይ ሰራሕተኛታት በሉ ዳ እምበር ኣብቲ ውሽጡ ናይ ማዕድን ሰራሕተኛታት ክህልዉ ይኽእሉ፣ ናይ ገለ ናይ ገለ ማሕበራት ከዓ ዝተፈላለዩ፣ ከምኡ ናይ ሓረስቶት እውን ከምኡ ምስ ጋሶቶም ካልኦን ከምኡ ይህልዎም። ሕጂ እዚኣቶም ኤክስፐርትስ እዮም ኣብቲ ናታቶም ጉዳያት። ንስኻ ፈትዋ ክትህቦም ኣይትኽእልን ኢኻ፣ ብላዕሊ ኮይንካ ከም ዝግበሩ ከምዚ ትግበሩ፣ እዚ ዝሕሸኩም እዚ ኣይሕሸኩም ክትብሎም ኣይትኽእልን ኢኻ። ስለዚ ብማሕበር እንድሕር ተደራጅዮም ንዓቶም ዝሓይሽ እንታይ ምዃኑ፣ ነቲ እሶም ዝውክልዎ ሓይሊ ናይ ቁጠባዊ ድዩ ማሕበረሰባዊ ባህላዊ ሓይሊ እንታይ ምዃኑ እሶም እዮም ዝፈልጡ። ስለዚ ዝኾነ ትገብሮ ኣሰራርሓ ንዓቶም ዝዕድም ክኸውን ኣለዎ፣ ንዓቶም ዘሳትፍ ክኸውን ኣለዎን ማለት እዩ። ሕጂ ኣገዳስነቱ ሓደ ካብዚ ዝመፅእ ማለት እዩ። ካልእ ሓደ ካብቲ ፒለርስ ናይ ዝኾነ ዓይነት ምሕደራ እንታይ እዩ? ልክዕ መንግስቲ ይህልወካ ብሰልፍታት ዝትከል ወይ ብዝኾነ ዓይነት ፖለቲካውያን ዝትከል ኣሎ። ካልእ መስርሓት እውን ኣሎ፣ ግን ሲቪላዊ ማሕበራት ከዓ ናቶም ተራ ኣለዎም። ስለዚ መራሕቲ ናይ ሓደ ሃገር ዝበሃሉ ጥራሕቶም ብሰልፊ ተወኪሎም ወይ ብፕሬዚደንት ስለ ዝኾኑ ጥራሕ ኣይኮኑን። ነቶም ሲቪላዊ ማሕበራት እውን ዝውክሉ ንሳቶም እውን እጃም ኣለዎም፣ ከም መራሕቲ እዮም ዝቁፀሩ። ስለዚ ብከምዚ ዓይነት እውን ማዕረጎምን ክብረቶምን ክሕለወሎም ከም ዘለዎ ማለት እዩ። ሳልሳይ፣ ኣብ ዓድና ዳርጋ መብዛሕትኡ ግዜ ኣብቲ ዓድታት ብፍላይ ኣብቲ ገጠራትን ካልእን ክትከይድ ከለኻ በቲ ናቱ ማሕበራት እዩ ማለት ናይ ባይቶ ናይቲ ዓዲ ድዩ ጭቃ ዓዲ ገይሮም ድዮም ገለ ቢሎም ድዮም ዘመሓድሮ ኩነታቶም ማለት እዩ። ቀቢላታት እውን ከምኡ ቺፍ ይህልዎም ናይቲ ቀቢላ፣ ምስኡ ዝኸዱ ከዓ ምናልባት ከምዚ ካውንስል፣ ትራይባል ካውንስል ክበሃሉ ይከኣሉ ወይ ከዓ ባይቶ ናይ ቀቢላ፣ ካብቶም ዑመድ ንብሎም ብዓረብኛ፣ ካብቶም ንኡስ ቀቢላታት ከዓ ናታቶም መራሕቲ ነቲ ዋና ኣዛዚ ናይቲ ቀቢላ ወይ ከዓ እቲ ቺፍ ንዑ ዘማኽሩን ንዑ ታሽሙ ዝሕግዙን ይህሉ ማለት እዩ። ስለዚ እዚ ከምዚ ዓይነት ኣሰራርሓ እውን ስለ ዘሎ ብፍላይ ኣብ ድኻ ሃገር፣ ኣብ መሰጋገሪ መድረኽ ዘላ ሃገር ናቶም ተራ ዕዙዝ እዩ። ካብኡ ሓሊፍና እውን ንኣብነት ብሃይማኖት ዝኣምን ከዓ ህዝብና ዳርጋ 80 ካብ ሚእቲ ክኸውን ይኽእል እዩ፣ ካብኡ ንላዕሊ ክኸውን ይኽእል እዩ። ብጣዕሚ ፅልዋ ናይ ሃይማኖት ከዓ ከም ዘሎ ንፈልጥ ኢና ማለት እዩ። ስለዚ ሃይማኖታዊ ትካላት እውን ኣብ ምርግጋእ ድዩ፣ ሕውነት ኣብ ምስፋን ድዩ፣ በርጌሳዊ ወይ ከዓ ናይ ግብረሰናይ ስራሓት ናይ ምዝውታርን ናይ ካልእን ብዙሕ ተራታት ክህልዎ ይኽእል እዩ። ስለዚ ነዚ እውን ተርኡ ሓሊኻ ነዚ ተራታት እዚ ከም ዝፃወት ምግባሩ ኣገዳሲ እዩ በሃላይ ኣነ። ስለዚ ኣሎ ተራ ናይ ሲቪላዊ ማሕበራት ወይ ከዓ ናይ ሲቪክ ማሕበራት ኣገዳሲ እዩ፣ ክህሉ ኣሎ፣ ኣሎ። ሕጂ እውን ብሕጂ እውን ዝዓዘዘ ተራ ንክህልዎ ክስርሓሉ ኣሎ። ሓደ ካብቲ ዲክታተራት ዝፈርሕዎ እውን ነዚ ከምዚ ዓይነት ኣሰራርሓ እዩ። ምክንያቱ በርጌሳዊ ማሕበራት ነፃ ኮይኑ ክዛረብ ስለ ዝኽእል፣ ሰራሕተኛ እንድሕር ብደሞዝ ድዩ ብገለን ብካልን ይጉዳእ እንድሕር ኮይኑ ብሽሙ ዝለዓል ኣይደልዩን እዮም። ደቂ ኣንስትዮ እውን ከምኡ ድርብ ታሽሙ ወፅዓ ክወርደን ከሎ እቲ ዝገብሮ ማሕበር ንዑ ጥራሕ ናቱ ትእዛዛት ዘመሓላልፍ ተዘይኮይኑ ነተን ናይ ደቂ ኣንስትዮ መሰላት ሓልዩ ንዑ ዝጣበቕ ኣይኮነን። ስለዚ ዲክታቶራት ኩሉ ግዜ ክረኣዩ ከለዉ ንሲቪላዊ ማሕበራት ኣይደልይዎን እዮም። ግን ንዓና ከዓ ኣገዳስነቱ ጥራሕ ዲክታተር ስለ ዘይደልዮ ጥራሕ ስለ ዘይኮነሲ ኣብቲ ሃገር ኣሳታፊ ንብሎ ብከምኡ ዓይነታት እውን ዘጠቓለለ ስለ ዝኾነ እዩ። ሓደ ኣሳታፊ ትብሎ ጥራሕ ኣብ ፓርላማ ስለ ዘሎ ወይ ኣብ መንግስቲ ስለ ዘሎ ኣይኮነን። ወላ በቲ ናቱ ሲቪላዊ ማሕበር ገይሩ እውን ኣብቲ ሃገሩ ይኹን ኣብ ጉዳዩ ኣብ ኩሉ ፀፍሕታት ካብ ታሕቲ ጀሚርካ ክሳብ ላዕሊ ከም ዝሳተፍ ዝሕግዝ እዩ በሃላይ እየ። ስለዚ የስ ኣገዳሲ እዩ፣ ኣድላዩ እዩ በሃላይ እየ። የቐንየለይ። Thank you. ዶክተር ኢብራሂም፣ ርእይቶ? እወ፣ እቲኣ ብዙሕ ኣይንውሓን ኣብዚኣ። እዚኦም በርጌሳውያን ማሕበራት ሲ ኣገደስቲ ድዮም ክህልዉ ዘለዎም ኣብ ኤርትራ ንዝመፅእ እንዲና ንብል ዘለና፣ ያኒ ብጣዕሚ ኣገደስቲ እዮም። ግን ብዙሕ ሰብ በርጌሳዊ ማሕበር ክትብሎ እንከለኻ ኣብ ርእሲኡ ትመፅኦ እንታይ እያ? NGO ትብል ቃል እያ ትመፅኦ። እዚኦም፣ I don't know፣ NGO ብእንግሊዝ እንታይ ይበሃል? Non governmental። እወ፣ ንመንግስታዊ ዘይኮና ትካላት ወይ ከዓ ንረብሓ፣ ምሽ ረብሓ ዘይኮነ፣ ንመኽሰብ፣ ንፋይናንሻዊ መኽሰብ ዘይሰርሓ ማሕበራት ትብል እያ ኣብ ርእስኻ ትመፀካ። ኣብኣሳ ትመፆ ከዓ እቶም ዲክታተርስ ነቲ ህዝቢ ከምኣ ከም ዝርዳእ ገይሮም ስለ ዝፈልጡ እንታይ እዮም ዝብሉኻ? ወይ እዞም NGO እኮ ካብ ደገ ገሊኦም ፀጥታዊ ስራሕ ዝሰርሑ፣ ገሊኦም ሰላም ናይ ሃገርና ዝብትኑ፣ ገሊኦም ናይ CIA ዶንታቤሎስ እዮም ዝመፁና፣ ንዓድና ክንጥንቀቀሎም ኣለና እዮም ዝብሉኻ። ስለዚ ምስ ምንታይ እዮም ዘተሓሕዝዋ? ምስታ NGO ትብል፣ ምስታ ደይ መንግስታውያን ትካላት ከም ናይ ወፃኢ ትካል ገይሮም እዮም ዘቕርብዋ። ሓንቲ ክትከውን ትኽእል እያ እሳ። ብዓብዩ ግን ሕጂ ኣብዚኣ ክገልፀን ኣነ ትሽዓተ በርጌሳውያን ማሕበራት ኣለዋና ኣብ ኤርትራ። ዋላ ሕጂ ከም በርጌሳውያን ማሕበራት ኢልና ዘይንፈልጠን እምበር፣ ሕጂ ምስ ገለፅክዎን ግን ሰብ ክርድአን እዩ ናይ ብሓቂ በርጌሳዊ ማሕበር እንታይ ምዃኑ። ቅድም ንመረዳድኡ ክኾነና ግን በርጌሳዊ ማሕበር እንታይ ማለት እዩ እንተ ኢልካ፣ ወይ ከዓ ሲቪል ሶሳይቲ እንታይ ማለት እዩ እንተ ኢልካ፣ ካብ ስድራ ቤት ወፃኢ፣ ካብ ፋሚልያ ወፃኢ፣ ካብ ዕዳጋ ወፃኢ፣ ካብ መንግስቲ ወፃኢ ሰባት ዝተኣኻኸቡ ብሓንሳብ ኮይኖም ማለት እዩ። ካብ መንግስቲ ወፃኢ ማለት መንግስቲ ዘይትፈልጦ ማለት ኣይኮነን። መንግስቲ እዚ ግበር እዚ ኣይትግበር ደይብሎ ማለት እዩ። ብናቶም ኣሽሙ ኣበጋገስነት ባዕሎም ዝመሓደሩ ማለት እዩ። ሓንቲ ካብኣተን እዚኣ NGO ዝበልናያ፣ ዘይመኽሰባዊ በርገሳውያን ማሕበራት ዝበልናየን እየን። ናይ ደገ ክኾና ክእላ፣ ናይ ውሽጢ ክኾና ይኽእላ። ነተን ናይ ደገ ከመይ ጌርና ክንሕዘን ኣለና ባዕሉ ሕግታት ክወፆ ይኽእል እዩ። ዳሕራይ ክዛረበለን እየ ምስ ወዳእኩ። እዚኣ ግን ሓንቲ ካብተን በርጌሳውያን ማሕበራት እየን። ገሊአን በርጌሳውያን ማሕበራት ዝተመዝገባ ስትራክቸር ዘለዎም ክኾና ክእላ እየን። ስትራክቸር ማለት ቁመና ዘለዎ፣ ናብ ወንበር፣ ምክትል ናብ ወንበር፣ ፀሓፊ ገለመለ ዘለዎን ክኾና ይኽእላ እየን። ገሊአን ዝተመዝገባ ክኾና ክእላ እየን፣ ገሊአን ዘይተመዝገባ ክኾና ክእላ እየን። እዚ ግድን ኣይኮነን ቅርፂ ክህልወካ፣ ግድን ኣይኮነን ክትምዝገብ፣ ግድን ኣይኮነን ኣቦ ወንበር ምክትል ኣቦ ወንበር ሃሊካ ክትሰርሕ። ሓደ ሓደ ግዜ ቅርፂ ዘይብሉ እውን ክኸውን ይኽእል እዩ። ሓንቲ ካልኣተን ምሳሌ ኦንላይን ግሩፕስ፣ እዚኦም ሕጂ ሰባት ኣብ ኦንላይን ኮይኖም ዝዛረቡ ዘለዉ ኣብ ኤርትራ፣ እዚኦም ባዕሎም ሓደ ካብቲ ሲቪክ ማሕበራት እዮም። ወላ ውልቀ ሰብ እውን ይኹን ወላ ግሩፕ ኮይኖም እውን ይኹኑ ኦንላይን ኮይኖም ኮሜንት ዝህቡ ዝዛረቡ፣ እዚኦም እውን ሓደ ሓገዝቲ እዮም ነቲ ሰብ፣ ምክንያቱ ንቕሓቱ እዮም ሓፍ ዘብልሉ ዘለዉ። ገሊኦም ዝተመዝገቡ ክኾኑ ይኽእሉ እዮም፣ ማሕበር ዘለዎም ሬጅስተር ክኾኑ ይኽእሉ እዮም። ገሊኦም ከዓ ማሕበር ዘይብሎም ጥራይ ኣብ ደገ ወፂኦም ዝዛረቡ ክኾኑ ይኽእሉ እዮም። ሳልሳይ ዓይነት ናይ ሲቪክ ሶሳይቲ እዚ ሶሻል ሙቭመንት ንብሎ እዩ፣ ወይ ከዓ ህዝባዊ ምንቅስቃሳት ንብሎ እዩ። እዚ እውን ኣብ ኦንላይን ኮይኖም ዝዛረቡ ሰባት ክኾኑ ይኽእሉ፣ ፅሑፋት ዝፅሕፉ ክኾኑ፣ ጋዜጣታት ዘውፅኡ ክኾኑ ይኽእሉ፣ ዝተመዝገቡ ክኾኑ ይኽእሉ፣ ኣብቲ ሃገር ዘይተመዝገቡ እውን ክኾኑ ይኽእሉ እዮም። ካልእ ሃይማኖታዊ ትካላት ኣብ ኤርትራ ከምዚ ብሃሽም ክብሎ ዝፀንሐ፣ ኣነ ወላ 90% ናይ ህዝቢ ኤርትራ ኩሉ ሃይማኖተኛ እዩ። ሃይማኖት ብዘይገድስ እዚ ንሕና ንኣምኖ ሃይማኖት ድዩ ካልእ ሰብ ካባና ፍልይ ዝበለ ሃይማኖት ክኣምን ይኽእል እዩ። ግን ሃይማኖት ክንብል ከለና ከምዚ ዝግበርን ዘይግበርን፣ እዚ ክልኩልን ቅኑዕን፣ ከምዚ እንተጌርካ ንገነት ትኣቱን ኣይትኣቱን ዝብል መምርሒታት ዘለዎ ማለት እዩ። ብካልእ ኣዘራርባ ከከምቲ ንሕና ንኣምኖ ክፈላለ ይኽእል። ስለዚ ናይ እምነት ማሕበራት፣ ናይ እምነት ተቋማት እዚአን ባዕለን ካብቲአን ታሽሙ እየን ማለት እዩ፣ ካብቶም ሲቪክ ዘይበርገሳውያን ማሕበራት ንብለኒ። ካልእ ኣቡ ሃሽም ገሊፅዎ ነይሩ፣ ሌበር ዩኒየን፣ ማሕበር መናእሰያት፣ ማሕበር ተምሃሮ፣ ማሕበር ደቂ ኣንስትዮ፣ ማሕበር ዓይነ ስውራን፣ ማሕበር ፅሙማን፣ ማሕበር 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 ፀውዕ ድሌትካ። ሓሙሽተ። ሻድሻይ እዚኦም ግራስሩት ኣሶሲሽንስ ንብሎም። I don't know፣ ምናልባት ኣቡ ሃሽም ክሕግዘኒ ይኽእል ኮይኑ ግራስሩት ኣሶሲሽን ብትግርኛ እንታይ ትበሃል፣ ግን ምንቅስቃስ ኢለ ደሓን ክሓልፋ ንግዚኡ። ሻውዐይቲ ክለብ፣ ክለባት ነይሩ ኣብ ኤርትራ። ንምሳሌ እተን ናይ ቀደም ዝክሩ ንሕና ምናልባት ኣነ እውን ኣይርከብኩን ሓቂ ሓሽ፣ ክላብ ሰራየ፣ ክላብ ሓማሴን፣ ክላብ ኣከሎ ግዛይ፣ ክላብ ለገጭዋ፣ ክላብ ቀይሕ ባሕሪ ዝበሃሉ ናይተን ጋንታታት ኣብ ኤርትራ ዘለዋ ማሕበራት ነይሩ፣ ክለብስ ነይርዎም። ኣብኡ ከድካ ገሊኦም ምስ ሬስቶራንቱ ዘለዎም፣ ገሊኦም ከዓ ዝስተን ማለት ዝስተ መስተ ወይ ልስሉስ ነገራት፣ እዚኦም እውን ኣይተመዝገቡን ኮይኖም እምበር ኣብኡ ኣብቲ ክለብ ዝዝረብን ዝግበርን እዚ ባዕሉ ሓደ ካብቲ ሲቪካዊ ምንቅስቃስ ክኸውን ይኽእል እዩ። ካልእ ሬድዮ፣ ቴሌቪዥን፣ ጋዜጣታት ዝገብሩ ሰባት ኣለዉ ብውልቂ ኮይኖም። ታሽዓይ ናይ ደቂ ገዛውቲ፣ ኣብዚኣ ሕጂ እንተ ደኣ ሪኢኹም ኣብዚ ሚድያ እንድሕር ደኣ ኣቲኹም ማሕበር ዓዲ ዃላ፣ ማሕበር ከስከሰ፣ ማሕበር ከረን፣ ማሕበር ሰንዓፈ፣ ማሕበር ኣኽርያ፣ ማሕበር ከረን ሰከንደሪ ስኩል ዝወድኡ ምናልባት ኣቡ ሃሽም ኣብኣ ይህሉ ይኸውን። ማሕበር መዓሓድ መንሽሙ ዝተማህሩ፣ ማሕበር ዕዳጋ ዓርቢ፣ ማሕበር ኣባሻውል፣ እዚኦም ኩሎም ባዕሎም ከምኦም ናይ ገዛውቲ ማሕበራት እዮም። እዚኦም እውን ባዕሎም ሲቪክ ኦርጋናይዜሽን እዮም። እዚኦም ብዙሕ ነገራት እዮም ዝምህሩኻን ዝነግሩኻ። ኣብ ዓድና ከዓ ባዕሉ እቲ ኣውራጃታትናን ከተማታትናን ወረዳታትናን እቲ ሕጊ እንዳባ ንብሎ ወይ ከዓ ሸሪዓ እንዳባ ንብሎ እሱ እውን እኮ ብመንግስቲ እኮ ምዝጉብ ኣይኮነን፣ ግን ባዕላቶም ዝመሓደሩሉ ዝረዳድኡሉ እዩ። መብዛሕትኡ ሕጊ እንዳባ ሕጂ ኣቦ ወንበር፣ ዋና ፀሓፊ፣ ገለመለ ዝበሃል ከምዚ ስትራክቸር ዝሓዘ ዝተመዝገበ ኣብ ወረቐት የብሎምን። ግን ኣብ ርእሶም ግን ኣሽሙ ኣለዎ፣ ቅርፂ ኣለዎ ኣብ ርእሶም። መን እዩ ድኸይድ፣ ናብ መን ኢኻ ትኸይድ፣ ናብ መን ኢኻ ትኸስስ፣ ናብ መን ኢኻ ትገብር ዝብል ሕንፁፅ ዝኾነ ነገራት ኣለዎ ማለት። ስለዚ እዚኦም ኩሎም እዚኦም ኣብ ሃገር እንተ ደኣ ሃልዮም ነቲ ኣነ ዝዛረበሉ ስርዓት ኢሳያስ እንታይ ይፀልእ፣ ዝዓበየ ናይ ኢሳያስ ፀላኢ እንታይ እዩ እንተ ደኣ ኢልኩም ፍልጠት እዩ ዝበልክዋ። እዞም ሲቪክ ኦርጋናይዜሽን እዚኦም ከዓ ፍልጠት እዮም ደስንቑና። ስለዚ ነቲ መንግስታዊ ምሕዳር ናይ ኤርትራ ንዝመፅእ ሓጋዚ ክኸውን ይኽእሉ እዮም። ኣብዚ ሓንቲ ናይ ብሓቂ ክንዛረበላ ዘለና ግን ናይ ደገ NGOታት ግን ናይ ባዕለን ሓደጋታት ከም ዘለወን ኩላትና ንፈልጥ ኢና። ወላ ዲክታተርስ ዘይኮንና ከለና ንናይ ደገ NGO ኮይኖም መፅዮም ኣብ ሃገርካ ብዙሕ ፀገማት ዘምፁልካ ማሕበራት እውን ኣለዉ። ስለዚ ይከልከሉ ኣይከልከሉ ዘይኮንኩ ዝብል ዘለኹ፣ ሲቪካዊ ማሕበራት ንምዕባለ ናይ ሓንቲ ዓዲ ኣገዳሲ ምዃኑ ፈሊጥና፣ ግን ኣየናይ እቲ ንሃገርካ ዝያዳ ዝጠቕሞ ኢልካ፣ ብፍላይ ናይ ደገ ክኸውን ከሎ ማለት እየ፣ መሚኻ ፈሊጥካ ከተዋስኦ ግን ኣገዳሲ ይብል። የቐንየለይ። Thank you። ያ፣ ኩሉ ገሊፅኩሞ ኢኹም። ብፍላይ ኣብቲ ማሕበራት፣ እዚኦም ኩለን ማሕበራት፣ ማሕበር መንእሰይ፣ ማሕበር ደቂ ኣንስትዮ፣ ማሕበር ተምሃሮ ኢልካ ኩሎም ኣብ ሓደ ኣዳራሽ ኣኪብካ ርእይቶ ናይ ኩሎም ክትወስድ ግዜ እውን ዝወስድ ኮይኑ ይስምዓካ ማለት እዩ። እንድሕር ደኣ በበይኖም ነናቶም ማሕበር ኣለዎም፣ ግን ነንማሕበሮም ዝውክል ደቂ ኣንስትዮ ማሕበር እንድሕር ኣሎ፣ ሕጅስ ደቂ ኣንስትዮ ብኸመይ ክምዕብል ኣለወን፣ እንታይ ክመሃር ኣለወን፣ እንታይ ስልጣን ክሕዝ ኣለወን፣ ኣብ ምንታይ ክሳተፍ ኣለወን፣ ንበይነን እንድሕር ተኣኪበን ዝያዳ ከብስልኦ ይኽእላ እሞ፣ ኣብቲ ናይ ሓባር ሽዑ ብወኪል ናታተን ኣብቲ ናይ ሓባር መፂኡ እውን ክዝተየሉ ይኽእል። ስለዚስ ንምቅላል እቲ ሓሳባት ዝያዳ ንምፅፋፍ እውን ሓጋዚ ኮይኑ ይስምዓኒ ማለት እዩ። ኩሉ ገሊፅኩሞ ኢኹም እሞ፣ ክቡራት ተኸታተልቲ፣ ብሬክ ን2 ደቂቕ ዝኸውን ክንወፅእ ኢና። ተመሊስና ክንመፅእ ኢና። ብደሓን ፅንሑ። Thank you። ሕበር ሰኔና ዮብዕና ሕበር ሰኔና። ከላለያ መጣሊት ሕተ ንግል ኣግምላ ሰረ ንግል ኣስምዳ ሰረ ንግል ዓሽላ ዓበን ብዶሕ ወፋሻት ሓዋሂት ይውዕላ መላይኮታት ልሕደረን ዶ ልዕላ ልዋቅላ እብኬራ እብኬራ ለብኬራ እብኬራ ተሌት መቴላ እብኬራ ተሌት መቴላ። ለውቃት ብትሕቶ ትምኔት ሰኔት ልልፈትያ ሸባብ ግድም ትጠልሄ ወትምዳሕ ግለውልያ ወረቴ ወሆርያ ሸሊሎ ሶምያ በሪጅባ ሲውፉ ብንሳታት ግንብያ ሻንን ብሪ ወቴ ታጠቃብል ድልህያ ዶባ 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 ቀሸናሎባ ዶባ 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 ቀሸናሎባ። ብሸራት ብሸራት ግል መርዓዊ ወመርዓ ብሸራት ብሸራት ግል ዋልደን ሰብ ወራት ብሸራት ብሸራት ግል ዕቃል ሰብ ጎማት ብሸራት ብሸራት ፍጉር ዕራዲ ባፍያት ሽንከባይ ረፋ ረፋ ድላለት ነጠቀት ኣውኪራት ዓልለዮም ጣመት ሃሌት ለለውቀት መርዓዊ ሰኒ ኣምሴካ ኣልከደረገ ሶይሼካ መርዓዊ ውልማዳዮ በኬት ልጓልዳዮ ወብዕሬት ወሪቅ ሸምኮሎ ብረሽ መሰይ በትኮሉ መርዓዊ ነዎ ወጅ ተወከሮ ደሃብ ወፍዳ። ልሰልማ የልሰልማ ስራቤ። ኣጋጢምና። ውለዲ ውለዲ ሻነት ውለዲ ዓርካይ ምለዲ። ውለዲ ውለዲ ኣብ ሓሊብ ውለዲ ሳለት በከረ። የወላሎ ባር ብላያ ሓቆ ገዘታ ትትለያ። ሕራይ ክቡራት ተኸታተልቲ ተመሊስናኩም ኣለና። እዚ ንህቦ ዘለና ትምህርቲ ናይ ስኒት ንመንእሰያት ንምሕያል ስለ ዝኾነ፣ ነቶም ዘየለዉ መንእሰያት መታን ክከታተልዎ ሸር እንተገበርኩሞ ዝበለፀ እዩ ማለት እዩ። ኣብ ዩቱብ እውን ኣብ ሬድዮ ስኒት ኤርትራ ዝብል ትረኽብዎ ኢኹም፣ ነቲ ዝሓለፈ ትምህርትታት ንምውካስ ምስ እትደልዩ። እሞ ናብ ሕቶታትና ክንቅፅል፣ ናብ ኣቡ ሓሽም ናባኻ ከብል። ዳርጋ ክንተናኽፎ ውዒልና ኢና፣ ዳርጋ እውን ተገሊፁ እዩ። ድሕሪ 130 ዓመታት ምልካዊ ምሕደራ ኣብ ኤርትራ ናብ ዲሞክራሲያዊ መሰጋገሪ ዝኸውን፣ ናይ መሰጋገሪ እዋን ወይ ምምሕዳር ኣገባብ የድሊ ዶ ትብል? ትብል ናባኻ ከብል ኣቡ ሓሽም። I think ገሊፅናያ እዚኣ ዳርጋ ብምልእታ። ጥራሕ እንታይ ክብል ይደሊ፣ ምናልባት ከም ተወሳኺ እቲ ፅቡቕ፣ ኣብ ኤርትራውያን ብፍላይ ኣብ ዳያስፖራ ዘለዉ ኣብ ደገ እዚ ጉዳይ እዚ ተገዲሶምሉ ሲ ብዙሕ ቻርተራት እውን ኣፍርዮም እዮም ኣብ ዝሓለፈ 20 30 ዓመታት። ስለዚ እዚ ኩሉ ቻርተራት እዚ ከም ኣገዳሲ ዶኪመንታት ተወሲዱ፣ ክረአን ክፅናዕን ክመሓየሽን ፅቡቕ እዩ። ግን እቲ ኣድላይነት ናይቲ መሰጋገሪ መድረኽ፣ ወላ ሓንቲ ብዙሕ ዘዛርብ ኣይኮነን፣ ተገሊፁ እዩ ማለት እዩ። የቐንየለይ። Thank you። ዶክተር ኢብራሂም። ሕራይ፣ ኣነ እውን ከየንዋሕኩ፣ ምክንያቱ፣ ስኒት ናይ መሰጋገሪ ዶክመንት ስለ ዘለዋ፣ ምናልባት ክንድዛ ናይ ኣቡ ሃሽም ዘይኮነስ ካብኣ ንውሕ ዝበለት ክዛረብ ኣፍቅድለይ፣ ምክንያቱ ዶክመንት ስለ ዘለና ማለት እየ። እንታይ ኢለ ነይረ? ስኒት፣ ሰለስተ ነገራት፣ ሒዘ እያ ተበጊሳ ኢለ። ሓደ መሰረት ሽዱሽተ ነጥብታት ዘለወን፣ ሕጂ ከዓ ኣቡ ሃሽም ሓንቲ ወሲኹለይ ኣሎ። ካብ ካልኦት ሃገራት ከዓ ተመክሮ ምውሳድ ትብል። እታ ካልኣይቲ፣ መበገሲት ትብል እያ። ከም መበገሲት ጌርና ዝወሰድናያ ናይ ቃልሲ መረዳድኢ ትኸውን ኣብ ስኒት እንታይ ነይራ? እታ ኤርትራዊ ኩንነት ዘንፀባረቐ 30 ናይ ኣድማሳዊ ሰብኣዊ መሰላት፣ ሓሙሽተ ከዓ ንኤርትራውያን ጥራይ ዘገድሳ ጉዳይ መሬት፣ ጉዳይ ቋንቋ፣ ጉዳይ ስደተኛታት፣ ጉዳይ፣ ዓቕሚ ሰባት ምዕባይ ዝብላ እዚአን ተደሚረን ከም መበገሲ ክኾናና ምእንቲ ናይ መሰማምዒ ነጥቢ ነዘን 35 ኢና ወሲድናየን። ከም መዕለቢ ጌርና ዝወሰድናያ ከዓ እዛ ሕጂ ትሓትያ ዘለኺ ሕቶ ማለት እዩ። እሳ ከዓ እንታይ እያ? ናይ ስኒት ናይ መሰጋገሪ ቻርተር በልዮ፣ ቅዋም በልዮ፣ ዶክመንት በልዮ፣ ብዘየገድስ፣ ንምንታይ እዩ ናይ መሰጋገሪ ኣድልዩ እንተ ደኣ ተባሂሉ፣ ብመፅናዕቲ ዝተደገፈ ኤርትራ ብሰንኪ ስርዓት ኢሳያስ ኣብ ኢኮኖሚ፣ ኣብ ፖለቲካ፣ ኣብ ማሕበራዊ ጉዳያትን ፌይልድ ስቴት ወይ ከዓ ኣሽሙ ስለ ዝኾነት እያ። እዚ ከዓ ብመፅናዕቲ ብዳታ ኣቕሪብናዮ ስለ ዘለና፣ ንስርዓት ኢሳያስ ቁመቱ ወይ ሕብሪ ዓይኑ ስለ ዝፀላእናዮ ኣይኮነን ነዚ ለውጢ እዚ፣ ጌርና ማለት እዩ። እቲኣ፣ መዕለቢት ዝበልናያ ወይ ከዓ ፋይናል ደስቲኔሽን ዝበልናያ ቅዋም በልያ፣ ድስቱር በልያ፣ እዚኣ ኣርባዕተ ሓሙሽተ ነጥብታት ኣብ ግምት ኣእትያ እያ ሰሪሓ። ሓደ ውሑስ ዝኾነ ናይ መሰጋገሪ እዋን፣ እዛ መን ሽሙ ክዛረበላ ፀኒሐ ኣቡ ሃሽም፣ ውሑስ ማለት ከዓ ኣብታ ናይ መጀመርያ ለውጢ ምእንቲ ተጨውያ ማለት፣ ናይ ፀጥታ ሽግር ከየጓንፍ ትብል እያ ሓንቲ ኣድላይነት ናይዛ ናይ መሰጋገሪ እዋን። ካልኣይቲ ኣሰጋጋሪ ናብ ህዝባውን ዲሞክራሲያውን ምስግጋር፣ ብናይ ኣቡ ሃሽም ቋንቋ ክዛረበ፣ ኣሳታፍነትን ቅዋማዊ ምሕደራን ንክትህልወና ትገብር ናብቲ ናይ ሓዋሩ ማለት እዩ። ሳልሰይቲ ቃልስና ከይጭወ። በርከ ተጨዊና ትብል ቃል ደኺምና ኢና። ሓንቲ ማሕበር ንገብር፣ 5 ዓመት ንሰርሕ ብሓንሳብ፣ ፋሕ ምስ በለት፣ እሂ፣ መን ሽሙ እንዲ ጨዊና? 30 ዓመት ትቃለስ፣ እሂ፣ ስርዓት ኢሳያስ እንዲ ጨዊና? ከምዚ ትገብር፣ ወያነ እዮም ጨውዮምና። ክንደ ሻብ ክንጭወ እቱም ሰባት። ስለዚ ከይንጭወ ምእንቲ ናይ መሰጋገሪ ተሰማሚዕና ንክንፀንሕ ይግባእ። ካልእ፣ ብዘይ ፍትሓዊ ስርዓት ምእንቲ ከይትካእ፣ ንመሰጋገሪ እዋን ዝኸውን ምእንቲ፣ ብዘይ ፍትሓዊ ንኸይትካእ ኢልና ኢና። ንምሳሌ ነቶም ሰሚዖም ዘይፈልጡ ናይ ስኒት ናይ መሰጋገሪ ዶኩመንት፣ ክልተ ሰለስተ ደቂ ጥራይ ክዛረበላ እየ። ኮምፕሪሄንሲቭ ምዃና ከም ናትና ዶኩመንት ዘለዎም መሻኣላህ መሊኦም ኣለዉ። ሕጂ ሓንቲ ኣላ ንኩሉ ህዝቢ ዝደግማ፣ ሕጂ እውን ክደግማ። ስኒት ሲ ንፉዓት ስለ ዝኾንኩም ዲኹም ካብ ዝርእስኹም በሎኽ ኣቢልኩም ኣምፂኹሞ እዚ ናይ መሰጋገሪ ቅዋም፣ ወላ ካብ ጅባኹም ዲኹም በሎኽ ኣቢልኩም ኣውፂኹሞ ዝብለና ሰብ ኣሎ። ኣነ ኩሉ ሻዕ እየ ዝደግማ። ስኒት ካብ ካልኦት ህዝቢ ኤርትራ ፍሉይ ሓንጎል ስለ ዘለና ካብ ጁባና ኣብ ሓንጎልና ዘምፃናዮ ኣይኮነን። እዚ ንሕና ከም መሰጋገሪ ኢልና ቅዋም ኢልና ዘምፃናዮ ገሊኡ ብዙሓት ምሁራት ሕጂ ኣቡ ሃሽም ምሳና ስለ ዘሎ እሱ እውን ምስኦም ሓዊስካ ዝተዛረቡሉን ዝፀሓፍዎን ካብኣቶም ተወኪስና ሓንቲ ካብተን ተወከስናላ መፅሓፍ ዶኩመንት እዚኣ ናይ ፌደራል እያ ትብል እያ። ማሕበር መታሕታውያን ትብል ኣልዓዳላ ልእጅትማዕያ ትብል ሶሻል ጃስቲስ እያ ትብል ዓዳላ እጅትማዕያ እንታይ ትበሃል ኣቡ ሃሽም? ዓዳላ እጅትማዕያ። ሶሻል ጃስቲስ፣ እወ። ያ፣ ሶሻል ጃስቲስ ትብል ናይ መታሕታውያን ኣንቢብና፣ ናይ ባይቶ ዶኩመንት ኣንቢብና፣ ናይ መጅልስ እብራሂም ሙኽታር ኣንቢብና፣ ሓመድ ዝኾና ዶኩመንትታት ኢና ናህዳ ዘዳለውዎ ባይቶ ዘዳለውዎ ናይ ኩሉ ሰብ ኢና ኣንቢብና። ስለዚ እንታይ ማለት እየ? እዚ ንሕና ኣቕሪብናዮ ዘለና ካልኦት ሰባት ዝፀሓፍዎን ዝተዛረቡሉን ካብኡ ተወኪስና ኢና። ሓደ ገሊኦም ሰባት ዝፀሓፍዎ ግን ብኣፎም ዘይተዛረቡሉ ካብኦም ተወኪስና። ገሊኦም ሰባት ኣይፀሓፍዎን ግን ብኣፎም ተዛሪቦምሉ ካብኦም ድማ ወሲድና። ንሕና ናትና ኤክስፒሪየንስ ከዓ ወሲድና፣ ተመክሮ ናይ ካልኦት ሃገራት ወሲድና፣ ሕጊ እንዳባ ወሲድና፣ ሸሪዓ እንዳባ ወሲድና፣ ነዚኦም ኣኪብና ኢና ንሕና እዚኣ ናይ መሰጋገሪት ትኸውን ንኩላትና ተስርሓና እያ ኢልና ኣቲና። ካብቲ ሓንቲ ካብ ናይ ካልኦት ተመክሮካ ኣብ ክንዲ ሓደ ፕረሲደንት ፕረሲደንሻል ኮንስል ሰለስተ እንተዝኾኑ ናብ መሰጋገሪ እዋን ይሓይሽ ኣብ ትብል ታሽሙ ዝበፃሕናላ ማለት እዩ። ስለዚ ናይ ብሓቂ ብመፅናዕቲ እያ፣ ግን ናትና ኣይኮነትን፣ ካብ ኩሉ ሰብ ኢና ኣምፂናያ። ዋንነታ እውን ናይ ኩሉ ህዝቢ ኤርትራ እዩ። That's why ስኒት ሓሳብ እዩ ንብል። ከምዚ ናትና ዝገበሩ ከዓ መሊኦም ኣለዉ። ንሕና ጥራይ ደይኮንና፣ ናይ ገሊኡ ንሕና ኣባና ዘሎ ተመሳሳላይ ናይ ካልኦት ሰባት ክኸውን ይኽእል እዩ። ኤኒወይ እዚኣ ናይ ስኒት ግን ናይ ብሓቂ ን2 ዓመት መፅናዕቲ ተገይሩላ ቁሩብ ኣይኮነን። ብዙሕ ተሰሓሒብናላ፣ ብዙሕ ተባኢስናላ፣ ብዙሕ ተፋቂርናላ፣ ብዙሕ ዋዕዋዕ ተባሂልናላ ኢና ኣብዚ ደረጃ እዚ በፂሕና። ንምሳሌ ዶክተር ሳራ ኩሉ ሻብ ትገልፃ ዘረባ ኣላ፣ ምሳና ኣባል ዝነበረት። ናይ መሬት ክንዛረብ እንከለና መሬት ሲ ሽዱሽተ ድያ ሸውዓተ ሰንበት 5 ሰዓት ወሲዳ። ክሳብ ደኺምና ላስ በሉ ከምቶም ናይቶም ናይ ቅድሚ ሕጂ ምትእኽኻባት ኣብቂዓ ሎማዓንቲ ክትዓርፍ እያ። ናይ ስኒት ምንቅስቃስ ንብል ነቲ ሓንቲ ሰሙን ንሕልፋ፣ ካልኣይቲ ሰሙን ምስ ስማዕና ኣቢ ኦይ ሮሞ ክትዓርፍ እያ ብሰላም ንብላ። ክሳብ ሽዱሽተ ድያ ሸውዓተ ኣኼባ ተወሲዳ። ኣብ መጨረሻ ግን ያኒ ኣልሓምዱሊላህ ያኒ ተሰማሚዕና ማለት እዩ፣ ኣትሊስት ኣብ ሓደ ነጥቢ። ስለዚ ብዙሕ ተፈላለና ኢና፣ ብዙሕ ተሰሓሒብና ኢና፣ ብዙሕ ተኳራሪና ኢና። ግን ኣብ መጨረሻ ኣልሜኖ ማለት ሲ ረቢ ሽም ክንረክብ ግዲ ደሊና ኮይኑ ተሰማሚዕና ኣብዛ ወረቐት እዚኣ ወዲቕና ማለት እዩ። እምበኣር ነዛ ስኒት ዘይፈልጣ ሰብ እንተ ደኣ ኣሎ፣ እዛ ዶኩመንት ናትና እንታይ እያ ትብል? ሸሞንተ ዓንቀፃ፣ ሸሞንተ ቻፕተርስ ኣለዋ፣ ሸሞንተ ክፋል። ኣብዘን ሸሞንተ ክፋል 70 ዓንቀፃት ኣለዋ። ኣብዘን 70 ዓንቀፃት ብላዕሊ ማለት እዩ ሸውዓተ ኮሚቲ ይቁም ኣብ መሰጋገሪ እዋን ዝበልናያ ኣላ፣ ሰለስተ ከዓ ኤጀንሲ ይሃልዋ ዝበልናየን እየን። ሓንቲ ከየንዋሕኩ ካብተን ኣብ መሰጋገሪ እዋን ክህሉ ኣለዎ ዝበልናየን ኮሚቴታት ሓንቲ ናይ ሃገራዊ ዕርቂ ኮሚቴ ክትህሉ ኣለዋ ኢልናያ። ዓንቀፅ 64 እያ። እዚኣ ከዓ እንታይ Peace, Reconciliation and Transitional Justice ትብል ሓንቲ ክትህሉ ኣለዋ ኢልና። ኦኬ፣ እዚኣ ዓንቀፅ 64 እያ። ዓንቀፅ 69 ኣብቲ መሰጋገሪ እዋን ናይ ነባሪ ቅዋም ናሽናል ኮንስቲቱሽን ኮሚሽን ነቲ ናይ ሓዋሩ ቅዋም ትኸውን ሓንቲ ኮሚቴ ከዓ ክትምስረት ኣለዋ ኢልና ዓንቀፅ 69 ኢልናያ። ዓንቀፅ 62 ናይ ምርጫ ሃገራዊ ምርጫ ኤሌክሽን ኮሚሽን ክህሉ ኣለዎ ነቲ ናይ ሓዋሩ ምርጫ ትብል። ካብኣተን ዓንቀፅ 65 ምጥያስ ግዱድ ዕስክርና ዝበልናያ ወይ ከዓ Commission for Demobilization and Registration of Reintegration of National Service Members ትብል። እዚኣ ምጥያስ ናይቲ ግዱድ ዕስክርና ትብል እያ። ዓንቀፅ 67 ምጥያስ ስደተኛታትን ሓድሽ ህይወትን ትብል እያ። ስደተኛታት ኣብ ዝተፈላለየ ዓድታት ከም ዝምለሱ ምግባር። ዓንቀፅ 68 ኮሚቴ ክትምስረት ኣለዋ ኢልና ዋንነትን መሬትን ያኒ ላንድ ኮሚሽን ወይ ከዓ ላንድ ማኔጅመንት ኮሚሽን ትብል ክህሉ ኣለዎ ኢልና። ዓንቀፅ 39 Land Ownership and Natural Resources Management Commission ክህሉ ኣለዎ ኢልና። ጉዳይ መሬት ዘፅንዕን ጉዳይ ሃገራዊ ሃብቲ ትሕቲ መሬትን ልዕሊ መሬትን ኣብ ባሕርን ዘሎ ሃብቲ። ካብተን ኣብ ግዜያዊ ምስግጋር ክነብለን ዘለና ኣርቲክል ወይ ከዓ ዓንቀፅ 66 ኣንቲ ኮራፕሽን ኤንድ ብራይበሪ ኮሚሽን ክህልወና ኣለዎ። ብዙሕ ነገር ዝተቐጠፈ ነገር ስለ ዘሎ እዚኣ ከዓ ምጥፍፋእ ትብል። ካብዚአን ዓንቀፅ 59 ከዓ ኦዲተር ጀነራል ክህሉ ኣለዎ ኣብ ኤርትራ ብድስቱር ዘበለ፣ እዚ ከዓ ሙደቅቅ ዓም ይበሃል ብዓረብ። ዓንቀፅ 60 ከዓ ናሽናል ባንኪ ክህሉ ኣለዎ ወይ ከዓ ሃገራዊ ባንኪ ክህሉ ኣለዎ ኢልና። እዚአን ኮሚሽናት እዚአን ኣብቲ ናይ መሰጋገሪ እዋን ክህልዋ ኣለወን ዝበል። ኣብዚኣ ክልተ ነገር ክምልእ ክውድእ። ሓንቲ ኣብታ ናይ ዕርቂ ኮሚሽን ትብል እዚኣ እዛ ኩሉ ሸብ ተሰሓሕቦ ሰብ እንታይ ኢልና፣ ብጀካ እቲኦም ዕሉላት ኣብቲ ላዕሊ ናይቲ ስርዓት ዝነበሩ ናይ ሰባት ግፍዕታት ክግበር ዝወሰኑ ወይ ዘወሰኑ ሰባት እንተዘይኮይኑ እቲ ካልእ ህዝቢ ወላ ናይዚ ውድብ ኣባል እውን ይኹን እቲ ጉዳይ ብዕርቂ ክሽፈን ኣለዎ ወይ ከዓ ብዕርቂ ክውዳእ ኣለዎ ኢላ እያ ትኣምን ስኒት። ንኩሉ ሰብ ቤት ፍርዲ ክንወስዶ ድሌት የብልና። ስለዚ ኣብ ዝርዝር ከይኣተኹ ጀካቶም ቁንጮ ድዮም ዝበሃሉ እቶም ክሪም ገበርትን ኣስተግበርትን ዝነበሩ እንተዘይኮይኑ እቲ ካልእ ኩሉ ብስምምዕ ወይ ከዓ ብሃገራዊ ዕርቂ ክኸይድ ኢና ኢልና። እሳ ከዓ እንታይ እያ? ዝበደለ ኣነ በዲለ ክብል፣ እቲ ዝተበደለ ድማ ሳሚሐካ እየ ክብሎ፣ መስሙሕ ክብሎ ወይ ከዓ እቕረ ኢለልካ እየ ክብሎ፣ ኣነ ኣይበደልኩን እቕረ ከዓ ኣይሓትትን እየ ዝበለ ግን ናብ ቤት ፍርዲ ይኸይድ። እታ ቤት ፍርዲ ትፈርዶ። ድሕሪ ጌገኛ ተኮይኑ ጌገኛ ይኸውን። እቲ መቕፃዕቱ ግን ካብቲ እቕረ ዝበለ፣ እቲ ጌጊኡ ዘይኣመነ ግን ብቤት ፍርዲ ክውሰነሉ፣ እቲ ጌጊኡ ዝኣመነ ግን ብከምዚ ኢና እቲ ክንዓፅዎ ሓሳባት ዘለና። ሕጂ ከዓ እታ ናይ መፅናዕ ስኒት ሰለስተ ዲፓርትመንት ኣለዋ። ሓንቲ ናይ እዛ ሕጂ ንገብራ ዘለና ናይ ጎስጓስ ዲፓርትመንት እያ። ሓንቲ ናይ መፅናዕቲ ዲፓርትመንት ኣላትና። እዛ መፅናዕቲ ዲፓርትመንት ከዓ ሕጂ ሓንቲ ወረቐት ተፅንዕ ኣላ፣ ሶሻል ጃስቲስ ትበሃል። ከመይ ጌርካ ሶሻል ጃስቲስ ብዓረብ እንታይ ይበሃል? العدالة الاجتماعية ይብልዎ። العدالة الاجتماعية። ማሕበረሰባዊ ፍትሒ ማለት እዩ። ኣይዋ፣ ማሕበረሰባዊ ፍትሒ ኣብቲ መሰጋገሪ ከመይ ክኸውን ኣለዎ? ምክንያቱ ኩሉ ሻብ ምስግጋር ክትዛረብ ከለካ ክልተ ነገር እየን ኣብ ሓንጎልካ ዝመፃኻ። ሓንቲ ኣብዚ መሰጋገሪ እዋን ፍትሒ ዲኻ ከተረጋግፅ ትደሊ ወላ እዚ ዓዳላ እጅትማዕያ እዩ፣ እንታይ ኢላ ትራንዚሽናል ጃስቲስ ንብሎ ዘለና እሱ ዲኻ ከተተግብር ትደሊ ዘለኻ ወላ ምሕረታት ጌርካ እቲ ሃገር ከመይ ጌራ ውሑስ መሰጋገሪ እዋን? እዚአን ክልቲአን ኩሉ ሻብ ኣብ ታሽሙ ዝኣትዋ እየን። ስለዚ እንታይ ኢና ንብል ዘለና ንሕና? እቲ ሶሻል ጃስቲስ ኣብ ግምት ኣእቲና ግን ከዓ ኣብ ሕነ ምፍድዳይ ከይተተኸልና ታሽሙ ነዚ ናይ መሰጋገሪ እዋን ክንሓልፎ ኣለና ትብል እያ። ስለዚ ሶሻል ጃስቲስ ትበሃል ትራንዚሽናል ጃስቲስ እያ እምበኣር ንሳ። ያ፣ ሶሪ፣ ትራንዚሽናል ሶሻል ጃስቲስ ካልእ ነገር እያ። ሶሪ፣ ትራንዚሽናል ጃስቲስ ማለት እዩ። ትራንዚሽናል ጃስቲስ እዚ العدالة الانتقالية ይብልዋ እዚኣ። نعم، نعم، عدالة መሰጋገሪ ፍትሒ ማለት እዩ። ሶሪ፣ ዓዳላ እንቲቃልያ ናይ መሰጋገሪ ፍትሒ እያ እታ ትብል። እዚኣ እውን እታ ዲፓርትመንት ናትና ተፅንዓላ። በዓል ዶክተር ኣቡ ሃሽም ኣብዚታት ብዙሕ ሓገዝ ገብሩ እዮም። ኤኒወይ፣ እንታይ ክብል ደልየ፣ እቲ ናይ ስኒት መፅናዕቲ ከማና ብዙሓት ዘፅንዑ ኣለዉ። ነዚ ናትና ፍለጡልና ደይኮና ንብል ዘለና ሲ ናትኩም እዩ፣ ናይ ህዝቢ እዩ። ነዚ ናይ መሰጋገሪ እዋን ከዓ ይጠቅም ኢልና ዝገበርናሉ እዩ። ክንዘራረበሉ ንኽእል ኢና፣ ወስኸሉ ግደለሉ ክትብል ትኽእል ኢኻ። ግን ናይ መሰጋገሪ እዋን ናይ ስኒት ን3 ዓመት እያ ትብል። ኣብ ውሽጢ 3 ዓመት ሓታ ኣብቲ ፅሑፍ ናትና እንታይ እዩ ዝብል? ናይ ስኒት ናይ ህይወት ዘመና ስርዓት ኢሳያስ ምስ ከደ ን3 ዓመት ጥራሕ እያ ትብል። ድሕሪ ስርዓት ኢሳያስ ምስ ከደ ድሕሪ 3 ዓመት ገነት ኣባል ናይ ስኒት እንተ ደኣ ኢላትኩም ሓሲኺ በልዋ በርከ። ድሕሪኣ ስኒት ዝበሃል የላ። ክንገድፎ ዲና? ናብ ካልእ ማሕበር ዲና ክንኣቱ? ናብ ካልእ ውድብ ዲና ክንኣቱ? ካባና ረሲኖም ነኖ ውድብ ክንቅፅላ ኢና ኢሎም ድዮም ንስኒት ሒዞማ ክኸዱ? It's another story። ስራሕ ናይ ስኒት ግን ስርዓት ኢሳያስ ኣልጊስና ኣብዛ መሰጋገሪ ዘለዋ 3 ዓመት ከምዚኣ ጌርና ክንሕሉ ኢና። ድሕሪኡ ግን ምናልባት እቲ ዕድመ እውን ኣየፍቅደልናን ይኸውን መስለኒ ኣብቲ ሰዓት እቲ ኣይፈልጥን። ከመይ እያ ክትከይድ ግን ድሕሪኡ ክንሪኣ ኢና። በዚ ኣረዳድኣ ኢና ኣብ ስኒት ንሰርሕ ዘለና። ግን በዓል ኣቡ ሃሽምን ካልኦት ዝገብርዎ ዘለዉ ከዓ ወላ ከምዚ ናትና ስኒት ዶ ገለ ዶ ዝበሃል ኣብ ሰዓት እዚ ኣይሃሉ እምበር እቲ ዶኩመንታት፣ ንምሳሌ ኣቡ ሃሽም ሃበኒ እንተኢልክዮ ናይ ስኒት ንሕና ኣንቢብክዮ እዚኣ ኣቡ ሃሽም ይፅሒፋ እምበልክያ ምናልባት። ምክንያቱ ኣይፍለይን እዩ። እቲ ንሕና ንደልዮን እቲ ክኸውን ኣለዎ ንብሎን ኣበየነይቲ መፅሓፍ ተፃሒፋ ኣላ፣ ኣብ ትሕቲ እንታይ ኣርእስቲ ተፃሒፋ ኣላ ጥራሕ እታ ፍልልይ። የቐንየለይ። ሕራይ፣ የቐንየልና ኩሉ ገሊፅኩሞ ኢኹም። ዓንተበይ ኣቡ ሓሽም ከም ዝገልፃ ነበረ ኣብቲ ተመክሮ ናይ ካልኦት ሃገራት ዝብል ኣብ ናይ ስዊዝ ኣርባዕተ ቋንቋታት ኣለዉ። ዋላ እተን ዝበዝሐ ዝዛረባን እተን ዝወሓደ ዝዛረባን ሲ ሓደ ዓይነት መሰል እዩ ዘለዎም ይብለና ነይሩ ማለት እዩ። ካብኣ ተመርኩሰ እታ ሕቶ ኣብ ብዙሕነት ዘለወን ሃገራት ከም ሃገርና ስክፍታ ውሑዳት ኣህዛብ ማይኖሪቲስ ካብ ናይ ብዙሓት ምልኪ ወይ ማጆሪቴርያን ዲክቴተርሽፕ ብኸመይ ክተሓዝ ወይ ክመሓደር ኣለዎ ትብል? ሜይቢ ዳርጋ ዝበዝሕ ገሊፅካዮ ኢኻ ሽዑ፣ ምናልባት ኣብ ሃገርና ዘተኮረ ወይ ገለ ብኸመይ ክተሓዝ ኣለዎ ትብል? እዚ ቅድሚ እታ መልሲ ምእታወይ፣ ኢንፋክት ሓቂ ጠቒሰ ኣለኹ፣ ክጅምር ከለኹ ብዙሕ ተዛሪበሉ ነይረ። ተጋዳላይ ቢትወደድ ኣብርሃ ናይ ብሓቂ ኣነ ኣይፈልጦን እየ ማለት፣ ግን ኣብታ ካብ እስር ቤት ወፂኡ ናይ ኣቦኡ ሓዘን ውዒሉ ድሓር መሊሶም ኣብኣ ዝተዛረባ ግን እታ ቪድዮ ምስ ረኣኹ ናይ ብሓቂ ነፍሰይ ኣፅሊእኒ ክበሃል ይከኣል እዩ። ምክንያቱ ከምዚ ዝኣመሰለ ዓቢ ሰብ እንከለና ኣፀቢቕና ኣይንፈልጦን ፀኒሕና። ምስ ፈለጥናዮ ከዓ ኣንፎርቹኔትሊ ከዓ ኣብ እስር ቤት መስኪን ይነብር ኣሎ። ሓደ ካብቲ ንሱ ዝበሎ ኣብታ ንእሽተይ ቪድዮ ዓዳሚ ክትከውን ኣለካ፣ ዋላ ብረት ኣልዒሉ ዝወጣወጥ እውን ንዓ እንታይ ኮንካ ኢኻ ክትብሎ ክትክእል ኣለካ ዝብል ብዙሕ ዘረባታት ተዛሪቡ ነይሩ። ምስኡ እውን ኣተኣሳሲሩ እቲ ኣገዳስነት ናይ ሕጊ፣ ናይ ፍትሒ ክንዲ ምንታይ ኣገዳሲ ምዃኑ፣ ህዝቢ ከዓ ሓላፍነቱ ክስከም ከም ዘለዎ ኢሉ ብዙሕ ተዛሪቡ ነይሩ። ሕጂ እዚ ኣብዚ ኣገዳሲ እዩ ማለት እዩ። ካልእ ኣብ ስዊዘርላንድ እውን ድሕር ሪኢኺ ሓደ ካብቲ መዐቀኒ ጥዕና ናይ ዲሞክራሲና ይኹን ምሕደራና ክንዲ ምንታይ እቶም ብቁፅሪ ውሑዳት ዝኾኑ ኣካል ናይ ሕብረተሰብና ዕጉባት ኣለዉ፣ ሳቲስፋይድ ኮይኖም ኣለዉ። እሱ እቲ መዐቀኒ ኢሎም ከዓ ንሱ መዐቀኒ ከም ሜዠርመንት ኣውሪዶሞ እዮም። ምክንያቱ ብዝኾነ ስራሕ ክትሰርሕ ከለካ ዋላ ናይ ቢዝነስ ይኹን ናይ ገለ ብኸመይ ኢኻ ትዕቅኖ ፅቡቅ ትሰርሕ ከም ዘለካ? ሓደ ምናልባት በቲ ተምፅኦ ዘለካ ኣታዊ ፕሮፊት ወይ ከዓ በቲ ተውፅኦ ዘለካ ግዜን ካልእን ሪሶርስስ ምስኡ ኣነፃፂርካ ከመይ ክንዲ ምንታይ ተእቱ ኣለካ፣ ኣብ ግዜኡ ዶ ትሸጦ ኣለካ እቲ ቀረብ ገለ ኢልካ መዐቀኒታት ኣለዎ። ሕጂ ከም መዐቀኒ ንሳቶም እንታይ እዮም ዝብሉ? እቲ ሳቲስፋክሽን ዕግበት ናይቲ ማይኖሪቲ ኢልና ንፅውዖ ብቁፅሪ ናቱ ዕግበት ሓደ ካብቲ መዐቀኒታት ናይ ጥዕና ናይ ምሕደራና ኢሎም የቐምጥዎ ማለት እዩ። ካብኡ እውን ርሑቕ ኣይኮነን ኣዘራርባ ናይ ቢተወደድ ሓይሊ ስለ ዘለኒ ኢልካሲ ኣይትንዓቆ ወይ ከዓ ከየስተባሃልካሉ ኣይትሕለፍ፣ ስምዓዮ ረኣዮ እዩ ዝብለካ ዘሎ። እዚ ናይ ብሓቂ ዓቢ ትምህርቲ እዩ። ኢንፋክት ማንዴላ ናይ ኤርትራ እንተተባሂለ ቢተወደድ ምግናን ኣይኮነን። እዚኣ ክሬዲት ንዕኡ ኣብ ዘለዎ ይሃሉ። ፅባሕ ከዓ ሆፕፉሊ ሓደ ካብቶም ነዚ መሰጋገሪ ይኹን ድሕሪ መሰጋገሪ ዝመርሑና ሓደ ኮይኑ ክርእዮ ትምኒተይን ባህገይን እዩ ክብል ይኽእል እየ። ኣብቲ መልሲ ግን እንታይ ከድልየና ከም ዝበልናዮ እታ ሓንቲ ዝጠቐስካያ እቲ ናይ ሕቶ ናይ ቋንቋታት ሓድነት ብሕግን ብቅዋምን ዝሰፈረ ክኸውን ከም ዘለዎ። ስለዚ እቲ ኣነ ቋንቋይ 1 ካብ 100 ኢና ንሕና ንኣብነት ንበሎ 1 ካብ 100 ኢና እቲ ናትና ብሄር እዚኣ ቋንቋ ዝዛረብ ንበሎ። ሕጂ ብኸምኡ ምኽንያት ናይ ግድን ኣይኮነን ሓደ ዝኾነ ዓይነት ሰርቪስ ክረክብ ኣይክእልን ማለት ኣይኮነን። ስለዚ ክብረ ማለት መሰለይ ክሕለወለይ ከም ዘለዎ ብሕጊ ብቅዋም ኣብኡ ክሰፍር ከም ዘለዎ። ካሊእ ኣብቲ ቅርፂ ናይ ምሕደራ እውን ካብ ቁሸት ካብ ወረዳ ጀሚርካ ወላ ካብ ገዛውቲ ከምዛ ሓውና እብራሂም ክብላ ዝፀንሐ ጀሚርካ ኩሉ ዘሳትፍ እንድሕር ኮይኑ እሱ እውን መሰል ዝተሓለወ ክኸውን ኣለዎ። ስለዚ እዚ እውን ኣብኡ ነፍሰ ምሕደራ ዘፍቅድ ክኸውን ኣለዎ። እቲ ምሕደራ ንገዛእ ርእሱ ኣብቲ ከባቢኡ ኣብቲ ቁሸቱ ኣብቲ ገጠሩ ይኹን ኣብቲ ወረድኡን ኣብ ገሌን ነፍሱ ከመሓድር ዝኽእለሉ መድረኽ ወይ ከዓ መስርሕ ክፍጠር ከም ዘለዎ። ኣብቲ መስርሕ ናይ ኩሉ ከመሓድር ከዓ ዝኽእል ናይ ሃገራዊ መስርሕ ንብሎ ወይ ከዓ እቲ ማእከላይ መስርሕ ከዓ ኣብኡ እውን ናቱ ሽርክነት እንተ ኣባል ባይቶ ታሕተዋይ ባይቶ ኮይኑ ድዩ ላዕለዋይ ባይቶ ኮይኑ ድዩ እንተ ኣብቲ ናይ ፕሬዚደንሻል ካውንስል ዝበልናዮ እውን ሓደ ካብቲ መዐቀኒ ክራይቴርያ ናይቲ ፕሬዚደንሻል ካውንስል እንታይ እዩ? እቶም ክውከሉ ዘለዎም ኢለ ነይረ ዓንተወይ ሓደ ካብቶም ክውከሉ ዘለዎም ምናልባት እቲ ማይኖሪቲ ክኸውን ይኽእል እዩ ብቁፅሪ ማለት እዩ። ስለዚ እዝን ወዲ እዝን ከምዚ ዓይነት ሕግታት ኣተኣታቲኻ ከም ባህሊ እውን ኣስፊርካ ናቶም ሱታፌ ናቶም ተሰማዕነት እንድሕር ተንፀባሪቑ በዚ ጌርካ ካብ ዝኾነ ዓይነት ዕብለላ ዲሞክራሲያዊ ማጆሪቴርያን ዕብለላ ድዩ ወይስ ዘይፍትሓዊ ዝኾነ ብዓመፅ ዝመፅእ ዕብለላ ካብ ኩሉ ከድሕኑ ይኽእሉ በሃላይ እየ። ስለዚ እዚ ሓደ ካብቲ ኣገዳሲ መስርሕ እቲ ካልእ ዳርጋ ጠቒስናዮ ኢና። እቲ ቅርፅታት ናይ መንግስቲ ናይ ቅዋም ናይ ገለ ኣብኡ ዳርጋ ተዛሪብናሉ ኢና ክበሃል ይከኣል እዩ። ቴንክ ዩ ከዓ ንቢተወደድ ኣብርሃም ምዝካርካ ኣብዛ ኣገዳሲት ኣርእስቲ እዚኣ ማለት እዩ። ቢተወደድ ኣብ ቤት ትምህርቲ ሰውራ ከለኹም መምህርና ወይ ከዓ ኣላይና እዩ ነይሩ ማለት እዩ። ይፈልጦ እየ፣ ግን ማዕረ ክንድዚ ዕምቆት ዘለዎ ፍልጠት ከም ኣላይ እየ ዳርጋ ዝያዳ ዝፈልጦ ነይረ። ግን ፅቡቅ ነገር እታ ቪድዮ ቀሪፁ ንሳ ዕድል ምርካቡ ናይ ብሓቂ ንኤርትራውያን ፅቡቅ ትምህርቲ እያ ኮይና፣ እንታይ ዓይነት ሰብ ምዃኑ ቢተወደድ ገላፂት ኮይና ረኪብናያ ወይ ከዓ መሃሪት። ከምቲ ዝበልካዮ ከዓ ተስፋ ንገብር ፀኒሑ ብሂወት ሃልዩ ኣብቲ መፃኢት ኤርትራ ንህዝቡን ንደቁን ክኣሊ ማለት እዩ። ዶክተር ኢብራሂም ናባኻ ከብላ። እቲ ብዛዕባ ብዙሓንን ውሕዳንን ኣብ ሃገርሲ ከመይ ገይሮም እዮም ክረኣዩ ዘለዎም ትብል ዳርጋ ሙሉ መዓልቲ ተዛረብናላ እንድያ። ሓንቲ ሎማዓንቲ ክዛረበላ፣ ኣቡ ሃሽም እንታይ ኢሉ ናይ ቢተወደድ ኣምፅኡ። ሕጂ ኣብዚኣ ሓቂ ክዛረብ እየ ሎማዓንቲ። ሓቂ እንታይ እያ? ቅድሚ ሕጂ ክልተ ዓበይቲ ፕረዘንቴሽናት ገይረ። ሓንቲ ብዙሕ ህዝቢ ዝነበራ ፕረዘንቴሽን፣ ኣብኣ እንታይ ኢለ፣ እዚ ኣብ ኤርትራ ተረኺቡ ዘሎ ፀገም፣ ምናልባት ናይ ሎም 5 ዓመት 6 ዓመት ይኾን ይህሉ፣ ወላ 7 ዓመት እውን ይኸውን ይኸውን። ናይዚ ጉዳይ እዚ ዝዓበየ ተሓተቲ እቶም ናይ ኤርትራ ኤሊት ዝበሃሉ ኢና። እዚኦም ኤሊት ናይ ኤርትራ ንበሃል፣ ኤሊት ማለት ፀላዊ ማለት እዩ። ሃይማኖታዊ ፅልዋ ክገብር ዝኽእል፣ ኢኮኖሚያዊ ፅልዋ ክገብር ዝኽእል፣ ፖለቲካዊ ፅልዋ ክገብር ዝኽእል፣ ምሁራዊ፣ ኩሉ ደሚርካ ማለት እዩ። ንሕና ነዚ ስርዓት እዚ ንሕና ኢና ደጊፍናዮ። ስለዚ ተሓተቲ ንሕና ኢና፣ እቶም ኤሊት ንበሃል ኢና። ገሌና ኣብ ኤሮጳ እናተቐመጥና፣ ብናይ ኤሮጳ ዴሞክራሲ ዩኒቨርሲቲ ዝወዳእና፣ ብናይ ኤሮጳ ትምህርቲ ካፒታሊዝም ዶ ዴሞክራሲ ዶ ኢልና እናተቐመጥናሉ፣ እናመሃርናሉ፣ እናተመሃርናሉ እንከለና፣ ንኤርትራ ምስ ከድና ከዓ እዚ ዋርሳይ ይከኣሎ ፕሮጀክት ናይ ኤርትራ ፅቡቕ ኢልና ንዛረብ። ካብቶም ዝዓበየ ነዚ ስርዓት እዚ ንኽንጉስጉስ፣ ነቲ መስኪን ወዲ ዓድና፣ ወዲ ማርያም ንበሎ ወይ ከዓ ሽፋ ህዝቢ ናብዚ ስርዓት እዚ ጠኒኑ ንክድግፍ ንኣቱ ዝገበርናዮ ንሕና ኢና እሞ ኢለ፣ ኣነ ከም ሰብ ከይከውን ይኽእል እየ፣ ግን ነቲ ኤሊት ማለት እየ። ብሽመይን ብሽም ኩሎም ምሁራት ኤርትራውያንን ሎማዓንቲ ይቕሬታ ብል ኢለ። ሓንቲ እዚኣ ትዝከረኒ። ካልኣይቲ ናይ ሎሚ 3 ዓመት ወይ ናይ ሎሚ 2 ዓመት ኣብ ስዊድን ተዓዲመ ከይደ፣ ናይ ዓሳውርታ ኮሚኒቲ ናይ ክብሪ ጋሻ ገይሮም ዓዲሞምኒ። ዓሳውርታ ከዓ ናቶም ዝኾነ ታሪክ ኣብ ኤርትራ ርኡይ ዝኾነ ታሪክ እንከለዎም፣ በዛ ሽሞም እዚኣ እኳ ንኸይፅውዑ ተሓሪሞም ክንደይ ዓመታት ከምኡ ሓሊፎም፣ ጀበርቲ እውን ምስኦም ክንሕውሶም ንኽእል ኢና፣ ብሽሞም ክፅውዑ እተኣበዩ ካልኦት ማሕበራት እውን ኣለዉ። ሽዓ መዓልቲ ከዓ ናይ ኣጋጣሚ ኮይኑ ኣብታ ኣኼባ እቲኣ፣ ኣብታ ናይ ዓሳውርታ ኮሚኒቲ፣ ዓሳውርታ ኮሚኒቲ ፈስቲቫል ኣብ ስዊድን ዝነበረ፣ ንመጀመርያ ግዜ ናይ ፖለቲካ ውድባት ዝነበሩ ደቂ ዓሳውርታ መፂኦም ናብቲ ኣኼባ። ቅድሚ ሕጂ መፂኦም ኣይፈልጡን እዮም። ናይ ሃይማኖት መራሕቲ ናይ ዓሳውርታ ኮሚኒቲ መፂኦም ምስ ረኣኽዎም ገሪሙኒ። እንተሓተትኩ እዚ ናይ ባይቶ ኣባል እዩ፣ እዚኣ በዓልቲ ቤቱ ናይ እከለ ናይ ባይቶ ኣባል እያ እኳ። እዚኦም ዳ እዚ ኩሉ ዓመታት እዚኣ ዓሳውርታ ትብል ሽም እኳ ጠፊኣ ኮላ ዘይተዛረቡላሲ፣ ሎሚ ግን መሻኣላህ ኩሎም መፂኦም ኢለ ገሪሙኒ። ንነብሰይ ከዓ ምስኦም ኣእትየያ። ኣነ እውን ኣቦይ ዓሳውርታ እዩ። ዓሳውርታ ትብል ቃል ግን ካብዚ ኣፈይ ከየውፃእኽዋ ዓመታት ሓሊፉ። እንታይ ኢለ እምበኣር፣ ሕጂ እውን እዚኦም ኤሊት ናይ ዓሳውርታ፣ እቶም ፀለውቲ ንብሎም ዘለና፣ ሎማዓንቲ ንታሪክ ዓሳውርታ ከም ዝድፈን ዝገበርናዮ ንሕና ስለ ዝኾንና፣ ሓደ ከዓ እዛ በርጌሳውያን ማሕበር ንብላ ዘለና እያ፣ እዚኣ ሕጂ ዝዛረበላ ዘለኹ ማለት እዩ። ደቂ ዓሳውርታ ኮለና ወላ ሓንቲ ነገር ክንገብር ስለ ዘይከኣልና፣ ብሽመይን ብሽም ኩሎም ምሁራትን ኤሊት ደቂ ዓሳውርታን ንህዝቢ ዓሳውርታ ይቕሬታ ብል ኢለ። ካልኣይቲ ብህይወተይ ይቕሬታ ዝበልኩላ መዓልቲ እያ። ሳልሰይቲ ሎማዓንቲ ንክናሳሕ፣ ኩሎም ምሁራት ኤርትራ ካብ ቀደም ክሳብ ሕጂ መጀመርያ ታሪክ ናይ ቢተወደድ ከይፈለጥና፣ ሕጂ ካብ ንፈልጥ ግን እንተኾነ 4 ዓመት 5 ዓመት ኣለና። እናፈለጥና እንከለና ንዓይ ሓዊስካ ማለት እዩ። ታሪኽ ናይ ቢተወደድ ከም ዝብሎ ዝጸንሐ ምስ ኔልሰን ማንዴላ ዝወዳደር ኣተሓሳስባ እንከለዎ፣ እዚ ስኒት ንዛረቦ ዘለና ዳርጋ ዝበዝሐ ፓርት እሱ ናይ ስኒት ከየንበበ ዝበሎ እንከሎ፣ ቢተወደድ ኢልና ብዘይ ምዝራብና፣ ሕጂ ንሳልሳይ ግዜ ብሽመይን ብሽም ምሁራት ኤሊት ኤርትራን ንቢተወደድን ንቤተሰብ ቢተወደድን ይቕሬታ እብሎ። ካብ ሎሚ ንንዮ ግን ናቱ ታሪኽ ኣብ ተፈላለየ ኣጋጣሚታት ከም ኣርእስቲ ጌርና እውን ኣብ ስኒት ሓንቲ መዓልቲ እንተምጻናያ ቅንዕቲ ኮይና ትስምዓኒ። ስለዚ ይቕሬታ ብል ኢለ በዚኣ ክዛዝማ። ኩሉ ሻብ ግን ናይ ብዙሓትን ናይ ቁሩባትን ኢልና ክንዛረብ እንከለና፣ ብዙሕ ሰብ ኣብ ኤርትራ ኣነ ማጆሪቲ እየ እዩ ዝብለካ። ኤርትራ ቁጽርና ብጣዕሚ ውሑድ እዩ። ቀዳማይ ገነት ከማን ነይራ ይዛረብ ነይረ ሲ፣ ህዝብና ካብ 3 ሚልዮን ኣይበዝሕን እዩ። ሕጂ እሞ ኣሰንቢዶሙና ከማን ገለመለ ምሁራት፣ ሕጂ እውን ፈሪሕና እምበር 2.8 ሚልዮን ኢና ከማን መስለኒ ኢሉ። ገሊኦም ምሁራት፣ ሓደ ጻዕዳ ምሁር ክዛረብ ሰሚዐዮ፣ ወላ ኤርትራዊ ምሁር ክዛረብ ሰሚዐዮ። ገነት ነይራ ብቀዳማይ ትዝክርያ እንተ ደኣ ኮንኪ፣ ሓደ ግዜ ሲ ሓደ ሱዳኒ ሓቲቱኒ፣ ተምሃራይ ከለኹ፣ ወላ ምንታይ ከለኹ ኢለኒ፣ ህዝቢ ኤርትራስ ክንደይ ኢኹም ኢሉኒ። 5 ሚልዮን ኢለዮ። ሕጂ ኣጋጣሚ ምሳይ ሓንቲ ቤተሰብ ነይራ። ምስ ወዳእና እቲ ዘረባ፣ ኣንታ ሓሙሽተ ዲና ደኣ ንምንታይ ሓሙሽተ ኢልካዮ ኢላትኒ። ወላ ሓሙሽተስ ኣይኮና ከይደፍሩና ኢለ ኢለ ተሰኪፈ እየ። ክልተ ሰለስተ ከይብሎሲ እዚኦምስ ውሑዳት እዮም ከይብለና ኢለ ኢለ። እንታይ ክብል ደልየ? ህዝቢ ኤርትራ ቁሩብ እዩ፣ ብጣዕሚ ቁሩብ እዩ። ካብዚኦም ቁሩባት 3 ሚልዮን ከኣ ኣነ ማጆሪቲ እየ እንተ ደኣ ኢሉ ሓደ ሲ ትሕንኸ። ማጆሪቲ ይብላን ኤርትራ። ምኽንያቱ ኩላትና ማይኖሪቲ ኢና፣ ኩላትና ቁሩብ እያ። እታ ሃገር ባዕላስ ማይኖሪቲ እያ። 3 ሚልዮን እዮም። እዞም 3 ሚልዮን ከኣ ብቋንቋኦም እንድሕር ደኣ በበይኖም ርኢናዮም፣ ብኣውራጅኦም በበይኖም እንድሕር ደኣ ርኢናዮም፣ ማጆሪቲ ሃይማኖት፣ ማጆሪቲ ኣውራጃ ክትረክብ ኣጸጋሚ እዩ። ብጣዕሚ ቁሩብ እዩ። ገሊኡ ኮሚኒቲ እኮ 300 ሽሕ እውን ኣይመልእን እዩ። ገሊኡ ኣውራጃ እኮ 150 ሽሕ ኣይመልእን እዩ። ገሊኡ ኣውራጃ እኮ 20 ሽሕ እዩ፣ 30 ሽሕ፣ 40 ሽሕ፣ ቁሩብ እዩ ማለት እየ። ስለዚ ቁሩብ ስለ ዝኾነ ንሕና ማጆሪቲ፣ ንሕና ማይኖሪቲ ኢልካ ክትረኣየሉ ኣይግባእን እዩ። ኤርትራ ባዕላ ሓንቲ ሲ ማይኖሪቲ እያ። ካብኡ ናብኡ ኸዓ ዝተፈላለየ ኣህዛብ፣ ዝተፈላለየ ሃይማኖታት ስለ ዘለዋ፣ ብኸምኡ እያ ክትረአ ዘለዋ። ብማጆሪቲ ብማይኖሪቲ ናይ ኩላትና መሰል እንተተሓለወ ጽቡቕ፣ ኩላትና ቁሩባት ኢና እያ ትብል። ሓንቲ ንመዘከርታ ክትከውን፣ ንምሳሌ ጥልያን ናብ ኤርትራ ምስ መጸ፣ ጠብዓን ወራር እዩ፣ ግን ወራር ብወራሩ ግን ምስቶም ደቂ ዓዲ ክዛረብ ስለ ዘለዎ፣ ንኤርትራ ናብታ ሽሙ ክትጽንበር እንከላ፣ እቶም ደቂ ሃገር ምስ ጥልያን ከይዶም ተደራዲሮም እዮም። ብሓጺሩ ጥልያን ወላ ብሓይሊ ወሲድዎ ከለዉ ሲ ክባርኹሉ ኣለዎም ናይ ግድን፣ ምኽንያቱ ወላ ብሓይሊ እዩ። ኣብቲ ሰዓት እቲ እቲ ህዝቢ፣ እቶም ሽዑ ዝነበሩ ኣቦታት ክሳብ ክንደይ በላሕትን ኣሽሙን ነይሮም፣ ወኪል ናይ ኤርትራ ገይሮም ዝገለጽዎ ናይ ናራ ወኪል፣ ተደይተጋግየ ሸኽ ናይ ናራ ነበረ፣ ሸኽ ኣደም ድዩ ሽሙ? ሕጂ ኣይዝክሮን። ኣደም። ሸኽ ኣረይ ይኸውን ምናልባት። እወ፣ ሸኽ ኣሮይ ይመስለኒ። ንዕኡ ንሸኽ ኣሮይ መሪጾሞ ምስ ጥልያን ከይዱ ክዘራረብ ማለት እዩ። ምናልባት ሽዑ እውን ደግያት ሓሰን እውን ካብቶም ናይ ጀበርቲ ኮሚኒቲ ወኪል ነይሩ ድሕሪኡ። ሽዑ ምስ ተሓተቱ፣ ዋ፣ ንምንታይ ደኣ ናራ ቁሩባት እዮም? ከምዚ ዝብለኩም ጸናሕኩ ደኣ ኣብ ኤርትራ ማይኖሪቲ የብልናን ኢለ እየ፣ ኩላትና ማይኖሪቲ ቁሩባት ኢና ንምባል ኢለ እምበር፣ ካብኡ ቁሩብ ብቁሩቡ ንስድሪ እመት፣ ንእመት ስድሪ ኣላታ፣ እቲኦም ናራ ከኣ ዝወሓዱ እዮም። ኣብ ሽዑ ዝነበሩ ኣቦታት ንምንታይ ነዚ ናይ ናራ ወኪልኩም ሰዲድኩሞ ምስ ጥልያን ክዛረብ ምስ በልዎም፣ ናይ ውሑዳን መሰል እንድሕር ደኣ ሓሊኻ ናይቶም ብዙሓን መሰል ይሕሎ እዩ። ስለዚ ንሕና ናይቶም ውሑዳን መሰል እውን ከም ዝሕሉ ንጥልያን ከነረድኦ ስለ ደለና ኢና እዚ ሰዲድና ኢሎም ዝነገሩኒ ሰባት ኣለዉ። እዚኣ ሓቂ ታሪኽ ኢለ እየ ዝኣምነላ። ሓቂ እንተደይኮነት እውን ከም ሓቂ ገይረ ክወስዳ እየ። ምኽንያቱ ትምህርቲ እያ። ዓባይ ዘረባ እያ፣ ናይ ብሓቂ ምዃና እውን እቶም ታሽሙ ታሪኽ ይነግሩ። ስለዚ እንታይ ክብል ደልየ፣ ናይ ኩሉ ሰብ መሰል ምሕላው እዩ ዝሓሸ። ኣቡ ሃሽም ይብል ነይሩ፣ ናይ ስዊዘርላንድ እንዲ ወላ ናይ ካልእ ዲ ግምት ኣእቲና። ኤርትራ ከምዛ ኩሉ ሻብ ትብላ ንእሽተይ እያ፣ ንኩሉ ሰብ ሲ ተኣኽሎስ ትገፍሓና ከማን፣ ኤርትራስ ትገፍሓና ከማን፣ ወላ ብሃብታ፣ ወላ ብመሬታ፣ ወላ ብካልእ ኤርትራውያን ዘይኮነሲ ጎረባብቲ ሃገራት ናይ ኤርትራ እውን ኣብ ረብሓ ናይ ኤርትራ ክሻረኹ፣ ሓድነት ናይ ኤርትራን ልኡላውነት ናይ ኤርትራን ሓሊኻ፣ እንተሎ ንጎረባብትናን ንኻልእ ኣፍሪቃን ዝኸውን መሬትን ህዝብን ልቦናን እዩ ዘለና በሃላይ እሞ የቐንየለይ። ንእሽተይ ኣብዚኣ ትንክፍ ከብላ እዛ ከም ዕቃበ ማለት እዩ። ሓንቲ እታ ናይ ቀቢላታት ወይ ናይ ብሄራት ዝተንከፋ ዶክተር እብራሂም ተሃዋሲት እያ ኩሉ ግዜ። ሓደ ካብቲ ፀገማት እንታይ ነይሩ? እቲ ስርዓት ብሄራት ቋንቋ ዝዛረባ ጥራሕ እየን ኢሉ ወሲኑ። እቲ ቋንቋ መለክዒ ናይ ብሄር ገይርዎ። ግን ኣብኡ ፀገም ነይሩ። ምክንያቱ ቋንቋ ጥራሕ ወሳኒ ኣይኮነን ናይ ሓደ ብሄራዊ ኣይደንቲቲ ወይ ከዓ መንነቱ። ካብ ቋንቋ ንላዕሊ እውን ካልእ ረቋሒታት ኣሎ ማለት እዩ። ከምኡ ኮይኑ ግን ኣብታ ብሄረ ዓረብ ምስ መፀት፣ ኣብታ ናይ ራሻይዳ፣ ብሄረ ራሻይዳ ኢልዎም። ቋንቋ እንድሕር ኮይና እታ መለክዒት ነቲ ካልእ ኩሉ ብሄራት ኢልናዮ ዘለና፣ ነቶም ራሻይዳ እውን ቋንቋኦም ዓረብኛ ካብ ኮነ ብሄር ዓረብ ምተባህሉ ነይሮም። ሽዑ ንሶም ይኹን ካልእ ዝኾነ ዓረብኛ ዝዛረብ ኣብቲ ብሄር ምተኣተወ ነይሩ ማለት እዩ። ንዓይ ግን ክሳብ ሕጂ መልሲ ዘይረኸብኩላ፣ ብሄረ ረሻይዳ ኢልዎም። ንሳቶም ብሄረ ረሻይዳ ዝበሃሉ ኣይኮኑን። እንታይ ደኣ ሓደ ካብቲ ዓረብኛ ዝዛረብ ቀቢላታት እዮም። እዚኣ ሓንቲ እያ። ካልኣይ መንነት ክበሃል ከሎ ማልቲ ሌየርስ እዩ ማለት ብዙሕ እንታይ ሽሙ ኣለዎ፣ መለክዕታት ኣለዎ። ስለዚ ቋንቋ ሓደ ካብኡ ክኸውን ይኽእል እዩ። ሃይማኖት ካልእ እዩ። ኣውራጃ፣ ጂኦግራፊ፣ ከምኡ ወላ ሓታ ካልእ ዓይነት መንነታት እውን ክህልወካ ይኽእል እዩ። ማለት ወዲ ከተማ እንድሕር ኮይንካ ናይቲ ከተማ መንነት ኣለዎ። ደቂ ኣስመራ እንድሕር ተባሂሎም፣ ኣብ ውሽጢ ኣስመራ ከዓ ደቂ ክርያዶ ደቂ ገዘባንዳ እንድሕር ተባሂሎም ከምኡ። እዚ ኩሉ ኣካል ናይቲ ኣይደንቲቲ። ስለዚ ኣይዘር ኦር ክንብሎ የብልናን። ነቲ መንነት ወይ ጸሊም ወይ ጻዕዳ ጥራሕ ተባሂሉ ማለት ኩሉ ምስ ኩሉ ዘራኽበካ መንነታት ክህልወካ ይኽእል እዩ። ወላ ብምድጋፍ ናይ ኩዕሶ እግሪ ከማን እንተኾይኑ ከምኡ ናይዚኣ ጋንታ ዲኻ ትድግፍ ናይቲኣ ምስ ካልእ ሓደ መንነት ክህልወካ ይኽእል እዩ። ሓደ ሕብሪ ናይታ ማልያ ናይታ ጋንታ ትኽደነሉ ኩነታት እውን ክመጽእ ይኽእል እዩ። ስለዚ እቲ ሕቶ ናይ መንነት ተሃዋሳይ ክነሱ ግን ኩሉ ግዜ ኣገዳሲ እዩ። ከምዚ ብሓደ ዝውሰን፣ ብሓደ ረቋሒ ዝውሰን ኣይኮነን። ካብ ሓደ ንላዕሊ ረቋሒታት ዘለዎ እዩ ማለት እዩ። የቐንየለይ። የቐንየልና ኣብሪህኩም ኣምሱ። ዓንተበይ ከም ዝገለጽናዮ ሲቪካዊ ማሕበራት ወይ ከዓ ማሕበራት፣ ማሕበር መንእሰይ፣ ማሕበር ተምሃሮ፣ ማሕበር ደቂ ኣንስትዮ ክህሉ ጽቡቕ ምዃኑ፣ ሓጋዚ ምዃኑ ነዚ ቃልስን ዋላ ነቲ ኩሉ ዓቕምታትን ኢልና ገሊጽና ነይርና። ኣብዚ ናይ ፖለቲካዊ ምንቅስቃስ ናይ ሕጂ ንሪኦ ኣብ ማስ ሜድያ ሓንሳ ሓንሳ ብኣውራጃታት ምንቅስቃስ፣ ፖለቲካዊ ምንቅስቃስ ክህሉ ኣለዎ ዝብሉ ኣለዉ፣ ገለ ዝብሉ ኣለዉ ማለት እዩ። ኣብ ኤርትራ ኣድላይነት ናይ ሃይማኖታዊ ወይ ከዓ እምነታዊ ናይ ፖለቲካዊ ውድባት ክህልዋ የድሊ ዶ ትብል? ከመይ ትገልጻ እዚኣ ኣቡ ሃሽም? እዚኣ ጉዳይ እዚኣ ብዙሕ ኣልዒለ ቅድሚ ሕጂ ተዛሪበላ እየ። ኢንፋክት ምናልባት ብቅሉዕ ኣብ ሚድያ ከምዚ ኣይተዛረብኩላን። ሓንሳብ ኣብዚ ናይ ኣዋሳ ኮንፈረንስ ገለ እንዳተገበረ ከሎ ናይ ኣዲስ ኣበባ ኣብ ክንደይ ነይሩ? 2010 ኣቢሉ እዩ ዝኸውን፣ ወላ ኣይዝክረንን። መዓስ እዩ ነይሩ እዚ ናይ ኣዋሳ? ትዝክርዎ ዲኹም ዶክተር ስራጅ ወላ ገነት? ኣነ ኣዋሳ ባይዘወይ ከይተኸታተልኩ እያ ተጀሚራን ተወዲኣን፣ ዳሕራይ ኣይፈልጥን። ኦኬ፣ ኦኬ። ኣነ እውን ኣይተሳተፍኩዋን። ዝኾነ ኮይኑ ተዓዲመ ንበርሚንግሃም፣ በርሚንግሃም ዝበሃል ከተማ ኣሎ ኣብ ዓዲ እንግሊዝ። እንታይ ጸገምና ከም ተቃወምቲ ሲ እንታይ ጸገምና ኢልካ ግለጸልና ገለ ኢሎምኒ። ሕጂ ኣብ ሰለስተ መቒለ ነይረ እቲ ጸገማት። ሓደ እቲ ሃይማኖታዊ ውድባት ዝበሃል እዩ። ካልኣይ እቲ ቀቢላዊ ወይ ከዓ ኤትኒክ ውድባት እዩ። ሳልሳይ ከዓ እዚ ውድባት ካብ ግዜ ሰውራ ዝጀመረ ማለት እዩ። ናይ ህዝባዊ ግንባር ድዩ ናይ ተጋድሎ ሓርነት ዘለዎ ባክግራውንድ ማለት እዩ። 10 እዩ ነይሩ ይብሉና ኣለዉ ተኸታተልቲ። ኣይ ቲንክ ገሊጽካዮ ነይርካ። እወ፣ ኦኬ። ሕጂ እንታይ ማለት እዩ? ኣብኡ ብዙሕ ተዛሪበ ነይረ። ናይ ትራንስፎርሜሽን ጸገም ከም ዘሎ ኣብቲ ካብ ግዜ ሰውራ ዝመጸ ውድባት ትራንስፎርም ኣብ ምግባር እቲ ስርዓት ኣብ ኣስመራ ዘሎ ኣብኡ ፈሺሉ እዩ፣ ርኡይ እዩ። በታ ናይ ሳሕል ኣሰራርሓ እዩ ክሰርሕ ዝፍትን ዘሎ። እቲ ሃገር ብምሉኡ ኸ ከም ናይ ሓደ ውድብ ወይ ከዓ ናይ ሓደ ናይ ግሉ ገይሩ እዩ ከመሓድሮ ዝፍትን። ግን ብደገ እውን ዝመፀ፣ በቲ ብሰውራ እውን ዝመፀ ነፍሱ ብዙሕ ክቕይር ኣይተራእየን። ትራንስፎርም ክገብር ናብዚ ዘለናዮ ሓድሽ ኩነታት ገምጋም ገይሩ ነቲ ዝፀንሐ ኩነታት ናብ ሓድሽ ክኣቱ ኣይረኣናዮን ማለት እዩ። ሕጂ ኣብኡ ከም ፀገም ዘሎ ገሊፀ ነይረ። ኢንፋክት ኩሉ ዕጡቕ ዝኾነ ሰራዊታት ገይሩ እዩ ክቕፅል ፀኒሑ። ምክንያቱ ካብቲ ግዜ ብረታዊ ቃልሲ ከም ንቡር ተወሲዱ ብረታዊ ቃልሲ ምክያድ ሲ ዳርጋ ኣካል ናይቲ ፖለቲካዊ ምንቅስቃስ ተገይሩ ነይሩ። ሽዑ ምናልባት ኣገዳስነት ነይርዎ ክኸውን ይኽእል እዩ። ግን ኣብዚ እዋን እዚ ኸ እሱ ድዩ እቲ ቅኑዕ ኣገባብ ኢልና ኸ ብዙሕ ነልዕል ነርና ኢና። ድሓር ኣብዚ ጎነዝዶ ዘይጎነዝዶ ገለ ኣብ ምጉት የእትወና ነይሩ። ግን ተማጒትና ክሳብ ዝኣኽለና ብዛዕባኡ ግን ሓደ ካብቲ ድኽመታት ገይረ ርእዮ ነይረ። እቲ ካልእ ኸዓ ብፍላይ ከዓ ኣብ ናይ ሃይማኖት መራሕቲ፣ ንኣብነት ኣብቲ ናይ እስልምና ሃይማኖት ምስ መሪሕነታት ናይቲ ውድባት እስላማዊ ምንቅስቃስ ኮይኑ ዝሰርሕ ዝነበረ ከይተረፈ ዓብዪ ምጉት ኣካይደ እየ። ኣብ 98፣ 99፣ 2000 እዚ ከም ስርዓት ዝግበር ዘሎ ሓደ ናይ ሃይማኖት መሰላት ተጋሂሱ እንድሕር ኮይኑ ከም በርጌሳዊ ማሕበር ኮንካ ነዚ መሰላት እዚ ክኽበር ኣለዎ ኢልካ ክትፅውዕ ትኽእል ኢኻ። ፀገም ኣይኮነን ኣብኡ። ካብኡ ሓሊፍካ ግን ኣነ ናይ ሓደ ሃይማኖት ዝውክል ክነሰይ ፖለቲካዊ ሰልፊ እየ እንድሕር ኢልካ ከዓ ፖለቲካዊ ሰልፊ ከዓ ኢንሄረንትሊ ስልጣን ክበፅሕ ዝደሊ እዩ። እዚ ሕጂ ፀገም ኣይኮነን፣ ስልጣን ክትበፅሕ ምድላይካ ኣይኮነን እቲ ፀገም። ግን ንስኻ ከም ንስኻ ሓደ መጀመርያ ንሓደ ሃይማኖት ኢኻ ትውክል ዘለኻ። ስለዚ ኣብ ዓዲ ብዙሕነት ናይ ሃይማኖት ዘለዎ ሃገር ኢሚድየትሊ ኣግላሊ ኢኻ ትኸውን ዘለኻ። ነቲ ካልእ ሓይሊ፣ ነቲ ካልእ ተኸታሊ እምነት፣ ወላ ነቲ ዘይተኸታሊ ናይዚ እምነት ናይቲ እምነት ዘይብሉ፣ ከምዚ ሓደ ሓውና ክብለኒ ዝፀንሐ፣ ንዕኡ ከይተረፈ እውን ተግልሎ ኢኻ ዘለኻ። ካልእ ተሳታፍነት ናይ ደቂ ኣንስትዮ ከማን ኣባኻ ዳርጋ ዚሮ ክበሃል ይከኣል እዩ። የለን። ተለዋውን ንሽሙ ገለ እንተዘይኮይኑ ሲ የለን ማለት እዩ። ስለዚ ንስኻ ሃገር ከመሓድር ክበሃል ከሎ እኮ ሃገር ነዝን ወድዝን ሒዛ እያ። ዝተፈላለዩ ሃይማኖታትን ዝተፈላለዩ ዜጋታትን ፆታትን ገለን ሒዛ እያ። ንዓቶም ዘየሳትፍ ባይታ ዘይብልካ ክነስኻ ከመይ ጌርካ ኢኻ ሃገር ከተመሓድር ንስኻ ብዝብል ሕቶታት ኣብኡ ኣብ ወጥሪ ኣቲና ብዙሕ ተሟጊትና ኢና። ብናተይ ኣረኣእያ ኣብቲ በርሚንግሃም እውን ዝበልኮ ድሕሪኡ ኢንፋክት ገሊኦም ኮርዮም ሓንቲ ፅሒፎም ፅሕፍቲ ኣብ ተጎርባን ኣብ ሓንቲ ናይ ሓውና ዌብሳይት ዘርጊሖማ ነይሮም። ኣንፎርቹነትሊ ሽሞም ሓቢኦም፣ ግን ካብ ኣርእስታ ጀሚርካ ክሳብ መወዳእታ እታ ፅሕፍቲ ትሕዝቶ ፀርፊ እያ ነይራ። ነቲ ዘቕረብኮ ሓሳብ ትምጉት ኣይነበረትን። ንስኻ እንታይ እዩ እዚ ዝበልናዮ መሰል ናይ ሃይማኖታት ክኽበር፣ መሰል ናይ ኣመንቲ ክኽበር ኢልካ ክትፅውዕ ፅቡቕ እዩ። ግን ንዕኡ ዝኸውን ትካል በርጌሳዊ ትካል ክኸውን ከሎ እዩ ፅቡቕ እየ ኢለ ነይረ። ኣብ ፖለቲካዊ ሰልፊ ምስ ዝቕየር ግን ኣብ ክንዲ ሓታቲ ናይ መሰል ትኸውን፣ ተሓታቲ ናይ መሰል ኢኻ ክትከውን። ዋላ ከይበፃሕካዮ ከለኻ እቲ ስልጣን ብሕጂኡ ሰብ ክብለካ እዩ፣ እንታይ ደኣ ሞቶም ብናትካ እምነት ዘይኣምኑ እንታይ ክትገብሮም ኢኻ ኢሉ ኣብ ናይ ሓታቲ ቦታ እዩ ከቐምጠካ ማለት እዩ። ስለዚ ወስኑ ኣብዚኣ፣ ሓተቲ መሰል ዲኹም ወይስ ንስልጣን ትደልዩ ኮይንኩም? ድሕር ንስልጣን ትደልዩ ኮይንኩም ከዓ ካልእ መገዲ ተማረፅኩም ዝሓሸ እዩ። ምክንያቱ ንኩሉ ዘሳትፍ፣ ምክንያቱ እቲ ዓዲ ዓዲ ብዙሓትን ዓዲ ብዙሕነት ናይ ሃይማኖትን ናይ ካልእን ዘለዎ ስለ ዝኾነ ንኩሉ ዘየሳትፍ ዝኾነ ዓይነት ፖለቲካዊ ኣገባብ ሃይማኖታዊ በሎ ዝኾነ ይኹን ቅቡል ኣይኮነን። ስለዚ ኣብ ውዒሉ ሓዲሩ ከማን ኣብ ናይ ዲክታተርነት ክእቱ ስለ ዝኽእል እዚ እቲ ካልኣይ ነጥቢ ነይሩ። እቲ ሳልሳይ ከዓ ኣብ እምነት ክእቶ ከሎ እምነት ናይ ግሊ ከምዚ ፕራይቬት ኢንተርፕራይዝ ኣይኮነን። ልክዕ እዩ፣ ከም ደቂ ሰባት ከም ዜጋታት ብውልቅና ኢና ንኣምን፣ ግን ናትካ እንታይ ሽሙ ኣይኮነን፣ ከምዚ ናትካ ሞኖፖሊ ኣይኮነን፣ ትህቦ ተሕድጎ ነገር ኣይኮነን። ስለዚ ኣነ ነዚ እምነት እዚ ይውክል እየ ክትብል ከለካ ዓቢ ፀገም ኣሎ። ምክንያቱ እዚ እምነት እዚ ናይ ግድን ኣይኮነን ንስኻ ክትውክሎ። ወላ ኣብቲ ሓደ ደንበ ዘሎ እውን እኮ በዚ እምነት እዚ ክኣምን ይኽእል እዩ፣ ግን ብኣኻ ዘይውክል ከዓ ክኸውን ይኽእል እዩ። ስለዚ ኣብዚ እውን ፀገም ክህሉ ከም ዝኽእል። ራብዓይ እቲ ቨርቹስ ናይ እምነታት፣ ዝኾነ ዓይነት እምነት ናቱ ፀጋታት ኣሎ፣ ናቱ ክብርታት ኣሎ። ንዑ ፕሮሞት ተገበርካ እዩ ዝሓይሽ ደኣ እምበር ንዑ ብላዕሊ ስልጣን ተጠቂምካ ድዩ ዋላ ካልእ ተጠቂምካ እንድሕር ንዑ ፕሮሞት ይኸውን ዋላ ኢምፖዝ ክትገብሮ እንድሕር ፈቲንካ ኣብ ፀገም ኢኻ ትኣቱ፣ ኣብ ፍሽለት ኢኻ ትኣቱ። ስለዚ እዝን ወዲ ዝን ኣልዒለ ከም ነጥቢ መማጎቲ ነዚ ጉዳያት እዚ ኣይዘር በርጌሳዊ ማሕበራት ኮይኑ ሃይማኖታዊ መሰላት ክሓትት ፀገም ኣይኮነን። ንኣብነት ሕጂ ኣብ ናይ ጴንጤ ኣሎ ሓንቲ ሓፍትና ኢንፋክት ተዋሳኢት እያ ኣብኡ፣ ኤሪትሪያ ሪሊዝ ትበሃል ወይ ከዓ ሪሊዝ ኤሪትሪያ ትበሃል ማሕበር ኣላ። ሕጂ ንዓይ ኢንፋክት ካብቶም ደገፍቶም እያ ኣነ። ንዓቶም ንኣብነት ከም ጴንጤ ከም ኣመንቲ ሲ እምነቶም ይከበረሎም ንብል። ወላ ካልኦት እውን እንተለዉ ብእምነቶም ዝስቀጡ እንድሕር ኣለዉ ወይ ከዓ ብዘይ እምነቶም እውን ዝስቀጡ እንድሕር ኣለዉ መሰሎም ይተሓለወሎም ይበሃል እዩ። ስለዚ ከምኡ በርጌሳዊ ማሕበር ኮይኑ ተቐፀለ እቲ ዝሓሸ እዩ። ኖ ኣይፈልና ንሕና ሲ ኣብ ፖለቲካ ክንኣቱ ኢና ገለ እንድሕር ዝበሃል ኮይኑ ከዓ ግን እቲ ጉልባብ ናይ ሃይማኖት ከተልግሶ ዝሓሸ እዩ። እቲ ሃይማኖት ምናልባት ኢንስፓየር ክገብረካ ይኽእል እዩ፣ ፅልዋታት ክህልዎ ይኽእል እዩ። ግን ብኡ ተጎልቢብካ እዚ ናተይ እዩ፣ ብኡ ኣነ ከዓ ዘተግብሮ መሬት ወካሊ ናይ ፈጣሪ ኮይነ ክበሃል የብሉን። እዚ ኣይሕግዝን እዩ። ብፍላይ ከዓ ብዛዕባ ዲሞክራሲን ካልእን እንድሕር ትዛረብ ኮይንካ ከዓ ኣሳታፍነት ናይ ህዝቢ እውን ትዛረብ ተኮይንካ እቲ ሓጋጊ ኣካል ብህዝቢ ዝተመርፀ እዩ ደኣ እምበር ብፈጣሪ ዝተመርፀ ኣይኮነን። ካልእን ካልእን ኣሎ። ሕጂ እቲ ናይቲ ህዝቢ ዕግበታትካ ከተኽብር ኣለካ። እቲ ህዝቢ ብምንታይ ይፅሎ? ባህልታት ኣለዎ፣ ሃይማኖት ኣለዎ፣ ልክዕ እዩ። ስለዚ ግን እቲ ውሳነ፣ ናይ መወዳእታ ውሳነ ግን ናቱ ውሳነ እዩ። ንዑ ከዓ እንድሕር ከተኽብር ኮይንካ፣ ስለዚ ኣገዳሲ እዩ እቲ ጉልባብ ናይ ሃይማኖት ካብኡ ውፅእ ክትብል ከም ዘለካ። ኣብቲ ናይ ኤትኒካዊ ማሕበራት እውን ከምኡ ኣብዚ ኣብ ግዜ ናይ EDA ናይ ኪዳን እዩ ተራእዩ ነይሩ ማለት እዩ። ናይ ኪዳን ንኣብነት ክመፁ ከለዉ ንሕና ኩላህና ፖለቲካውያን ሰልፍታት ኢና ክብሉ ጀሚሮም። ኣብዚ ዘለዋ ሰልፍታት እኮ ገሊአን ናይ ውሱን ሴግመንትስ ናይ ሕብረተሰብና፣ እንተ ናይ ሃይማኖት ድዩ፣ እንተ ናይ ኤትኒክ ድዩ፣ እንተ ናይ ኣውራጃ እውን ከይተርፈ ዝሓታ እየን። ስለዚ ከመይ ዳ እየን እዚኣተን ፖለቲካዊ ሰልፍታት ይበሃላ ዘለዋ? ምክንያቱ ናተን ሕቶታት እኮ ጠለብ እዩ። ማለት ሃቡና እየን ዝብላ ዘለዋ ደኣ እምበር፣ ንሕና መፂና ከነመሓድር ኣይኮናን ዝብላ ዘለዋ። ስለዚ ኣብዚ እቲ ዲፊኒሽን ናይቲ ፖለቲካል ሰልፊ ኣብኡ ፀገም ኣሎ ገለ ኢልና ኣብቲ ናይ ግዜ EDA ንደጋግሞ ነርና። እንታይ ማለት እዩ? ሕጂ እውን ከምታ ናይ ሃይማኖት ሕቶ ናይ ኤትኒክ፣ ንኣብነት እዛ ሕጂ ዶክተር እብራሂም ዘልዓላ፣ እንድሕር ጀበርቲ ንኣብነት ከም ሓደ ኤትኒክ ግሩፕ፣ ንሕናሲ ናትና መሰል ይከበረልና፣ ንሕና ናትና መንነት ንገልፆ ብከምዝን ከምዝን እዩ። ንኣብነት ሃይማኖት ቋንቋ ጥራሕ ኣይኮነን፣ ሃይማኖታውን ካልእን ካልእን ክበሃል ይከኣል እዩ። ፀገም ኣይኮነን ኣብኡ። ንኣብነት ኣብ ቦዝኒያ ኣብኡ ዘሎ ሕብረተሰብ እንድሕር ርኢኽዮ ኩሉ ሓደ ሕብረተሰብ እዩ። ፃዕዳ ስላቪክ እዩ፣ ስላቪክ እዩ ብምሉኡ። ምናልባት ዶክተር ክትእርመኒ ትኽእል ኢኻ ኣብዚ። ሕጂ ኣብ ምንታይ እዮም ዝፈላለዩ? እቲ ሃይማኖታት እዩ። ክሮኤሽያንስ ካቶሊክ እዮም፣ እቶም ቦዝኒያክ ዝበሃሉ ከዓ ኣስላም እዮም፣ እቶም ሰርብስ ከዓ ኦርቶዶክስ እዮም። ኩላቶም ግን ቋንቋኦም ሓደ እዩ፣ ሕብሮም ሓደ እዩ፣ ኩሉ ምልኦም ሓደ እዩ። ግን ሰለስተ ብሄራት ተባሂሎም ይፍለጡ። ሕጂ እንታይ ናቶም ረቋሒ ኮይኑ ዘሎ እቲ ሃይማኖት ማለት እዩ። ሕጂ ኣብዚ እውን እቲ ሕቶ ናይ መንነት እውን ክለዓል ከሎ ናይ ኤትኒክ ይኹን ናይ ዘይኤትኒክ፣ ብበርጌሳዊ ማሕበራት እንድሕር ተላዒሉ እቲ ዝሓሸ እዩ። በርጌሳዊ ማሕበር እንታይ ዝህቦ እቲ ዕድል? ብዘየገድስ መን ኣሎ ኣብ ስልጣን፣ እዚ መሰላት እዚ ይተሓለወለይ፣ ተጋሂሱ ተሎ ከዓ ይለዓል እቲ ግህሰት ክብል የፍቅደሉ ማለት እዩ። እሱ ግን ኣብ ፖለቲካዊ ሰልፊ እንድሕር ተቐይሩ ኣብ ፀገም ይኣቱ ማለት እዩ። ካብቲ ናይ ሓታታይ ቦታ ናብቲ ናይ ተሓታታይ ቦታ ስለ ዝኣቱ ነቲ ናይ ሓታታይ ዝበሃል ጉዳያት ንዑ ይወንዝፎ። ስለዚ ኣብኡ ነቲ መሰል እውን ኣይተግብሮን እዩ። ናቱ ከማን ኣብቲ ተሓታታይ ዝበሃል ቦታ ዓብዪ ናይ ስልጣን ምሓዝን ካልእን ከዓ ኣብ ዓብዪ ናይ ሕቶ ምልክት እዩ ንገዛእ ርእሱ። ስለዚ እቲ ናይ ኤትኒካዊ ማሕበራት እውን እቲ ዝሓሸ መገዲ፣ ንዑ እንተ ከተማዕብሎ ድዩ፣ ከተፕሮሞት ክትገብሮ ድዩ፣ ኣብ ልዕሊኡ ዝወረደ ግህሰት ተሎ ከዓ ከተልዕሎ ድዩ፣ ብዛዕባኡ እውን ከተፋልጥ እውን እንድሕር ኮይንካሲ በርጌሳዊ ማሕበር እንተኮይንካ እቲ ዝሓሸ እዩ። ብኡ ጌርካ ተተሰራሕካሉ እቲ ዝበለፀ እዩ በሃላይ ኣነ። ካልእ ምናልባት ኖ፣ ንሕናሲ ዋላ ከም ፖለቲካል ሰልፊ ኮይና ኣብታ ናትና ጥራሕ ንሕና መሓደርቲ ክንከውን እንድሕር ተባሂሉ እውን ኣብኡ እውን ፀገም ከምፃልካ ይኽእል እዩ። ምክንያቱ እቲ መንነት፣ እቲ ፖለቲካ ክቀያየር ይኽእል እዩ፣ ክምዕብል ይኽእል እዩ። እቲ መንነት ግን ዳርጋ ስታቲክ እዩ፣ ኣይቅየርን እዩ። ሕጂ እስኻ ንኣብነት እንድሕር ንበሎ ሓደ ብሄር እንድሕር ኮይንካ እዚኣ ብትውልዲ መሪፅካ እውን ኣይኮንካን ትወስዳ ማለት እዩ። ዳርጋ ኣብኡ ኢኻ ተወሊድካ እምበር መሪፅካዮ እውን ኣይኮነን። ግን ኣብ ፖለቲካ ከከም ምዕባለን ከከም እንታሹ እንዳተቀያየረ ክመፅእ ዝኽእል እዩ። ስለዚ ኣብዚ ተተፈላለየ እቲ ክልቲኡ እቲ ዝበለፀ እዩ በሃላይ ኣነ። የቐንየለይ። ፅቡቅ መብርሂ ኢኻ ሂብካ፣ ብጣዕሚ ገላፂት እያ። እንድሕር ደኣ ሃይማኖታዊ ውደባ ወይ ከዓኒ ኮይኑሲ ናብ መሪሕነት ንኩሉ ሃይማኖታት መፅየ ከም ፕረዚደንት ወይ ከዓ ከም ኣመሓዳሪ ክመርሖ እየ ክትብል ተኾንካስ፣ እቲ ፀቢብነት እውን ከጋጥመካ እዩ ንዓኻ ከም ዓይነት እያ ተረዲኣትኒ እሞ፣ ፅቡቅ። ዶክተር ኢብራሂም፣ ናብ ኣብ ርእሲ እዛ መን ሽሙ ክብላ ዝፀንሐ፣ ኣቡ ሃሽም ክብላ ዝፀንሐ፣ ኣብ ስኒት ከመይ ንሪኦ ክገልፅ። ስኒት ኣብቲ ናይ መሰጋገሪ ቅዋም ኢላ ዘቐመጠቶ፣ ብዛዕባ ናይ እምነት ማሕበራት እንታይ መሰለን ዝብል ኣቐሚጣ ኣላ። ንምሳሌ ኣብ ዓንቀፅ 20 ኣብቲ ስኒት ፅሒፋቶ ዘላ ናፅነት ሕልናን እምነትን ትብል እንታይ ኢላ ጠቒሳ? ሰባት ንእምነቶም ብውልቅን ምስ ካልኦት ሰባት ብምሽራኽ ወይ ከዓ ብሓንሳብ ኮይኖም ክምህርዎ፣ ክምህሩ፣ ከምህሩ፣ ክፅልይሉ፣ ንኣምላኾም ከብፅሕሉ መሰሎም እዩ እያ ትብል። ዓንቀፅ 22፣ ዓንቀፅ 21 ኣብ ብዛዕባ እምነታት እንታይ ይብል? ዝኾነ እምነት ወይ ከዓ ሃይማኖት ካብ ኣድልዎ ናይ መንግስቲ ወይ ካብ ኣድልዎ ናይ ካልእ ሕብረተሰባትን ነፃ ክኸውን ኣለዎ ትብል ዓንቀፅ 21 ትነግር። ዓንቀፅ 21 መሊሳ ከዓ እንታይ ትብል? እዚ ማሕበር እዚ ናይ ቁጠባ፣ ናይ ፋይናንስ ነገራት ከዋህልል፣ ክእክብ፣ ብሽሙ እንዳ ድኳን ክኸፍት፣ ብሽሙ ኣሽሙ ክኸፍት መሰሉ እዩ። ምክንያቱ ኣብ መጨረሻ ሲቪክ ማሕበር ኢና ኢልናዮም ኢና። በርጌሳዊ ማሕበር ኢልና ኢና። ዓንቀፅ 22 እንታይ ትብል? ኩለን ሃይማኖታት ኣብ ኤርትራ፣ ሕጂ እውን እተን ኣውራጃታት ወይ ካልእ ክንብል ክንኽእል ወይ ብሄራት ክንብል ንኽእል ኢና፣ ኣብ ቅድሚ ሕጊ ሃይማኖት ከም ሓደ ሕጋዊ ትካል ምዃኑ ናይ ስኒት ናይ መሰጋገሪ ቅዋም ይእምም ማለት እዩ። እማመ እዩ ናትና፣ ኦፍ ኮርስ ፕሮፖዛል እዩ። ስለዚ እንታይ ማለት እዩ? ናይ ሃይማኖት ትካላት ኣብ ኤርትራ ኩለን ማለት እዩ ብድስቱር ናትና፣ ብሕገ መንግስቲ ናትና ሕጋውያን ኣካላት ምዃነን፣ ሕጋውያን ኣካላት ኮይነን ከዓ ከም ሰበን ክምህራ፣ ክመሃራ፣ ድኳን ክኸፍታ፣ ቤተ ጸሎት ክኸፍታ መሰለን እዩ። ኣብ መጨረሻ ከምዚ ንብሎ ዘለና ሓደ ካብቲ ናይ በርጌሳዊ ማሕበራት ስለ ዝኾነ እዩ። ሕጂ እንታይ ኢሉ ዘኪሩኒ ሽሙ ኣቡ ሃሽም፣ ኣብ ቦስኒያ ሲ ኩሎም ስሎቫክስ እዮም ኢሉ። ኦኬ፣ ስሎቫክስ ዘልካኒ? እወ። እወ፣ ኩሎም ስሎቫክስ እዮም። መልክዖም ኩሎም ጸዓዲ እዮም፣ ኩሎም ኤውሮጳውያን እዮም። ስላቭስ እዮም ዝበሃሉ። እወ። ስላቭስ እዮም። ኣብ ሰለስተ ሃይማኖት ኣለዉ። ኦርቶዶክስ ኣለዉ፣ እቶም ናይ ሰርቢያ ዝበሃሉ፣ እቲኦም ቦስኒያ ኣስላም እዮም። እቲኦም ሳልሰይቲ መን እዮም? እቶም ካቶሊክ? ክሮኤሽያ። ያ፣ ክሮኤሽያንስ ከዓ ታሽም እዮም ኢሉ። ኣብ መጨረሻ ግን ኩሎም ሓደ ዓልየት እዮም ኢሉ። ሕጂ ከምኣ ምስ በለስ እንታይ ኣዘኪሩኒ? ሕጂ ምሳኹም እናተዛረብኩ ከለኹ ብዋትስኣፕ መሰጅ ሰዲድለይ። ይከታተሎ ቀኒየ፣ ከሓሰ ኣርኣያ ኣዛዚ ኣማን ዝበሃል ወዲ ኣከለጉዛይ። እዚ ኣቦይ ንኣቦይ ዝፀሓፎ ፅሑፍ ኢሉ ከም መፅሓፍ ገይሩ ኣቕሪብዎ። እታ መፅሓፍ ናቱ እንታይ እያ ትብል? ዓሳውርታ እያ ትብል። እሱ ክርስትያን እዩ፣ ኣቦኡ ክርስትያን እዩ፣ ወዲ ኣከለጉዛይ እዩ። ሽሙ ኢልኒ ኣርኣያ ኣዛዚ ኣማን ይበሃል ኢሉ። እዚኣ እቲ ኣቦኡ ኦሪጂናሊ ዓሳውርታ ምዃኑ ዝፀሓፎ ፅሑፍ እዩ። ኣቦይ ሞይቱ፣ ሕጂ ብሽም ኣቦይ ገይረ የውፅእ ኣለኹ ኢሉ፣ ቅድሚ ሰለስተ መዓልቲ ሰዲድለይ፣ ሕጂ ካቨር ፔጅ የውፅእ ኣለኹ ኢልኒ፣ እታ ካቨር ፔጅ ሰዲድለይ። እንታይ ከረድእ ደልየ፣ ምዛ ሕጂ ክትብላ ዝፀናሕካ፣ እቲኦም ኣብ ቦስኒያ ኩሎም ሓደ እንከለዉ ብሃይማኖት ጥራይ ዝተፈላለዩ ኮይኖም ዘለዉ፣ እዚኣ ልክዕ ከማ እያ። ንምሳሌ ኣብ ኣከለጉዛይ ሓያለ ክፋል ናይ ኣከለጉዛይ ሕጂ ክርስትያን እዮም። ብዘርኢ እንተሊኻ ግን ወይ ሳሆ እዮም ወይ ዓሳውርታ እዮም ወይ ከዓ ናይ ካልእ ኣሽሙ ዘለዉ። ሕጂ እንታይ ማለት እየ? The same ህዝቢ ኣብ ሓደ ቦታ ይቕመጥ፣ ሓደ ቋንቋ ይዛረብ። ምስ ግዜ እቲ ሓደ እስላማይ ኮይኑ፣ እቲ ሓደ ክርስትያን ኮይኑ ማለት እዩ። ኣብዚ ሕጂ ወይ ክልተ ብሄር፣ ክልተ ሰብ፣ ክልተ ጎኒ ጌርካ ክትሪኦም ትኽእል ኢኻ። ኣብ መጨረሻ ግን ናይ ብሓቂ ሓደ እዮም። ንምሳሌ ኣብ ሰምሃር ዘሎ ሰብ ኩሉ ቤተ ዘመድ ናቱ ኣብ ከበሳ ኣለዎ። ኣብዚ መታሕት ንምሳሌ በዛ ርእሲ እዚኣ እንተሂበ ብሃሽም ክሳብ ፅባሕ ክዛረብ ይኽእል እዩ። ምክንያቱ ሓያለ ክፋል እሱ ብቐረባ ዝፈልጦም ናይ ቀረባ ቤተሰብ ናቱ ናይ መታሕታውያን ትማሊ ወይ ብቅድሚ ትማሊ ክርስትያን ዝነበሩ ኣብ ኤርትራ እዮም፣ ኣብ ሳሕልን ከባቢኣን እንዳስገደ እንዳገለመለ ዝበሃል ትማሊ፣ ትማሊ ማለት ሲ 150፣ 180 ትማሊ እዩ። ኣብ ታሪክ ሲ 100 ዓመት፣ 150 ዓመት ሲ ከም ትማሊ ኢልካ ኢኻ ትዛረበሉ። ሕጂ እዚኦም መታሕታውያን ኣስላም ንብሎም ዘለና፣ ኢንክሉዲን ኣቡ ሃሽም ኣፀቢቑ ክገልፆም ዝኽእል፣ ትማሊ ብቅድሚ ትማሊ ደቂ ከበሳ ክርስትያን ትግርኛ ነይሮም ማለት እዩ። ሎሚ ኣስላም ኮይኖም። ሕጂ እንታይ ክብል ደልየ፣ እቲ መንነት ብሓደ ኣይኮንካን ትሪኦ፣ ወይ ኣነ እየ ክመርሕ ዘለኒ ኢልካ ኣይኮንካን ክትቀርብ ዘለካ፣ ወላ ብእምነትካ፣ ወላ ብዘርኢ ናትካ፣ ወላ ኣብ መጨረሻ ኩልኻ ተደሚርካ ዳርጋ ናይ ህዝቢ ኤርትራ ዳርጋ ካብ ሓደ ወይ ካብ ክልተ ዘርኢ እዩ፣ ካብኡ ኣይበዝሕን እዩ። ኣብቲ ናይ ብሓቂ እንድሕር ደኣ ዘርእታት ኣቲኻ ኣብ መጨረሻ ኣነ ነዚ ዘርኢ እዚ ነዚ ሃይማኖት እዚ ዝውክል እየ እንድሕር ደኣ ኢልካ፣ ከምዛ ኣቡ ሃሽም ክብላ ፀንሐ ድሕሪያ ትመፀካ ሕቶ፣ እሞ ነቶም ደይናትካ ዝኾኑ ከ ከመይ ኢኻ ክትገብሮም እዮም? ኣብ ከምኣ እንተመፅያ ገና ንስኻ ኣብ ቦታ ከይመፃኻ ሓታትን ተሓታትን ኮንካ ኝኽ ኢልካ እዚ ዓመታት ዘሕለፍናዮ ናብኡታት ኢና ክንምለስ። ከም በርጌሳዊ ማሕበራት ግን ስኒት ንሃይማኖታዊ ትካላት ግቡእ ድስቱራዊ ወይ ከዓ ሕገ መንግስታዊ ቦታ ይህቦ፣ የኽብሮ፣ ኩሉ መሰላቱ ይሕልወሉ። እቲ ሃይማኖታዊ ትካል ድዩ ካልእ ትካላት ድዩ ክገብሮ ዝግብኦ ከምቲ ናይ ካልእ ህዝቢ መሰል ይሕልወሉን የኽብሮን። ከምዚ እንተ ደኣ ጌርካ እዩ ኣብ ብዙሕነት ዘለዎ ዓዲ ማለት ብሰላም ክትነብር ትኽእል በሃላይ እሞ የቐንየለይ። ሕራይ፣ የቐንየልና። ዳርጋ ናብ መወዳእና ኢና ንኸይድ ዘለና። ዝበዝሕ ግዜ ከም ተወሳኺ በቲ ኣብዚ ማስ ሚድያ ንሪኦ ብቋንቋ እውን ብዙሕ ዘራረብ እዩ እዚ ህዝብና ማለት እዩ። ትግርኛ ዶ ዓረብ ዶ፣ ዓረብ ንምንታይ መፂኡ፣ ከምዚ ብዙሕ ንዘራረበሉ ኢና ብዛዕባ ቋንቋ። ጉዳይ ቋንቋ ኣብ ኤርትራ ካብ 1940 ኣትሒዙ ዘከራኽር ዝነበረን ዘሎን ዛዕባ እዩ። እቲ ፀገም ኣበይ እዩ ዘሎ? ንኩሎም ኣብ ዛዕባ እዚ ዝዋስኡ ሰባት ከዕግብ ዝኽእል ዝበለፀ ኣተሓሕዛ ወይ ከዓ ኣፕሮች እንታይ እዩ ንበልካና ኣቡ ሓሽም? ኣብዚ ጉዳይ እውን ዳርጋ ብዙሕ ተዛሪበ እየ ኣብ ዝሓለፈ ግዜያት ይኹን ብፅሑፍን ብኻልእን። ሓንቲ ግን ቀንዲ መደረ ዘቕረብኳ ነይራ ኣብ 2008፣ ድሓር እውን ብፅሑፍ ዘቕረብኳ ኣብ ጀርመን ማለት እዩ። እሳ ኸዓ ኣብ ምንታይ ተወኪሰ ነይረ ኣብቲ ሽዑ ግዜ፣ ኢንፋክት ኣብቲ ናይ 1952፣ ምክንያቱ ኣነ ከም መሰል ናይ ኩሉ ቋንቋታት ይከበር እየ ዝብል። መሳርሒ ከመይ ጌርካ ብምንታይ ትሰርሕ እዚ ደሓን ቀስ ኢልና ንርእዮ፣ ግን ከም መሰል፣ ምክንያቱ ኤሪትራ ሓንቲ ናቹራል ዘይኮነት ሃገር እያ። ክልተ ዓይነት ኣሰራርሓ ናይ ሃገር ኣሎ። ገሊኡ ናቹራሊ ሆሞጅነስ ዝኾነ ዓዲ ኣሎ፣ ብሃይማኖትን ቋንቋን ብኩሉ ሙሉን ሓደ ዝኾነ ህዝቢ ኣሎ። ገሊኡ ከዓ ናቹራል ዘይኮነ ማለት ብዙሕነት ዘጠቓለለ ኣሎ። ሕጂ ኣብ ብዙሕነት ዘለዎ ሃገራት ኩሉ ግዜ ምክብባር እታ ቀንዲ ኣገዳሲት እያ። ካልእ ምእማን ናይ መሰልካ ብኩሉ ዘሎ ነዚ ኮምፖነንትስ ናይዚ ክውንነት እዚ ንዕኡ ሓደ ዝገብሮ እቲ ምትእኽኻብ እዩ። ሓንቲ እንድሕር ጎዲላ ኣላ፣ ሓንቲ ካብተን ዓንድታት ጎዲላ ኣላ ማለት እዩ። ስለዚ ኣብ ኤርትራ ትሽዓተ ቋንቋ ድዩ ዘለና፣ 11 ቋንቋ ድዩ ዘለና? ገና ባይ ዘ ወይ ዘይተፈልጠ ቋንቋታት ኣለና። ኣብ ጋሽ ኣሎ ቋንቋታት ናይ ኤሊት ዝበሃሉ፣ ባይታማ ዝበሃሉ ኣለዉ፣ ናይ ሃውሳ ኣለዉ። ሃውሳ እዚ ካብ ናይጀርያ ምናልባት ዝመፁ እዮም ቅድሚ ኣማኢት ዓመታት፣ ግን ኣብ ደቂ ኤርትራ እዮም፣ ኣብቲ ከባቢ ደቂ ከባቢ እዮም። ስለዚ እሱታት ኣሎ። ዳህሊክ ዝበሃል ቋንቋ ኣሎ፣ ናይ ደቂ ዳህላክ ቋንቋ። እሱ እውን ዳርጋ ነፍሱ ዝኸኣለ ቋንቋ ክኸውን ይኽእል እዩ። ኣብዚ እዋን እዚ ኣገላልፁ ዳያሌክት ተባሂሉ እዩ ዝፍለጥ። ስለዚ ናይ ትግረ ዳያሌክት ክኸውን ይኽእል ወይ ናይ ዓፈር ዳያሌክት ክኸውን ይኽእል እዩ። ግን ዳርጋ ንክልቲኡ ምስ ዓረብ ሓዋዊሱ ዘጠቓለለ እዩ። ኣብ ሓደ እዋን ግን ከም ቋንቋ ንበይኑ ክምዕብል ይኽእል እዩ። ስለዚ ፀገም ኣይኮነን። ናይቲ ግን ብዙሕነት ናይ ቋንቋ ከም ዘሎ ክተሓዝ ከም ዘለዎ ብዘይገድስ ኣብቲ ቅዋም ማለት እዩ። ደሓር ኣብቲ ኣሰራርሓ ክምፃእ እንከሎ ከዓ እንድሕር ኣሳታፊ ኮይኑ ኣብቲ ከባቢኡ ባዕሉ ብቋንቋ ዘመሓድር እንድሕር ኮይኑ ፀገም ኣይኮነን። ኣብቲ ናይ ሃገራዊ መስርሕ ምስ ዝመፅእ እውን ናይ ቋንቋ መሰል እንድሕር ተሓልዩሉ ፀገም ኣይኮነን። ምስቲ ቋንቋ ተሓሒዙ ምናልባት ካልእ ቋንቋ ዝኽእል እንድሕር ኮይኑ ወይ ከዓ ናይ ቴክኖሎጂ ዓቕሚ ተሃልዩ ናይ ምትርጓምን ካልእን መሳርሕታት እንድሕር ተዋሂቦ ሲ ሰብ ክሳተፍ ይኽእል እዩ በብዘለዎ ቋንቋታት፣ ፀገም ኣይኮነን ኣብኡን ማለት እዩ። ሳልሳይ ምስ ዝረአ ኣብ ዓድና ኣብታ ናይ ቅዋም ክምለሳ እየ ድሕሪ ቁሩብ፣ ናይ 52 ናይ 97 ኣብ ዓድና እንድሕር ርኢኺ ድሕሪ መግዛእቲ ናይ ጥልያን ክወፅእ ከሎ ኣብ 1941 መግዛእቲ ናይ እንግሊዝ እዩ መፅዩ። ሕጂ ኣብቲ መባእታዊ ደረጃ እንግሊዝ ብትግርኛን ብዓረብኛን ነፍሲ ወከፍ ክመሃር ኣፍቂዱ። ደሓር ቁሩብ ምዕብል ምስ በለ ከዓ ካብ ሚድል ስኩል ንላዕሊ ብእንግሊዝኛ ማለት እዩ። ደሓር ኢትዮጵያ ከዓ ምስ መፁ ከምኡ ኣብቲ መባእታዊ ደረጃ ብኣምሓርኛ፣ እንግሊዝኛ ከም ቋንቋ ትውሰድ። ሽዑ ካብ ሚድል ስኩል ወይ ከዓ ካብ ሸውዓይ ክፍሊ ጀሚርካ ኩሉ ነገር ብእንግሊዝኛ ክኸውን፣ ኣምሓርኛ ከም ሳብጀክት ትውሰድ ማለት እዩ። ሕጂ እውን ኣብ ግዜ ህግደፍ ተሪኻ እውን ከምኡ ተመሳሳሊ እዩ ዘሎ። ካብቲ ንኣብነት ካብ ጁኒየር ስኩል ኣትሒዝካ ንላዕሊ ኩሉ ብእንግሊዝኛ እዩ ዘሎ። ሕጂ እንታይ ማለት እዩ? እቲ ኢንጂነር ናትና፣ እቲ ጆሜትራ በሎ፣ እቲ ዶክተር፣ እቲ መሃንዲስ፣ እቲ ገለመለ ኩሉ ብምንታይ ዝምረቕ ዘሎ? ብእንግሊዝኛ እዩ። ወላ እቲ ኣካውንታንት ከይተረፈ ኣብ ዓድና እንድሕር ኮሜርሻል ኮሌጅ ከይድካ ወላ ሳንታ ፋሚልያ ከይድካ ኹን ገለ ኹን ብእንግሊዝኛ ኢኻ ትምረቕ ዘለኻ ማለት እዩ። ስለዚ እንታይ ማለት እዩ? እንግሊዝኛ ኢንፋክት መሳርሒት ቋንቋ ካብ 1941 ኮይና ኣላ ዓድና ክበሃል ይከኣል እዩ። ወላ ከም ሓንቲ ካብተን ቋንቋታትና ኢልና ብዕሊ ኣይንዛረበላ፣ ወላ ኣብ ቅዋም ኣይነስፍራ ደኣ እምበር፣ በዚ ዝሓለፍናዮ ተመክሮ ካብ 1941 ክሳብ ዛ ሎሚ ዘለናያ እንግሊዝኛ ናይ ሚድየም ኦፍ ኤጁኬሽን ጥራሕ ዘይኮነ ኩሉ ምሁር እውን ብኡ ተመሪቑ ብኡ እዩ ዝሰርሕ ፀኒሑ ማለት እዩ። ስለዚ ከም ሓንቲ ናይ ወርኪንግ ላንጉጅስ ወይ ከዓ ናይ ስራሕ ቋንቋ ተባሂላ ክትተኣታቶ ትኽእል እያ ኣብቲ ዓዲ። ስለዚ ብኡ እውን ክስራሕ ይከኣል እዩ ማለት እዩ። ኣብቲ ቅዋም ክንምለስ ከለና እምበኣር ብዙሕ ሰባት ብምንታይ ይዛረብ፣ ዓረብን ትግርኛን ብቅዋም ካብ 50ታት ዝፀደቐ ስለ ዝኾነ ሲ እሰን ሒዝና ጥራሕ ንጓዓዝ እዩ ዝብል መብዛሕትኡ እቲ ሓይልታት ናይ ኤርትራውያን። ወላ ሕጂ እውን ወላ ህግደፍ እውን ከይተረፉ ባይ ዘ ወይ ኣብቲ ፎርማቶም እንድሕር ሪኢኹሞ ኣብቲ ፓስፖርት ይኹን ኣብቲ ፎርማት ኩሉ ግዜ ዓረብን ትግርኛን ከዓ እንግሊዝኛን ኣለዎ ማለት እዩ። ናይ 52 ዓንቀፅ 38 ግን እንታይ እያ ትብል እንድሕር ኢልና፣ ልክዕ እዩ፣ ዓረብኛን ትግርኛን ከም ዕላውያን ቋንቋታት ኢላ ትገልፀን እያ። ነቲ ካልእ ቋንቋታት ግን ማዕፆ ዕፅው ኣይኮነን። ኣብ ዝኾነ እዋን ኣብ ዝኾነ ፓብሊክ ኣፌርስ፣ ኣብ ፕራይቬት ኣፌርስ ዘይኮነ፣ ናይ ቀቢላዊ ድዩ ናይ ዓዱ ናይ ቁሸቱ ዘይኮነ፣ ኣብቲ ፓብሊክ ኣፌርስ ኣብ ፀፍሒ ናይ ሓፈሻዊ ጉዳያት ብቋንቋ ክጥቀም ይኽእል እዩ ኢሉ ማዕፆ ክፉት ኣሎ። ኣብዚኣ ዓንቀፅ እዚኣ ማለት እዩ። ኣብዚኣ ዓንቀፅ 38 ናይ 1952 ከምኣ ኢሉ ኣፅዲቕዎ ኣሎ። ስለዚ እዚኣ እንታይ እያ ትብል ማለት እዩ? ዓረብን ትግርኛ ምናልባት ሬዲ ስለ ዝኾነ ይፀሓፍን ይንበብን ስለ ዝፀንሐ ምናልባት ብኡ ምኽንያት ክኸውን ይኽእል እዩ። ሽዑ ንዓየን ጥራሕ ጠቒሱ ነተን ካልኦት ከዓ እቲ ማዕፆ ክፉት ገዲፍዎ። ሕጂ እዚኣ ቅዋም እዚኣ ሒዞም ዝማጎቱ እንታይ ዝብሎም ኩሉ ግዜ ተመሊስኩም ዳግመ ምንባብ ግበሩላ። ኣነ ኣንቢበያ ደጋጊመ ከማያ ትብል። ክልተ ቋንቋታት ጥራሕ ኣይኮነትን ትብል፣ ናይ ኩሉ ቋንቋታት መሰል ሕልው እዩ ኣብዚኣ ዓንቀፅ እውን ከይተርፈ። ደሓር ኣብ ናይ 1997 እውን ኣብኡ እውን ከም ዝከረነ ዓንቀፅ 4 እያ። ኣብኣ እውን ቋንቋታት ኩሉ ሓደ እዩ ኢሎም ኣስፊሮም ኣለዉ። እታ ሓንቲ ፀገም ናይ ህግደፍ እንታይ እያ ግን፣ ከምኣ ኢሎም ከብቅዑ ግን ነቲ ካልእ ቋንቋታት ጥራሕ ኣብ ኤክስፖን ኣብ ኣዳራሽ ናይ ሳዕስዒትን ገለን እንተዘይኮይኑ ኣብ ስራሕ የላን። ትሰርሖ ብትግርኛ እዩ፣ ትዛረቦ ብትግርኛ እዩ፣ ገለ ኩሉ። ሕጂ እንታይ ኣብ ግብሪ ኣየውዓልዎን ክበሃል ይከኣል እዩ። ግን እቲ ማዕርነት ናይ ቋንቋ ኣብቲ ቅዋሞም ይኹን ኣብቲ ቻርተራቶም ገለመለ ኣስፊሮም ኣለዉ። ስለዚ ኣብ ምንታይ ክመፅእ ደልየ፣ ንሕና ብናይ 1952 ብናይ 1997 ብቻርተራት ናይ ኩሉ ማሕበራትናን ውድባትናን ገለን ክረአ ከሎ ዳርጋ መብዛሕትኡ ማዕርነት ናይ ቋንቋታት ዝቕበል እዩ። ስለዚ ኣይ ቲንክ ብኣ ጌርና እንተኸድና ዝበለፀ እዩ። ነቲ ዓዲ እውን ተሀብትሞ ማለት እዩ። ነቲ ሰብ እውን ነቲ ዜጋ፣ ንኣብነት ሕጂ ከምዚ ኣምሓሩ ክገብርዎ ዝፀንሑ ኣብ ኢትዮጵያ ይኹን ኣብ ኤርትራ ከምዛ ዝበልኩዋ ሓንቲ ወይ ኣምሓርኛ ኢምፖዝድ እያ ነይራ፣ ብላዕሊ ኢምፖዝ ገይሮማ። ሕጂ እቲ ሰብ ከይፈትዎ ይመሃራ ደኣ እምበር ፈትይዋ ኣይኮነን። ኣብ ዝኾነ እዋን ግን ረኣዮም ተጋሩ ንኣብነት ሰውራ ምስ ኣልዓሉ ወይ ከዓ ወያነ ምስ ገበሩ ሓደ ካብቲ ሰውራ ዝገበሩ ኣንፃር ዕብለላ ናይቲ ቋንቋ ከይተረፈ እዩ ነይሩ። ምክንያቱ ብኣምሓርኛ ክዛረቡ ፀኒሖም ኣብ ትግርኛ ከም ዝእቶ ተገይሩ ማለት እዩ። ካልኦት እውን ኣብ ኦሮሞ ናብ ካልእ እንድሕር ከይድኪ ከምኡ ሚእትን ሚእትን ገለን ዓመታት ዝገዝአ ቋንቋ ኣብ መወዳእቱ ወላ ኣብቲ ከተማታት ዝገዝኣሉ ዝነበረ ከም ዘልግስ ተገይሩ ማለት እዩ። እቲ ክድፈን ተባሂሉ ዝነበረ ቋንቋታት ከዓ ከም ብሓድሽ ህይወት ረኺቡ ሎሚ ኣብ ኢትዮጵያ ቋንቋ ኦሮሞ ከም ካልኣይ ቋንቋ ክኸውን ይፅዋዕ ኣሎ። ኢንፋክት ቁሩብ ሓደ ካብቲ ዝፅበዮ ወይ ከዓ ከሕዝነኒ ዝኽእል እንታይ እዩ፣ ኦሮሞ ጥራሕ ክብሉ ይብሎም። ኣብኡ ልክዕ 80 ቋንቋታት ክህልዎም ይኽእል እዩ፣ ግን መሰላት ናይዚ ኩሉ ቋንቋታት ክሕሎ ከም ዘለዎ። ሕጂ እንታይ ዝገብረካ እዚ፣ ነቲ ሰብ ተፀቒጡ ከም ዘሎ ኣይስምዖን እዩ እንድሕር መሰሉ ተሓሊሉ ኣሎ። እምበኣር ሽዑ ከምዚ ሕጂ ንገብሮ ዘለና፣ ንኣብነት ሰለስቴና ኣብዚ ገዛ ዘለና ሰለስተ ቋንቋ ኢና ንዛረብ ክንብል ንኽእል። ኣነ ትግረ፣ ናይ ሓውና እብራሂም ሳሆ ትኽእል ዲኻ? ላላ፣ ፎርማ ጥራሕ እየ። ፎርማ እየ። ኣይገላን እየ። ያ፣ ስለዚ ገነት ከዓ ትግርኛ ትዛረብ። ግን ኣብዚኣ እዋን እዚኣ ምናልባት ትግርኛ ከም ታሽሙ ጌርና ንዛረበላ ኣለና፣ ከም መሳርሒ ቋንቋ ጌርና ሰለስቴና ንዛረበላ ኣለና። እንተ ትመፅእ ግን እንተ ትብልኒ፣ ኖ፣ እዚኣ ኢምፖዝ ኢና ንገብራ፣ ከምዚኣ ተዘይተዛረብካ እስኻ ኤርትራዊ ኮንካን ቦታ የብልካ እንተ ትብልኒ ግን ኣይምተዛረብኩላን ኣይምተቐበልኩዋን ነይረ ማለት እዩ። ሕጂ እንታይ ንምምፃእ እዩ፣ ንኣብነት ከምዚ ዓንተወዩ ናብ ስዊዘርላንድ ንጠቕሶ ዝነበርና ዳርጋ መብዛሕትኡ ክልተ ሰለስተ ቋንቋታት ኢዝሊ ይዛረብ። ወዲ ጥልያን ስዊዝ ንኣብነት ብቐሊሉ ፍሬንች ክዛረብ ይኽእል እዩ፣ ተወሳኺ እውን እንግሊሽ ይውስኸላ፣ ተኻእለ እውን ጀርመን ይውስኸላ ማለት እዩ። ስለዚ እቲ ቋንቋታት ብዙሕነት ከም ፀጋ ተወሲዱ፣ ከም ፀቕጢ ዘይኮነ ግን ከም ፀጋ ተወሲዱ እንድሕር ተሰሪሕሉ፣ ናይ መራኸብን ናይ መሳርሕን ክኸውን ዕድል ይፈጥር እዩ። ኣዝዩ ዝሓሸ ዕድል ይፈጥር ማለት እዩ። ብከምዚ ተተረኣየት ሕቶ ናይ ቋንቋ ጥራሕ ከም ሳመራይዝ ንክገብራ ብቅዋም ደረጃ መሰላቱ ማዕረ ክኸውን፣ ደሓር ብምምራፅ ከዓ እቲ ህዝብታት ከም ድላዩ ክመርፅ፣ እቲ ኣሰራርሓ በየናይ ይሰርሕ ገለ በቲ ዝሰማምዖ ክሰርሕ ይኽእል እዩ። ካብኡ እውን ሓሊፍና ዋላ እቲ እንግሊሽ እውን ክንውስኸሉ ንኽእል ኢና። እንድሕር ኣብ ገለ እዋን ከምዚ ሕጂ ዝኽየድ ዘሎ ናይ ቁጠባን ናይ ካልእን ዕብለላ ናይ ቻይና ኣገዳሲ እውን ክኾነና እዩ። ማንደሪን ድዩ ዋላ ካንቶኒዝ እቶም ቻይኒዝ ዝመሃርዎ ኣብቲ ካሪክለም ኣእቲና ደቅና ቻይኒዝ ከነምህሮም ኢና። ስለዚ ከከም ኣገዳስነቱን ከከም ኣጠቓቕሙን እውን ክተኣታቶ ይከኣል እዩ። ብከምዚ ተተራእየ እቲ ፅቡቕ እዩ። ሞር ግን ፖለቲሳይዝድ ጌርና ናይ መንፀጊ ሓይሊ ወይ ከዓ መገበቲ ናይ ስልጣንን ናይ ኩሉ ነገርን ክንገብሮ እንድሕር ፈቲና ግን ኣብኡ እቲ ፀገም ዘሎ ባህላ ያነ ኣብኡ ካብኡ ክንወፅእ ክንክእል ኣለና። የቐንየለይ። የቐንየልና። ዶክተር ኢብራሂም ናባኻ። ወፂ ዶክተር መስለኒ ኣውፅያቶ። ኦኬ። ኣይ ቲንክ ዝበዝሕ ተተመሊሱና ፅቡቕ፣ እንተዘይኮነ ግን ወዲእና ኢና ናይ ሎማዓንቲ ሕቶታትና ማለት እዩ። ብጣዕሚ ዝምስገን ትምህርቲ ኢኻ ሂብካና። ኩሉ ብተመክሮ ናይ ሃገርና ይኹን ብተመክሮ ናይ ወፃኢ፣ ናይ ስዊዝ፣ ናይ ሱዳን፣ ናይ ኩሉ ዝሃብካና ትምህርቲ ብጣዕሚ ዝምስገን እዩ። የቐንየልና። እታ መተካእታ ምልኪ፣ እቲ ትራንዚሽናል መሰጋገሪ መንግስቲ ከም ዘድልየና ግን ዳርጋ ኩልና ተሰማሚዕናሉ ኣለና። እቲኦም ሰማዕትና ንምንታይ እዩ ነቲ ስርዓት ከይኣለናስ ናብቲ መሰጋገሪ ንኸይድ ንዝብል ሕቶ ንዘምፁ ኩሉ ሻዕ ግን እንታይ ክብሎም እደሊ፣ ኩሉ ሻዕ ወላ ኣብቲ ኖርማል ናብራና እውን እንድሕር ደኣ ገዛ ክገዝእ ኢልካ እንድሕር መዲብካሲ ቅድም ናብ ገዛ ምግዛእ ኣይኮንካን ትኸይድ። መጀመርያ ገንዘብ ክትእክብ ኣለካ፣ ዳሕራይ ሰብኣይን ሰበይትን ክትሰማማዕ ኣለካ። እንተኾንካ ዘለኻ ክትሓስብ ክትክእል ኣለካ። ፀቢባትካ ድያ፣ ፀሊእካያ ዲኻ፣ ቦታ ድያ ክትሓስብ ኣለካ ማለት እዩ። ገንዘብ ኣኪብካ ክንደይ ገዛ ክንደይ ስታንሳ ኢኻ ክትገዝእ፣ ኣበይ ናይ ቦታ ኢኻ ክትገዝእ፣ እዚ ተረዳዲእካ ከይወዳእካ ናብታ ቦታ ኣይትኸይድ፣ ኣብ ኣክሽን ኣይትኸይድን ኢኻ ማለት እዩ። እዚ እዚ ከዓ ልክዕ ከምኡ ክንሪኦ ክንክእል ኣለና። ነቲ ስርዓት ምስ ኣለናዮስ በየናይ መገዲ ኢና ክንመሓደር፣ እንደገና ካልኣይ ምልኪ ከይመ ክንዳለወሉ ኣለና ኢልና ብከምኡ እዩ። ቀጥታ ናብቲ ኣክሽን ናብቲ ስርዓት ምውዳቕ ኣይትኸይድን። እዚኣ መረዳእታ ክህባ ደሊ። ዶክተር ኢብራሂም ተመሊስካና ኣለካ፣ እስከ ርእይቶ ካብታ ትቐፅል። እዚኣ ብዛዕባ ናይ ጉዳይ ቋንቋ እንድዩ ክዛረብ ፀኒሑ ኣቡ ሃሽም። ንክገርመካ ከምዛ ኣቡ ሃሽም ክብላ ዝፀንሐ ኣብ ናይ ስኒት ዓንቀፅ 28 ብዛዕባ ቋንቋታት ክልተ ነገር እያ ተገልፅ። ሓደ ኣብ ኤርትራ ዘለዋ ቋንቋታት ዝፀሓፋን ዘይፀሓፋን ኩለን ሕገ መንግስታዊ ተፈላጥነት ኣለወን እያ ትብል። እዚአን ከም ዘለዋ ኮይነን ክመሃሩለንን ክዛረቡለንን ፍቁዳት ኮይነን፣ ቋንቋ ዓረብን ቋንቋ ትግርኛን ከም ወግዓውያን ቋንቋታት ኮይነን ኣብቲ ሃገር የገልግላ እያ ትብል። ስለዚ ልክዕ ከምዛ ኣቡ ሃሽም ገይሩ ክገልፃ ዝፀንሐ፣ ስኒት ኣብ ዓንቀፅ 28 ልክዕ ከምኣ ገይራ እያ ገሊፃታ። ኣብ ኤርትራ ንመዛዘሚ ክኾነና ምእንቲ፣ ንሕና ብዙሓት ኢና፣ ብዙሕነት ኣለና። እዚ ብዙሕነት እዚ ከዓ ዳርጋ፣ ንምሳሌ ኣብ ኣከለ ጉዛይ ዘሎ ህዝቢ ብፍላይ ሰንዓፈ፣ ዓዲ ቀይሕ፣ ሰገነይቲ ቋንቋ ሳሆ ዝኽእል ብጣዕሚ ብዙሕ እዩ። ዋላ ክርስትያን እንከሎ ትግርኛ ቋንቋ መታሕት እንተ ደኣ ኸይድኪ፣ ዳርጋ ሰለስተ ቋንቋ ዘይክእል የለን። ብሌን፣ ብፍላይ ብሌን እኮ መሻላ ብሌን ይዛረቡ፣ ትግርኛ ይዛረቡ፣ ዓረብ ይዛረቡ፣ ትግረ ይዛረቡ። መብዛሕተን ሳሆን ዓሳውርታን ትግርኛ ደይዛረብ ዓሳውርታ የለን። ምሳሌ መብዛሕቶም ወይ ትግረ ደይዛረብ ዓሳውርታ የለን። ቋንቋ ዓረብ ዝዛረቡ ብጣዕሚ ብዙሓት እዮም። እንታይ ማለት እየ? ባዕሉ እቲ ሃገርና ብዙሕነትና ዋላ እቲ ንቕመጦ ቦታ ናይቲ ሃገርና ስትራቴጂካዊ ኣቀማምጣ እውን ዝተፈላለየ ቋንቋ ንክንፈልጥ የገድደና እዩ ማለት እዩ። ምሕዝነትና እውን ፋሕ ዝበሉ ዝተፈላለየ ዓይነት ጎረባብቲ እዮም ዘለውና። ስለዚ ዓንቀፅ 28 ቋንቋታት ኣብ ስኒት ንኩለን ናይ ኤርትራ ቋንቋታት ማዕረ ተፈላጥነትን ማዕረ ዕላውነትን ሂቡ ንቋንቋ ዓረብን ቋንቋ ትግርኛን ግን ኣብ ስራሕን ከም ወግዓውያን ቋንቋታት ገይሩ እዩ ዝቕበል። እተን ካልኦት ቋንቋታት ግን ከምዛ ኣቡ ሃሽም ክብላ ዝፀንሐ ልክዕ ብኸምኣ ኣረዳድኣ ኢና ተረዲእና ኣብቲ ናይ ስኒት ናይ መሰጋገሪ ቅዋም ወይ እማመ ኣቐሚጥናዮ ዘለና እየ ክብል። ንእሽተይ ትፈልየኒ ኣብ ኣነ እታ ወግዓዊት ትብል ንኩሉ ቋንቋታት ዳርጋ ወግዓዊ እየ፣ the same status እዩ። ስለዚ ብዘይታ መቐፀልታ ማለት ኩሉ እቲ ቋንቋታት ወግዓዊ እዩ። ናይ ኤርትራ ትግርኙ፣ ዓረቡ፣ ኩናሙ ኩሉ ወግዓዊ እዩ፣ ኦፊሻል እዩ ማለት እዩ። ደሓር ኣብቲ ኣጠቓቕማ ከከም ዓቕምኻን ከም ክእለትካን ከም ኣገዳስነቱን ኣብኣ ምናልባት ንእሽተይ ምፍላይ ኣላታ። ምክንያቱ እንድሕር ሓደ መሰል ኣለዎ፣ ሓደ መሰል እዩ፣ ወግዓዊ እዩ። ካልእ እውን ኩሉ ብኡ ኣንፃር ዝተሓለወ ክኸውን ኣለዎን ማለት እዩ። ኣብታ ናይ ቋንቋ እውን ባይ ዘ ወይ ሕጂ ናይ ዓሳውርታ ዓንተወይ ፅቡቅ ደቂስካዮ ነርካ። ኢንፋክት ሓደ ቋንቋ ኣይኮነን ዘሎ። መታሕት ዘሎ ዓሳውርታ ትግረ እዩ ዝዛረብ ንኣብነት። ሓሙሽተ ቋንቋ ኣለዎም ዓሳውርታ። ሓረጎት ኣባይ ከም ዝሰማዕኩ ዓሳውርታ እዮም ዝበሃል፣ ሓቀይ ዶ? ትግርኛ ዛረቡ፣ ሃይማኖቶም ክርስትያን ይኸውን። ኣብ ሸነኽ ኣከለጉዛይ ዘለዉ ከምኡ ታሽሙ ዛረቡ፣ ሳሆ ዛረቡ። ጠሮዓ እውን ከምኡ ደቂ ሓውቦና ኢሎም ዝፅውዕዎም ንኣብነት መንሳዕን ማርያን ኣሕዋቶም ንጠሮዓ እዮም ዝበሃል። እቶም ክልተ ትግረ ዛረቡ፣ እቶም ሓደ ከዓ ሳሆ ዛረቡ። ኣብ ሰምሃር ከዓ ኩሎም ምናልባት ትግረ ዛረቡ ወይ ሳሆ ዛረቡ። ሕጂ እንታይ እቲ ሕብረተሰብና ኩሉ ማልታይሊንግዋል እዩ፣ ኣይነፅብቦ፣ ክፀብብ እውን የብሉን። ኣብቲ ቅዋም ግን ከም መሰል ናይ ኩሉ ይተሓሎ፣ ከም ወግዓዊ መሰል ንባሎ። እቲ መሳርሒ ቋንቋ ምናልባት እንግሊዝ ተእትወሉ፣ ቻይኒዝ ተእትወሉ ፀገም ኣይኮነን ንሱ። ሕራይ እሞ ደሓን፣ ኣይ ቲንክ ወዲእና ኢና ሕቶታትና። ኣብ መወዳእታ ዘይተባህለ ኣሎ ትብሎ ተሎ፣ ኣቡ ሓሽም ክትብሎ ትደሊ፣ ዘይጠቐስናዮ ወይ ዘይዘከርናዮ፣ ዕድል ክበካ ኣብ መወዳእታ። ወላ መጀመርያ የቐንየለይ። ኣይ ቲንክ ንዓይ ክብል ዝደሊ ኣብዚ እዋን እዚ ሰለስቲኹም፣ ንስኒት ከዓ ናይ ብሓቂ የመስግነኩም ነቲ ዝሰራሕኩሞ ስራሕ ይኹን ነቲ ኩሉ ሓሳባት ፀሚቕኩም ኣብ ሓደ ቻርተር ከተእትዎ ምኽኣልኩም ፅቡቕ እዩ። እታ ቅዋም ደሓን ግደፍዋ ንሕጂ፣ ቻርተር ተተባህለት ፅቡቕ እዩ። ቅዋም ከም ዝበልናዮ ምንታይ ከይተደናግር ምስቲ ብህዝቢ ክመፅእ ዘለዎ፣ ብህዝቢ ክፀድቕ ዘለዎ ገለ ጉዳይ ስለ ዝኸውን ማለት እዩ። ካልእ ከዓ በዚ ምኽንያት ናይ በዓላትን ናይ ሓድሽ ዓመትን ከዓ ንሕብረተሰብና ብፍላይ ንኣመንቲ ክርስትና ወይ ሰዓብቲ ኦርቶዶክስ ቤተክርስትያን ርሑስ ኣውደ ዓመት ይብለኩም ኩላትኩም። ሓድሽ ዓመት ከዓ ዓመተ ሰላምን ራህዋን ይግበሮ። የቐንየለይ ደጊመ ኩላትኩም። ኣሜን። የቐንየልና። ፃውዒት ስኒት ኣኽቢርካ ብምምፃእካ ብስመይ ብስም ስኒትን ከመስግነካ ደሊ። ከምቲ ኩሉ ሻዕ ንርእየካ ኣብ ማስ ሚድያ ድማ ቀፃሊ ትህቦ ትምህርትታት ክትቅፅሎ ንመንእሰያት ኣሕዋትካን ደቅኻን ትገብሮ ዘለካ ትምህርቲ ከመስግነካ ደሊ ማለት እዩ። ዶክተር እብራሂም ኣሎ ድዩ ትብሎ? ዋላ ሓንቲ የብለይን። ኣብ መጨረሻ ንኩሎም ኤርትራውያን ኦርቶዶክስ እንኳዕ ናብ በዓል ልደት ኣብፀሓና ይብል። ኣቡ ሃሽም የቐንየልና። ሎማዓንቲ ዓቢ ተመክሮ እዩ ምሳና ሕጂ ሼር ገይርዎ ዘሎ። ገነት እውን ኣብ ኣተኣላልያ የቐንየልና። ን2 ሰዓት፣ 2 ሰዓት ፈረቓን ሒዝክና፣ ሓደ ሓደ ግዜ ፍርቂ ሰዓት ጥራይ ተዛረብና ኮይኑ ይስምዓና፣ ሓደ ሓደ ግዜ ክንድኡ ግዜ ዝወሰድና ኮይኑ ይስምዓናን። እዚ ባዕሉ ናይቲ ኣላያይ ግደ እዩ። ባይዘወይ ምናልባት ናቱ ኮይና የሞጉስ ኣላ ከይብሉን እምበር ዝኾነ ነገር ከም ኣላዩ እዩ። ንፉዕ ተፃዋታይ ኩዕሶ እኳ ንፉዓት ተፃወቶት ብፆት ተደይብሉ ደንበርበር እዩ ዝብል። ስለዚ ኣሰናዳኢ ናይ ፕሮግራም፣ ኢንተርቪው ዘግብር ናይ ፕሮግራም፣ ሞደሬተር ናይ ፕሮግራም ነቲ ጉዳይ ክሳብ ክንደይቶም ኢንተርቪው ዝገብሩ ሰባት ብፅፉፍ ይዛረቡ ወይ ከዓ ሓሳቦም ንክገልፁ እሱ እዩ እቲ ቀንዲ ኣላይን መራሕን ማለት እየ። ስለዚ ብህድኣት ከምዚ ጌርኪ ክትኣልይና ብምኽኣልኪ የቐንየልና። ዓብድሰላም ብድሕሪትና ኣሎ። እዚ ኩሉ ትርእይዎ ዘለኹም ምልኩዕ ኣቀማምጣ ፕሮግራም ናትና ድዩ፣ ዙም ናትና ድዩ፣ ባክግራውንድ ናትና ድዩ፣ ከምዚ ኣመልኪዑ ላይቭ ብፌስቡክን ብዩቲዩብን ዘቕርበልና ዘሎ እስኹም ዘይትርእይዎ ግን ከዓ ብውሽጢ ኮይኑ ዝተኮስ እዩ ማለት እዩ። ዓብድሰላም እብራሂም ክብረት ይሃበለይ፣ የቐንየልና። ንኩሎም ኣመሓደርቲ ስኒት፣ ንኩሎም ኣባላት ስኒት የቐንየለይ፣ ገነት የቐንየለይ ንዓኺ። ኣቡ ሃሽም ድማ ፅቡቅ ኣቀራርባ እዩ ዘለካ። ወላ እቲ ክዛረብ ዘይክእል ሰብ ከማን ኣብ ቅድሚ ኣቡ ሃሽም ተቐሪቡ ናይ ግድን እዩ ክዛረብ። ቨሪ ኢዚ ዝኾነ ኣቀራርባ እዩ ዘለዎ። ወላ ክቃወመካ ከሎ ከማን ዝቃወመካ ኮይኑ ኣይስማዓካን እዩ። ከምኡ ኮይኑ ዝስምዐኒ ሎማዓንቲ ኣነ እዚኣ ዝበልካያ ገለመለ ከማን ኣይበልኩና። ስለዚ ወላ እናተቃወመካ ከሎስ ኣይርዳእካን፣ ይቃወመካ ከም ዘሎ ይርዳእካ። Anyway, thank you. ክብረት ይሃበለይ። ኢንሻላህ ክንራኸብ ከዓ ድሕሪ እዚ ኮሮና ገለ ከዓ ፊዚካሊ ኩላህና ክንራኸብ ተስፋ ገብር። ኢንሻላህ ኢንሻላህ። የቐንየለይ የቐንየለይ። ሓቂ እዩ ኣቡ ሓሽም። መፀት ርእይቶ ከዓ ዝመፅእ ግዜ ናይ መንነትን ተቕርቡልና ኣርእስቲ ነዚ መንእሰይ ብዙሕ ተዳናግሮ ስለ ዘላ እዚኣ እንተተቕርቡልና ትብል ርእይቶ ቀሪባ ነይራ እና ማለት እዩ። ኣነ ከም ዕድመ እንተ ደኣ ኮይና ምናልባት ኣቡ ሃሽም ማ ይቕበላን ኣይቅበላን ኣይፈልጥን። ከም ዕድመ እሳ እዚኣ ጉዳይ ናይ ጉዳይ መንነትን ታሽሙን ዝብላ ኣይደን ኣቡ ሃሽም ከመይ ይሪኣ ሕጂ ምስ በልክ ሓሳብ መፀኒ። ካልኣይቲ እንታይ ኣላ ኣብ ርእሰይ ትመፀኒ ኣነ፣ ንምሳሌ ስርዓት ኢሳያስ ካብ ሕጂ ንንዮ መሕቢኡ ዝነበረ ኩለን ፈሪሰን እየን። ናይ መጨረሻ ወያነ ነይራ መሕቢኡ፣ እሳ ሕጂ የብሉን ዕድል ካልኣ ሻብ ወያነ ጥቂዖምና ክብል። ሕጂ ክሕባእ እንተ ደኣ ኮይኑ ኣብ ሱዳን እዩ ክሕባእ፣ ኣብ ምብራቕ ሱዳን እዩ ክሕባእ። ኣብዛ ጉዳይ ናይ ምብራቕ ሱዳን ኣብኣ እዩ ክሕባኣና። ኣብኣ ተሓቢኡ ድማ ሓዳሽ ውግእ ከፍተልና ክኸውን ምስ ሱዳን ወይ ከዓ ኣብዚ ናይ ምብራቕ ሱዳን ኢሉ። ስለዚ እዚኣ መንገዲ እዚኣ እውን ክንዓፅወሉ ስለ ዘለና ንህዝብና ጉዳይ ናይ ምብራቕ ሱዳን እንተንረድኦ ገና ኢን ኣድቫንስ ከይተጀመረ ከሎ ንኢሳያስ እታ መሕብኢ ክጥቀመላ ዝኽእል ሕጂ እውን ንዕድመ መወሰኺት እሳ ስለ ዝኾነት ንህዝብና መምሃሪት ምኾነት ኢለ እየ ዝግምት። ኣቡ ሃሽም ምናልባት ነቲ ሶሳይቲ ፀቢቑ ስለ ዝፈልጦ ከም ጋሻ ሕራይ ዕድም ኮይነ ክመፅእ እየ እንተኢሉ እታ ናይ መንነት ትብል ዘላ ሕቶ ምስኣ ሓንቲ ከም ሓንቲ ቻፕተር ጌርና ስርዓት ኢሳያስ ኣብዛ ምብራቕ ሱዳን ተሓቢኡ ድማ ካልኣይ ሻብ መንዊ ዕድመ ውግእ ከይከፍተልና ሲ ከመይ ክንርድኦ ኣለና እቲ ጉዳይ ናይ ምብራቕ ሱዳን ፈቃደኛ እንተ ደኣ ኮይኑ ኣብኣ ጋሻ ጌርና መምፃናዮ። የቐንየለይ ካብ ኣልዓልክያ ኢለ እየ እታ ሕጂ ዲና መብፅዓ ክነእትዎ ዋላ እንታይ እያ? እወ እሞ መብፅዓ ተኣትዩ ፅቡቅ ነይሩ። ሕጂ መህደሚት ከይትኸውን ሕራይ እንተኢሉ ሕራይ ኢልካ ኢኻ ክንብሎ ምእንቲ እዚ ዕድመ ብዘየገድስ ድሕሪ ክልተ ሰሙን ድሕሪ ሰለስተ ዋላ ድሕሪ ወርሒ ነምፅኦ ከም ፀገም የለን። ፈቃደኛ እንድሕር ደኣ ኢሉ ግን ከም ፕሮሚስ ትወስዳ። ፀገም የለን። Thank you, thank you, thank you. የቐንየለይ። Thank you. ኢብራሂም ነቲ ዘመስገንካኒ ኣነ ናትኩም ተመሃሪት እየ። ነቲ ትምህሩኒ እናሓገዝኩ ነቲ ትምዕዱንን ትመኽሩንን ትምህሩንን ብጣዕሚ ከመስግን እደሊ። እምበር ተላማዲት እየ ዘለኹ ኩሉ ማለት እዩ። ዋላ ፖለቲካ ዋላ ኣብቲ ምምራሕ ምእላይ ናይ ሚድያ እውን ከምዚ እሞ የቐንየለይ። ሳላኻትኩም እዮም ዝበፅሐ ብለኩም ደሊ። የቐንየልና ተኸታተልቲ ስኒት፣ ነዚ ትምህርቲ ናብ ኣሕዋትኩም ንምክፋል ሸር ግበርዎ። ኣብ ዩቱብ ኣብ ሬድዮ ስኒት ኤርትራ ተመሊስኩም ክትርእይዎ እውን ኣብ ዩቱብ ኣለኩም። ቴክኒሻን ዓብዱሰላም ኢብራሂም ብጣዕሚ ኢና ነመስግነካ። የቐንየልና ኩልኩም፣ የቐንየልና ተኸታተልቲ። ኣብ ዝመፅእ ቀዳም የራኽበና። ቴንክ ዩ። ናይ መወዳእታ ሙዚቃ ከስምዓና እዩ። ኣቦታት ኣመንቲ ጸለይቲ ኣቦታት ኣዘንቲ። ኤርትራና ብጽንዓት ደሲከ ህዝበይ ህዝበይ መትከል ምስ ነደፉ ኣብ ጉዕዞ ፍጹም ዘይዕንቀፉ ስለዛ ሓላል ሃገር በጃ ዝሓለፉ ዋና ንዋቆ ዝሃገር ዋና ንዋቆ ዝሃገር ዋና ንዋቆ ዝሃገር ዋንነቶም ሃገራውነቶም ዘዕበየ ዋና ኣለዋቆ ዛገር ሓዲጋ ጾም ኣስላማይ ክርስትያናይ ከይፈለ ዋና ኣለዋቆ ዛገር መቃድሕ ንመስምሮ ኤርትራውነት ዝቃለ ንሓንቲ ኤርትራ ደሞም ዝዛረ ዋና ኣለዋቆ ዛገር ኣብቲ እኳ ትማሊ መግዛእታዊ ቅድሞ ኢዱን ጓንትን ኮይኖም እዮም ስዒሮሞ እሞ ኸለውና ሃገራውያን ቅርሲ። ሳሊና ደቀፈያ ደቂ ኤረይ ዞም ሰራሕ ፍርያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ።